ማርቆስ ሓወይ እኮ ክጠቕሳ ጸኒሑ ናይ ኢዮብ። ንምንታይ እዩ ሰይጣንሲ ተኸታቲልዎ ኢለ ይሓስብ ነይረ። ደሓር ሓደ ነገር መጺኒ። ናይ እግዚኣብሔር ብርሃን ስለ ዝረኣየሉ እዩ። ናይ እግዚኣብሔር ብርሃን ዘለዎ ሰብ ግድነት እዩ ሰይጣን ክከታተሎ። መጸ ኸኣ እዩ ዝብሎ። ምኽንያቱ ጽልዋ ከም ዝገብር ስለ ዝፈልጥ። ከምኡ ኢና፣ እግዚኣብሔር ይመስገን። ናይ እግዚኣብሔር ብርሃን ስለ ዘለና ኢንፍሉወንስ ንገብር ሰባት ኢና። ሃሌሉያ። ዛትስ ዋይ ሰይጣን ድማ እንታይ ዝገብር? ዝከታተለና። እስከ ካብ ንግሆ ክሳብ ሰዓት እዚ ክንመጽእ ከለና ብኽንደይ ቃልሲ መጺና። ከትርፈና ክንደይ ደይፈተነ ሰይጣን። ግን ጸግኡ በዚሑልና ኣምላኽ ይመስገን። ንሄለና ክሳብ ሕጂ እግዚኣብሔር ይመስገን። ሃሌሉያ። እስከ ደስ ይበለና። ሳላ ጸጉ እዩ ደው ምባልና። ሓንቲ ሓፍቲ እንታይ ኢላ ዘሚራሲ፣ "ለምንድን ነው ሰይጣን የማይተወኝ? ምን አይቶብኝ ነው? የእግዚአብሔር ብርሃን አይቶብኝ ነው። ከሰው መሃል እታየዋለሁ፣ ልውጥ ብዬ እታየዋለሁ።" ካብ ማእከል ሰብሲ እስኻ በቃ ልውጥ ኢልካ ኢኻ ትረኣዮ። ምኽንያቱ ብርሃን ስለ ዘለካ። ግድነት እዩ ኸኣ ክከታተለካ። እግዚኣብሔር ይመስገን። ሃሌሉያ። ናይ እግዚኣብሔር መንፈስ ዘለና፣ ናይ እግዚኣብሔር ብርሃን ዘለና ሰባት ኢና። ደስ ይበለና እስኪ በዚ። ሃሌሉያ። ሃሌሉያ። ለምንድን ነው ሰይጣን የማይተወኝ? ለምንድን ነው የሚከታተለኝ? ምን አይቶብኛል? የእግዚአብሔር አይን አይቶብኛል። ምን አይቶብኛል? የእግዚአብሔር አይን አይቶብኛል። ምን አይቶብሃል? የእግዚአብሔር ብርሃን አይቶብሃል። ምን አይቶብሻል? የእግዚአብሔር ብርሃን አይቶብሻል። ከሰው መሃል እታየዋለሁ፣ ልውጥ ብዬ እታየዋለሁ፣ ከፍ ብዬ እታየዋለሁ። ምን አይቶብኛል? የእግዚአብሔር ኃይል አይቶብኛል። ምን አይቶብሻል? የእግዚአብሔር ብርሃን አይቶብሻል። ምን አይቶብሃል? የእግዚአብሔር ብርሃን አይቶብሃል። ሃሌሉያ። ናይ እግዚኣብሔር ብርሃን ዘለካ ኢኻ። ሃሌሉያ። ንሰይጣን ገጽ ኣይትሃብዎ። ሃሌሉያ። እንታይ ኢኹም ትብልዎ መስለኩም? ፈሊጠካ ኣለኹ፣ ሕለፍ ኢኻ ትብሎ። ሃሌሉያ። ሃሌሉያ፣ ሃሌሉያ። ጸጋነ፣ እስከ ደስ ይበለና በዚ። ጸግኡ በዚሑልና። ሃሌሉያ። ዘሰናኽል ነገር ብዘየገድስ፣ ሃሌሉያ፣ ፍቕሩ በዚሑልና። ሃሌሉያ። ምሕረቱ በዚሑልና ደው ኢልና ኣለና። እስከ ሃሌሉያ። እስከ ዝተሓጎሰ ሃሌሉያ። ሃሌሉያ። ናይ ጎይታ ምዃኑ ደስ ዝበሎ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣብ ጸበባና ዝሰምዓና ኣምላኽ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። በትርን ምርኩስን ዝኾነና ኣምላኽ። ሃሌሉያ። ሃሌሉያ፣ ሃሌሉያ። ስለዚ ኢና ንዝምር። ሃሌሉያ። ስለዚ እዩ ባህ ኢልና እነምልኽ። ሃሌሉያ። ሃሌሉያ። እስከ እልልታ ንጎይታ። ሃሌሉያ። ብምድሓና እስኪ ባህ ይበለና። ናይዚ ጎይታ እዚ ብምዃንና ደስ ይበለና። ሃሌሉያ። ሃሌሉያ። እቶም ንእግዚኣብሔር ዝጥምቱ እንታይ ኢልዎም ኣሎ? ሓይሎም እንታይ እዩ? ይሕደስ። ሃሌሉያ። ሓይልና ይሕደስ። ሃሌሉያ። ብዙሕ ነገር ኣሎ ዝጸቕጠና፣ ግናኸ፣ ሃሌሉያ፣ ተስፋ ኣይንቖርጽን። ተስፋ ኣይቆርጽን እየ እስከ በሉ። ሃሌሉያ። ሎሚ እግዚኣብሔር ተስፍኡ ምሳና እዩ። ሃሌሉያ። ተስፋ ዘለኒ ሰብ እየ። ሃሌሉያ። ሃሌሉያ። ጸጋኻ እዩ በዚሑልና እግዚኣብሔር። ምሕረትካ እዩ በዚሑልና እግዚኣብሔር። ሃሌሉያ። ካባና ዝኾነ የለን እሞ ተመስገን። ንዓና ንሓጥኣን ድኹማን ክትሓሪ ዝፈተኻ ኣቦ ተመስገን። ብሓባር ኮይና እስከ ጸጋኻ እዩ ኣንቢሩኒ ክንብል ኢና። ሃሌሉያ። ጸጋኻ እዩ ኣንቢሩኒ፣ ጸጋኻ፣ ጸጋኻ እዩ ኣንቢሩኒ፣ ጸጋኻ፣ ምሕረትካ እዩ ኣንቢሩኒ፣ ምሕረትካ፣ ምሕረትካ እዩ ኣንቢሩኒ፣ ምሕረትካ፣ ጸጋኻ እዩ ኣንቢሩኒ፣ ጸጋኻ፣ ጸጋኻ እዩ ኣንቢሩኒ፣ ጸጋኻ፣ ምሕረትካ እዩ ኣንቢሩኒ፣ ምሕረትካ፣ ምሕረትካ እዩ ኣንቢሩኒ፣ ምሕረትካ፣ ጸጋኻ እዩ ኣንቢሩኒ፣ ጸጋኻ፣ ጸጋኻ እዩ ኣንቢሩኒ፣ ጸጋኻ፣ ምሕረትካ እዩ ኣንቢሩኒ፣ ምሕረትካ፣ ምሕረትካ እዩ ኣንቢሩኒ፣ ምሕረትካ። እስከ ምስ ሙዚቃ ኮይንና ክንዝምሮ ኢና። ሃሌሉያ። ኣይ ብሓይልና፣ ኣይ ብኽእለትና። ሃሌሉያ። ሃሌሉያ። ብሓይልና ኣይኮነ፣ ብኽእለትና ኣይኮነ፣ ኣርዑትና ዝተሰብረ። ሃሌሉያ። ጸጋኻ እዩ ኣንቢሩኒ፣ ጸጋኻ፣ ጸጋኻ እዩ ኣንቢሩኒ፣ ጸጋኻ፣ ምሕረትካ እዩ ኣንቢሩኒ፣ ምሕረትካ፣ ምሕረትካ እዩ ኣንቢሩኒ፣ ምሕረትካ፣ ጸጋኻ እዩ ኣንቢሩኒ፣ ጸጋኻ፣ ጸጋኻ እዩ ኣንቢሩኒ፣ ጸጋኻ፣ ምሕረትካ እዩ ኣንቢሩኒ፣ ምሕረትካ፣ ምሕረትካ እዩ ኣንቢሩኒ፣ ምሕረትካ። ብሓይለይ ኣይኮነን ወይስ ብኽእለተይ ተሰብሩ ኣርዑተይ። ዘይግብኣኒ ሂብካኒ፣ ጽድቅኻ ኣልቢስካኒ፣ ኣብ ሰማያት ኣቐሚጥካኒ። ብሓይለይ ኣይኮነን ወይስ ብኽእለተይ ተሰብሩ ኣርዑተይ። ዘይግብኣኒ ሂብካኒ፣ ጽድቅኻ ኣልቢስካኒ፣ ኣብ ሰማያት ኣቐሚጥካኒ። ብሓይለይ ኣይኮነን ወይስ ብኽእለተይ ተሰብሩ ኣርዑተይ። ዘይግብኣኒ ሂብካኒ፣ ጽድቅኻ ኣልቢስካኒ፣ ኣብ ሰማያት ኣቐሚጥካኒ። ጸጋኻ እዩ ኣንቢሩኒ፣ ጸጋኻ፣ ምሕረትካ እዩ ኣንቢሩኒ፣ ምሕረትካ፣ ጸጋኻ እዩ ኣንቢሩኒ፣ ጸጋኻ፣ ምሕረትካ እዩ ኣንቢሩኒ፣ ጸጋኻ፣ ምሕረትካ እዩ ኣንቢሩኒ፣ ምሕረትካ፣ ምሕረትካ እዩ ኣንቢሩኒ፣ ምሕረትካ። ብሓይለይ ኣይኮነን ወይስ ብኽእለተይ ተሰይሩ ኣርዑተይ። ዘይግብኣኒ ሂብካኒ፣ ኣልቢስካኒ፣ ኣብ ሰማያት ኣቐሚጥካኒ። ብሓይለይ ኣይኮነን ወይስ ብኽእለተይ፣ ተሰይሩ ኣርዑተይ። ዘይግብኣኒ ሂብካኒ፣ ጽድቅኻ ኣልቢስካኒ፣ ኣብ ሰማያት ኣቐሚጥካኒ። ዘይግብኣኒ ሂብካኒ፣ ጽድቅኻ ኣልቢስካኒ፣ ኣብ ሰማያት ኣቐሚጥካኒ። ብሓይለይ ኣይኮነን ወይስ ብኽእለተይ፣ ተሰይሩ ኣርዑተይ። ዘይግብኣኒ ሂብካኒ፣ ጽድቅኻ ኣልቢስካኒ፣ ኣብ ሰማያት ኣቐሚጥካኒ። ብሓይለይ ኣይኮነን ወይስ ብኽእለተይ፣ ተሰይሩ ኣርዑተይ። ዘይግብኣኒ ሂብካኒ፣ ጽድቅኻ ኣልቢስካኒ፣ ኣብ ሰማያት ኣቐሚጥካኒ። ሃሌሉያ። ስለዚ የለን ዝፈልየኒ ካብ ፍቕርኻ። ሃሌሉያ። ብሩኽ እየ ብኣኻ ክብል እየ። ሃሌሉያ። የለን ዝፈልየኒ ካብታ ፍቕርኻ። ተማሪኹ ኣሎ ልበይ ብኣኻ። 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 ብኹሉ ወገን እጽቀጥ እየ፣ ግናኸ ተስፋ ኣይቆርጽን እየ። ብኹሉ ወገን እጽቀጥ እየ፣ ግናኸ ተስፋ ኣይቆርጽን እየ። ብኹሉ ወገን፣ ብኹሉ ወገን እጽቀጥ እየ፣ ግናኸ ተስፋ ኣይቆርጽን። እስከ በልዎ ድገምዎ፣ ሃሌሉያ። ብኹሉ ወገን እጽቀጥ እየ፣ ግናኸ ተስፋ ኣይቆርጽን እየ። ኣይሕለለኒ፣ ኣይሕለለኒ፣ ንግሆ ምሸት ክጎዪ እየ ኣብ መስቀሎም። እኽእሎ እየ በቲ ዝህበኒ ሓይሉ። ንግሆ ምሸት፣ ንግሆ ምሸት ክጎዪ እየ ኣብ መስቀሎም። እኽእሎ እየ በቲ ኣስምዕዎ፣ ሃሌሉያ። ንግሆ ምሸት ክጎዪ እየ ናብ መስቀሉ። እኽእሎ እየ በቲ ዝህበኒ ሓይሉ። ንግሆ ምሸት፣ ንግሆ ምሸት ክጎዪ እየ ናብ መስቀሉ። እኽእሎ እየ በቲ ዝህበኒ ሓይሉ። እበልጽ፣ እበልጽ ካብቶም ሰዓርቲ። እበልጽ፣ እበልጽ ካብቶም ሰዓርቲ። እቲ ምሳይ ዘሎ የሱስ ስለ ዝዓቢ፣ ከቢቡኒ ኣሎ ብቐጽሪ ሓዊ። እቲ ምሳይ ዘሎ የሱስ ስለ ዝዓቢ፣ ከቢቡኒ ኣሎ ብቐጽሪ ሓዊ። እበልጽ፣ እበልጽ ካብቶም ሰዓርቲ። እበልጽ፣ እበልጽ ካብቶም ሰዓርቲ። እቲ ምሳይ ዘሎ የሱስ ስለ ዝዓቢ፣ ከቢቡኒ ኣሎ። ከቢቡኒ ኣሎ ብቕጽሪ ሓዊ። እቲ ምሳይ ዘሎ የሱስ ስለ ዝዓቢ ከቢቡኒ ኣሎ ብቕጽሪ ሓዊ። ካብ ሰዓርቲ ንበልጽ፣ ሃለሉያ። ሰዓርቲ ጥራይ ዘይኮነስ፣ ካብ ሰዓርቲ ንበልጽ፣ ሃለሉያ። ካብ ክፉእ ዘበለ ይሕልወኒ፣ በትሩን ምርኩሱን የጸናንዓኒ፣ ሃለሉያ። ካብ ክፉእ ዘበለ ይሕልወኒ፣ በትሩን ምርኩሱን ኩል ግዜ መርሓኒ። ካብ ክፉእ ዘበለ ይሕልወኒ፣ በትሩን ምርኩሱን ኩል ግዜ መርሓኒ። ኣየናውጽኒ፣ ኣየናውጽኒ፣ ኣብ ክንዳይ ኮይኑ ዝማጎተለይ ጠበቓ ኣሎኒ። ናተይ ነገር ሂበዮ ኣለኹ ክድግፈኒ። ኣብ ክንዳይ ኮይኑ ዝማጎተለይ ጠበቓ ኣሎኒ። ናተይ ነገር ሂበዮ ኣለኹ። ድገምዎ፣ ሃለሉያ። ኣብ ክንዳይ ኮይኑ ዝማጎተለይ ጠበቓ ኣሎኒ። ናተይ ነገር ሂበዮ ኣለኹ ክድግፈኒ። ኣብ ክንዳይ ኮይኑ ዝማጎተለይ ጠበቓ ኣሎኒ። ናተይ ነገር ሂበዮ ኣለኹ ክድግፈኒ። ኣብ ክንዳይ ኮይኑ፣ ኣብ ክንዳይ ኮይኑ ዝማጎተለይ ጠበቓ ኣሎኒ። ናተይ ነገር ሂበዮ ኣለኹ ክድግፈኒ። እበልጽ፣ እበልጽ ካብቶም ሰዓርቲ፣ እበልጽ፣ እበልጽ ካብቶም ሰዓርቲ። እቲ ምሳይ ዘሎ የሱስ ስለ ዝዓቢ ከቢቡኒ ኣሎ ብቐጽሪ ሓዊ። እቲ ምሳይ ዘሎ የሱስ ስለ ዝዓቢ ከቢቡኒ ኣሎ ብቐጽሪ ሓዊ። ኣፈይ ብምስጋና መሊእካዮ፣ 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 ሓይለይ ሓዲስካዮ። ኣፈይ ብምስጋና መሊእካዮ፣ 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 ሓይለይ ሓዲስካዮ። ውሽጠይ ብምስጋና መሊእካዮ፣ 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 ካይተርፍ ጌርካዮ። ቀርነይ ከም ናይ ጎባይ ኣልዒልካዮ፣ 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 ሓይለይ ሓዲስካዮ። ቀርነይ ከም ናይ ጎባይ ኣልዒልካዮ፣ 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 ሓይለይ ሓዲስካዮ። ብድሕሪት ብቕድሚት ፍቕሩ ከቢቡኒ፣ ሃለሉያ። ክፉእ ከይረኽበኒ ብኢደይ ሒዙኒ። ብድሕሪት ብቕድሚት ፍቕሩ ከቢቡኒ፣ ክፉእ ከይረኽበኒ ብኢደይ ሒዙኒ። ብድሕሪት ብቕድሚት ፍቕሩ ከቢቡኒ፣ ክፉእ ከይረኽበኒ ብኢደይ ሒዙኒ። ብድሕሪት ብቕድሚት ፍቕሩ ከቢቡኒ፣ ክፉእ ከይረኽበኒ ብኢደይ ሒዙኒ። ድገምዎ፣ ሃለሉያ። ብድሕሪት ብቕድሚት ፍቕሩ ከቢቡኒ፣ ክፉእ ከይረኽበኒ ብኢደይ ሒዙኒ። ብድሕሪት፣ ብድሕሪት ብቕድሚት ፍቕሩ ከቢቡኒ፣ ክፉእ ከይረኽበኒ ብኢደይ ሒዙኒ። ኣፈይ ብምስጋና መሊእካዮ፣ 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 ሓይለይ ሓዲስካዮ። ኣፈይ ብምስጋና መሊእካዮ፣ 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 ሓዲስካዮ። ውሽጠይ ብምስጋና መሊእካዮ፣ መሊእካዮ፣ መሊእካዮ። ከንጀርብብ፣ ከንጀርብብ ጌርካዮ። ኣፈይ ብምስጋና መሊእካዮ፣ መሊእካዮ፣ መሊእካዮ። ሓይለይ ሓዲስካዮ። ሓይለይ ሓዲስካዮ። ሓይለይ ሓዲስካዮ። ሓይለይ ሓዲስካዮ። ሓይለይ ሓዲስካዮ። ከንጀርብብ ጌርካዮ። ከንጀርብብ ጌርካዮ። ኣብ ቅድሚ ገጽ ጸላእተይ መኣዲ ይሰርዓለይ። ሃሌሉያ። ኣብ ቅድሚ ገጽ ጸላእተይ መኣዲ ሰሪዑለይ፣ ኣነ እውን ባህ ኢሉኒ፣ የኽብሮ ንኣምላኸይ። ኣብ ቅድሚ ገጽ ጸላእተይ መኣዲ ሰሪዑለይ፣ ኣነ እውን ባህ ኢሉኒ፣ ኣኽብሮ ንኣምላኸይ። ኣፈይ ብምስጋና መሊእካዮ፣ መሊእካዮ፣ መሊእካዮ። ሓይለይ ሓዲስካዮ። ኣፈይ ብምስጋና መሊእካዮ፣ መሊእካዮ፣ መሊእካዮ። ሓይለይ ሓዲስካዮ። ውሽጠይ ብምስጋና መሊእካዮ፣ መሊእካዮ፣ መሊእካዮ። ከንጀርብብ ጌርካዮ። ጨርቀይ ከም ናይ ጎባይ ኣልዒልካዮ፣ ኣልዒልካዮ፣ ኣልዒልካዮ። ሓይለይ ሓዲስካዮ። ጨርቀይ ከም ናይ ጎባይ ኣልዒልካዮ፣ ኣልዒልካዮ፣ ኣልዒልካዮ። ሓይለይ ሓዲስካዮ። ሓይለይ ሓዲስካዮ። ሓይለይ ሓዲስካዮ። ሓይለይ ሓዲስካዮ። ሓይለይ ሓዲስካዮ። ከኔ የሆነ፣ ከኔ የሆነ፣ ከኔ የሆነ ምን አለ ጌታ? ከኔ የሆነ ምን አለ? ሁሉም ባንተ ነው፣ ሁሉ ባንተ ነው፣ ሁሉ ባንተ ነው ጌታ ኢየሱስ፣ ሁሉ ባንተ ነው የሆነ። ከኔ የሆነ፣ ከኔ የሆነ፣ ከኔ የሆነ ምን አለ ጌታ? ከኔ የሆነ ምን አለ? ሁሉም ባንተ ነው፣ ሁሉም ባንተ ነው፣ ሁሉም ባንተ ነው፣ ሁሉ ባንተ ነው፣ ሁሉ ባንተ ነው ጌታ ኢየሱስ፣ ሁሉ ባንተ ነው ይሁን። ጌታዬ ሆይ ባንተ ብርታት፣ ባንተ ሐዘኔን ረሳሁ። ያስጨነቀኝ ያ ጨለማው አልፎ፣ ባንተ ብርሃን አየሁ። ጌታዬ ሆይ ባንተ ብርታት፣ ባንተ ሐዘኔን ረሳሁ። ያስጨነቀኝ ያ ጨለማው አልፎ፣ ባንተ ብርሃን አየሁ። ከኔ የሆነ፣ ከኔ የሆነ፣ ከኔ የሆነ ምን አለ ጌታ? ከኔ የሆነ ምን አለ? ሁሉም ባንተ ነው፣ ሁሉም ባንተ ነው፣ ሁሉ ባንተ ነው፣ ሁሉ ባንተ ነው ጌታ ኢየሱስ፣ ሁሉ ባንተ ነው የሆነ። አምላኬ ሆይ ባንተ ብርታት፣ ባንተ ሐዘኔን ረሳሁ። ያስጨነቀኝ ያ ጨለማው አልፎ፣ ባንተ ብርሃን አየሁ። አባቴ ሆይ ባንተ ብርታት፣ ባንተ ሐዘኔን ረሳሁ። ያጨለማው አልፎ ባንተ ብርሃን አየሁ፣ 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 ባንተ ሰላም፣ ባንተ ሰላም አየሁ፣ ባንተ ሰላም አየሁ፣ ባንተ ሰላም አየሁ፣ ባንተ ሰላም አየሁ፣ ባንተ ብርሃን አየሁ፣ ባንተ ብርሃን አየሁ፣ ባንተ ብርሃን አየሁ፣ ባንተ ብርሃን አየሁ፣ ባንተ ሰላም፣ ባንተ ሰላም አየሁ፣ ባንተ ሰላም አየሁ፣ ባንተ ሰላም አየሁ፣ ባንተ ሰላም አየሁ። ስለዚ ክዝምረሉ፣ ክዝምረሉ፣ ክቓንየሉ፣ ክቓንየሉ፣ እልል ክብለሉ፣ ክዝምረሉ። ዘምር ኣለኒ፣ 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 ዘምር ኣለኒ። ስራት ተሰብሯል ዘምር፣ ቀንበር ተሰብሯል ዘምር፣ ማልቀስ አበቃ ዘምር፣ እኔ ካንተ ጋር ነኝ ዘምር። ስራት ተሰብሯል ዘምር፣ ቀንበር ተሰብሯል ዘምር፣ ማልቀስ አበቃ ዘምር፣ እኔ ካንተ ጋር ነኝ ዘምር። ስራት ተሰርቷል ዘምር፣ ቀንበር ተሰብሯል ዘምር፣ ማልቀስ አበቃ ዘምር፣ እኔ ካንተ ጋር ነኝ ዘምር። ዘምር ኣለኒ፣ ዘምር ኣለኒ፣ ዘምር ኣለኒ፣ ዘምር ኣለኒ፣ ዘምር ኣለኒ፣ ዘምር ኣለኒ፣ ዘምር፣ ዘምር፣ ዘምር ኣለኒ፣ ዘምር ኣለኒ። ስራት ተሰርቷል ዘምር፣ ቀንበር ተሰብሯል ዘምር፣ ማልቀስ አበቃ ዘምር፣ እኔ ካንተ ጋር ነኝ ዘምር። ስራት ተሰርቷል ዘምር፣ ቀንበር ተሰብሯል ዘምር፣ ማልቀስ አበቃ ዘምር፣ እኔ ካንተ ጋር ነኝ ዘምር። ስራህ ተሰርቷል ዘምር፣ ቀንበር ተሰብሯል ዘምር፣ ማልቀስ አበቃ ዘምር፣ እኔ ካንተ ጋር ነኝ ዘምር። ስራህ ተሰርቷል ዘምር፣ ቀንበር ተሰብሯል ዘምር፣ ማልቀስ አበቃ ዘምር፣ እኔ ካንተ ጋር ነኝ ዘምር። ስራህ ተሰርቷል ዘምር፣ ቀንበር ተሰብሯል ዘምር፣ ማልቀስ አበቃ ዘምር፣ እኔ ካንተ ጋር ነኝ ዘምር። ኣለኝ፣ ኣለኝ፣ ኣለኝ። ሃሌሉያ። ስራሕ ካብቲ መስቀል ተሰሪሑ እዩ። ሃሌሉያ። ሱቕ ኢልካ ዘምር። ሃሌሉያ። ጸጋ በዝቱ ከብሬያለሁ፣ ዘመን መጥቶ ታስቤያለሁ። ምሕረት በኔ ጸንታ አቆመች። ክበር ጌታ፣ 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 ሰይ ሰይ፣ ክበር ጌታ፣ ኣሜን ኣሜን፣ ክበር ጌታ። ጸጋ በዝቱ ከብሬያለሁ፣ ዘመን መጥቶ ታስቤያለሁ። ምሕረት በኔ ጸንታ አቆመች። ክበር ጌታ፣ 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 ክበር ጌታ። ክበር ጌታ፣ ክበር ጌታ፣ ክበር ኢየሱስ፣ ክበር ኢየሱስ። ዘምር ኣለኝ፣ ዘምር ኣለኝ፣ ዘምር ኣለኝ፣ ዘምር ኣለኝ፣ ዘምር፣ ዘምር፣ ዘምር ኣለኝ፣ ዘምር ኣለኝ፣ ዘምር ኣለኝ፣ ዘምር ኣለኝ። ስራት ተሰርቷል ዘምር፣ ቀንበር ተሰብሯል ዘምር፣ ማልቀስ አበቃ ዘምር፣ እኔ ካንተ ጋር ዘምር። ስራት ተሰርቷል ዘምር፣ ቀንበር ተሰብሯል ዘምር፣ ማልቀስ አበቃ ዘምር፣ እኔ ካንተ ጋር ነኝ ዘምር። ሃሌሉያ። ትእልልታ ዝፈልጥ ህዝቢ ብፁዕ እዩ። ሃሌሉያ። ሃሌሉያ። ስራሕ ናብቲ መስቀል ሰሪሕዎ እዩ። ሃሌሉያ። እግዚኣብሔር ዓቢ ነገር ገይሩ። ሃሌሉያ። ሃሌሉያ። እስከ ብእልልታ ናብ መቕደሱ ክንኣቱ ኢና። ሃሌሉያ። ምስጋና ጥራይ እዩ ዘለና። ሃሌሉያ። ኣሎኒ ምስጋና ኣነ ዘቕርበሉ ተገይሩለይ እሞ ሞሳ ክመልሰሉ ክንብል ኢና። ሃሌሉያ። ከፊትዎም ደጌታተይ፣ ረጊጽዎም ንጸላእተይ፣ ዘበን ሰሓቕ መጺኡለይ ክንብል ኢና። ሃሌሉያ። ከፊትዎም ደጌታተይ፣ ረጊጽዎም ንጸላእተይ፣ ዘመን ሰሓቕ መጺኡለይ፣ ዘመን እልልታ ኮይኑለይ። ኣሜን። ከፊትዎም ደጌታተይ፣ ረጊጽዎም ንጸላእተይ፣ ዘመን ሰሓቕ መጺኡለይ፣ ዘመን እልልታ ኮይኑለይ። እስከ እልልታ ዘለዎ ሃሌሉያ። ሃሌሉያ። ሸባ ሃሌሉያ። ደጌታትና ዝኸፈተ ሃሌሉያ። እስከ እልል በሉ፣ እስከ እልል በሉ፣ እግዚኣብሔር ዓቢ፣ ዓቢ ነገር ገይሩ። እስከ እልል በሉ፣ እስከ እልል በሉ፣ እግዚኣብሔር ዓቢ፣ ዓቢ ነገር ገይሩ። እስከ እልል በሉ፣ እስከ እልል በሉ፣ እግዚኣብሔር ዓቢ፣ ዓቢ ነገር ገይሩ። እስከ እልል በሉ፣ እስከ እልል በሉ፣ እግዚኣብሔር ዓቢ፣ ዓቢ ነገር ገይሩ። እስከ እልል በሉ፣ እስከ እልል በሉ፣ እግዚኣብሔር ዓቢ፣ ዓቢ ዓቢ ነገር ገይሩ። እስከ እልል በሉ፣ እስከ እልል በሉ፣ እግዚኣብሔር ዓቢ፣ ዓቢ ነገር ገይሩ። ኣነ ዝኽሪ በሉ፣ ቸግረለይ እሞ ሞሳ ዝመልሰሉ። ኣሎ ንምስጋና ኣነ ዝኽሪ በሉ፣ ቸግረለይ እሞ ሞሳ ዝመልሰሉ። ኣሎ ንምስጋና ኣነ ዝኽሪ በሉ፣ ቸግረለይ እሞ ሞሳ ዝመልሰሉ። ኣሎ ንምስጋና ኣነ ዝኽሪ በሉ፣ ቸግረለይ እሞ ሞሳ ዝመልሰሉ። ኣሎ ንምስጋና ኣነ ዝኽሪ በሉ፣ ቸግረለይ እሞ ሞሳ ዝመልሰሉ። ምስጋና፣ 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 ኣሎኒ ምስጋና ዝህቦ ንዓኻ። እልልታ፣ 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 ኣሎኒ እልልታ ዝህቦ ንዓኻ። ምስጋና፣ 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 ኣሎኒ ምስጋና ዝህቦ ንዓኻ። እልልታ፣ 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 ኣሎኒ እልልታ ዝህቦ ንዓኻ። እልልታ፣ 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 ኮይኑለይ እልልታ፣ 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 ኮይኑለይ እልልታ፣ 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 ኮይኑለይ እልልታ፣ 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 ኮይኑለይ እልልታ፣ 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 ኮይኑለይ እልልታ። እስከ እልል በሉ፣ እስከ እልል በሉ፣ እግዚኣብሔር ዓቢ፣ ዓቢ ነገር ገይሩ። እስከ እልል በሉ፣ እስከ እልል በሉ፣ እግዚኣብሔር ዓቢ፣ ዓቢ ነገር ገይሩ። እስከ እልል፣ ሽብሸባ፣ እስከ እልል በሉ፣ እግዚኣብሔር ዓቢ፣ ዓቢ ነገር ገይሩ። እስከ እልል በሉ፣ እስከ እልል በሉ፣ እግዚኣብሔር ዓቢ፣ ዓቢ ነገር ገይሩ። እስከ እልል በሉ፣ እስከ እልል በሉ፣ እግዚኣብሔር ዓቢ፣ ዓቢ ነገር ገይሩ። እስከ እልል በሉ፣ እስከ እልል በሉ፣ እግዚኣብሔር ዓቢ፣ ዓቢ ነገር ገይሩ። ኣሎ ንምስጋና ኣነ ዘቕርበሉ፣ ተገይሩለይ እሞ ሞሳ ዝመልሰሉ። ኣሎ ንምስጋና ኣነ ዘቕርበሉ፣ ተገይሩለይ እሞ ሞሳ ዝመልሰሉ። ኣሎ ንምስጋና ኣነ ዘቕርበሉ፣ ተገይሩለይ እሞ ሞሳ ዝመልሰሉ። ኣሎ ንምስጋና ኣነ ዘቕርበሉ፣ ተገይሩለይ እሞ ሞሳ ክመልሰሉ። ኣሎ ንምስጋና ኣነ ዘቕርበሉ፣ ተገይሩለይ እሞ ሞሳ ክመልሰሉ። ምስጋና፣ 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 ኣሎኒ ምስጋና ዝህቦ ንዓኻ። እልልታ፣ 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 ኣሎኒ እልልታ ዝህቦ ንዓኻ። ምስጋና፣ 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 ኣሎኒ ምስጋና ዝህቦ ንዓኻ። እልልታ፣ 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 ኣሎኒ እልልታ ዝህቦ ንዓኻ። እልልታ፣ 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 ገይሩለይ እልልታ፣ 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 ገይሩለይ እልልታ። ኩሉ ብግዜኡ ጽቡቕ ገይርዎ፣ ኩሉ ብሰዓቱ ሰናይ ገይርዎ። ኩሉ ኣብ ግዜኡ ጽቡቕ ገይርዎ፣ ኩሉ ኣብ ሰዓቱ ሰናይ ገይርዎ፣ ኩሉ ኣብ ግዚኡ ጽቡቕ ገይርዎ፣ ኩሉ ኣብ ሰዓቱ ሰናይ ገይርዎ። ይስሓቅ ተወሊዱ፣ እስከ እልል በሉ፣ ምሳይ ኣመስግኑ፣ ዓቢ ሓጎስ ኮይኑ። ይስሓቅ ተወሊዱ፣ እስከ እልል በሉ፣ ምሳይ ኣመስግኑ፣ ዓቢ ሓጎስ ኮይኑ። እስከ እልል በሉ፣ እስከ እልል በሉ፣ እግዚኣብሔር ዓቢ፣ ዓቢ ነገር ገይሩ። እስከ እልል በሉ፣ እስከ እልል በሉ፣ እግዚኣብሔር ዓቢ፣ ዓቢ ነገር ገይሩ። እስከ እልል በሉ፣ እስከ እልል በሉ፣ እግዚኣብሔር ዓቢ፣ ዓቢ ነገር ገይሩ። እስከ እልል በሉ፣ እስከ እልል በሉ፣ እግዚኣብሔር ዓቢ፣ ዓቢ ነገር ገይሩ። እስከ እልል በሉ፣ እስከ እልል በሉ፣ እግዚኣብሔር ዓቢ፣ ዓቢ ነገር ገይሩ። ኣሎ ንምስጋና ኣነ ዘቕርበሉ፣ ተገይሩለይ እሞ ሞሳ ክመልሰሉ። ኣሎ ዝተገረሉ ኣነ ዘቕርበሉ፣ ተገይሩለይ እሞ ሞሳ ክመልሰሉ። ኣሎ ንምስጋና ኣነ ዘቕርበሉ፣ ተገይሩለይ እሞ ሞሳ ክመልሰሉ። ኣሎ ንምስጋና ኣነ ዘቕርበሉ፣ ተገይሩለይ እሞ ሞሳ ክመልሰሉ። ኣሎ ንምስጋና ኣነ ዘቕርበሉ፣ ተገይሩለይ እሞ ሞሳ ክመልሰሉ። ምስጋና፣ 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 ኣሎኒ ምስጋና ዝህቦ ንዓኻ። እልልታ፣ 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 ኣሎኒ እልልታ ዝህቦ ንዓኻ። ምስጋና፣ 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 ኣሎኒ ምስጋና ዝህቦ ንዓኻ። እልልታ፣ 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 ኣሎኒ እልልታ ዝህቦ ንዓኻ። እልልታ፣ እልልታ፣ እልልታ ገይሩለይ እልልታ። እልልታ፣ እልልታ፣ እልልታ ገይሩለይ እልልታ። እልልታ፣ እልልታ፣ ዘይ፣ እልልታ፣ ዘይ፣ ዘይ፣ እልልታ፣ እልልታ፣ እልልታ ዘለዎ፣ እልልታ፣ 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 እልልታ። ካብቲ በላዒ ኣውፂኡለይ ብልዒ፣ ዝኣምኖ ኣምላኸይ ስቡሕ ኣብሊዑኒ። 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 ዝተሰጋገረ ኣሰጋጊሩኒ። እዚ ለዋህ ኣቦይ ኣሰጋጊሩኒ፣ ኣሰጋጊሩኒ፣ ኣሰጋጊሩኒ። እዚ ለዋህ ኣቦይ ኣሰጋጊሩኒ፣ ኣሰጋጊሩኒ። እዚ ለዋህ ኣቦይ ኣሰጋጊሩኒ፣ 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 ኣሰጋጊሩኒ፣ ኣሰጋጊሩኒ። እዚ ኣቦይ ኣሰጋጊሩኒ፣ ኣሰጋጊሩኒ፣ እዚ ለዋህ ኣቦይ ኣሰጋጊሩኒ። ውዕለታኡ ከመይ ኢለ ክገልጾ? እንተገለጽክዎ ክዝምረሉ ዶ? ውዕለታኡ ከመይ ኢለ ክገልጾ? እንተገለጽክዎ ክዝምረሉ ዶ? ውዕለታኡ ከመይ ኢለ ክገልጾ? እንተገለጽክዎ ክዝምረሉ። ሃሌሉያ። ውዕለታኡ ከመይ ኢለ ክገልጾ? እንተገለጽክዎ ክዝምረሉ ዶ? ክዝምረሉ ዶ? ክዝምረሉ ዶ? ክዝምረሉ ዶ? ክዝምረሉ ዶ? ክዕልለሉ ዶ? ክዕልለሉ ዶ? ክዕልለሉ ዶ? ክሽብሽበሉ፣ ክሽብሽበሉ ዶ? ክሽብሽበሉ ዶ? ክሽብሽበሉ ዶ? ውዕለታኡ ከመይ ኢለ ክገልጾ? እንተገለጽክዎ ክዝምረሉ ዶ? ውዕለታኡ ከመይ ኢለ ክገልጾ? እንተገለጽክዎ ክዝምረሉ ዶ? ክዝምረሉ ዶ? ክዝምረሉ ዶ? ክዝምረሉ ዶ? ክሽብሽበሉ ዶ? ክሽብሽበሉ ዶ? ክሽብሽበሉ ዶ? ሕያወይቲ ኢዱ ሰዲዱ፣ ብበረኸቱ ኣጽጊቡኒ፣ ህይወት ምስ ትርፉ ድማ ኮይኑኒ። ሕያወይቲ ኢዱ ሰዲዱ፣ ብበረኸቱ ኣጽጊቡኒ፣ ህይወት ምስ ትርፉ ድማ እንኳን ክርስቲያን ሆንኩ፣ እሰይ፣ እሰይ። እንኳን ክርስቲያን ሆንኩ፣ እልል፣ እልል። እንኳን ክርስቲያን ሆንኩ፣ እሰይ፣ እሰይ። እንኳን ክርስቲያን ሆንኩ፣ እልል፣ እልል። እንኳን ክርስቲያን ሆንኩ፣ እሰይ፣ እሰይ። እንኳን ክርስቲያን ሆንኩ፣ እልል፣ እልል። እንኳን ክርስቲያን ሆንኩ፣ እሰይ፣ እሰይ። እንኳን ክርስቲያን ሆንኩ፣ በልቤ ገብቶ፣ በልቤ ገብቶ ሰላሙ ሰጠ አማኑኤል። በልቤ ገብቶ ሰላሙ ሰጠ አማኑኤል። እንኳን ክርስቲያን ሆንኩ፣ እሰይ፣ እሰይ። እንኳን ክርስቲያን ሆንኩ፣ እልል፣ እልል። እንኳን ክርስቲያን ሆንኩ፣ እሰይ፣ እሰይ። እንኳን ክርስቲያን ሆንኩ፣ እልል፣ እልል። በልቤ ገብቶ ሰላሙ ፍቅር ተይዛለች። ምስጋናይ፣ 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 እንካ፣ እንካ፣ እንካ ውሰዶ ምስጋናይ። እንካ፣ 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 እንካ ውሰዶ ምስጋናይ። ኣምልኾይ፣ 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 ኣምልኾይ። እንካ፣ እንካ፣ እንካ ውሰዶ ኣምልኾ። እንካ፣ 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 እንካ ውሰዶ ኣምልኾ። ስግደተይ፣ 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 እንካ፣ እንካ፣ እንካ ውሰዶ ስግደተይ። እንካ፣ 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 እንካ ውሰዶ ስግደተይ። ምስጋናይ፣ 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 ምስጋናይ። እንካ፣ እንካ፣ እንካ ውሰዶ ምስጋና። እንካ፣ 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 እንካ ውሰዶ ምስጋና። ልዕል ዝበለ በረኽተይ ወፅየ ክብሪ በካ። ከም ንስሪ በኽናፍ ንላዕሊ፣ ንላዕሊ ይድይብ ብምስጋና። ኣየጉድልን ኣምልኾ፣ ይመልዋ ጽድቅካ ምስጋናይ። ኣየጉድልን ኣምልኾይ፣ ይመልዋ ጽድቅካ ምስጋናይ። ብዙሓት እዮም። ኩነታትና ስቕ በል ይብለና። ፍቕሪ እግዚኣብሔር ጥዒምና እሞ ከመይ ኢልና ስቕ ክንብል? ሃሌሉያ። ስቕ ኣይንብልን። ሃሌሉያ። ከመይ ኢለ ስቕ ክብል? ከመይ ኢለ እሞ ስቕ ክብል? ጸጋኻ እንተሪኹ ከመይ ኢለ ስቕ ክብል? ነዚ እናርኣኹ መስለኒ። ኣረስ ካብ ዘለና ኩላትና ተሲእና እንጽሊ ኢና። እዘን ክልተ ሰለስተ መዓልቲ ጉንፋዕ ቁሩብ ብርትዕ ኢላትኒ ቀንያ፣ ደቂሰ ቀንየ። ስምዑኒ ክትህልዉ ግን ተስፋ ገብር። ኩላትና ክንጽሊ ኢና። እቲ ኩሉ ግዜ ዝሓቶ፣ ሎማዓንቲ ትመጹ ከለኹም እግዚኣብሔር ንዓይ ዝኸውን ቃል ኣለዎ ኢልኩም ኣሚንኩም ሓሲብኩም ክትኮኑ ተስፋ ይገብር። ኣጋጣሚ ድማ እዛ መዓልቲ እዚኣ ቀዳመይቲ ሰንበት ናይ ኣኼባና ከኣስ ናይዛ ዓመት እዚኣ ከኣ ስለ ዝኾነት ከኣ ሰብ ነናቱ ሓሳብ ኣለዎ። ኣብታ ቀዳመይቲ ሰንበት ብዙሕ እዩ ዝሓስብ። ሓቂ? ከምኡ ከኣ ሓሳብ ክህልወኩም ይኸውን። ቀዳመይቲ ሰንበት ስለ ዝኾነት፣ ቀዳመይቲ ሰሙን ናይዛ ሓዳሽ ዓመት ስለ ዝኾነት እውን ናቱ ሓሳብ ይህልወኩም። ልዕሊ ኩሉ ግና ኣብዛ መዓልቲ እዚኣ ነናትና ህይወት ስለ ዘለና በብህይወትና ከኣ ዝሓዝናዮ ነገር ክህሉ ይኸውን። ንሕና ጥራሕ ንፈልጦ ምስ ኣምላኽ ካብ ጎይታ ገለ ዘረባ ንጽበየሉ ከኣ ክህልወና ይኽእል እዩ። እንተበት እንተበት ግን ኣብ ቤት ኣምላኽ ተረኺብና ኣሎና። ስብሓት ንኣምላኽ ይኹን። እስከ ነብስኹም ሕተትዋ ሎማዓንቲ፣ እግዚኣብሔርሲ ኣበየነይቲ ኣርእስቲ ናይ ህይወትኩም እግዚኣብሔር ክዛረበኩም ትደልዩ? ወኸም ኢልካ ዶ ሕተት እዩ ክትብሉኒ ትኽእሉ ኢኹም። እግዚኣብሔር ዝበሎ ድላዩ እምበር ይዛረብ። ዝበለኒ ክሰምዖ እየ ይበሃል እዩ። ሓደ ሓደ ግዜ ግን ኣሕዋተይ ሓቂ ንዛረብ፣ ትፈልጦ ኣምላኽ ከዘክረካ ኢሉ ክሕድሰልካ ኢሉ ከኣ ዝዛረቦ ነገር ኣሎ። ምናልባሽ ከንገሊኹም ከምኡ ዝኾነኩም ነገር ኣሎ ዶ? ብዛዕባ እዛ ነገር እዚኣ ሲ ሱቕ ኢሉ ኣእምሮኹም መመላለሰኩም፣ ንጹር ነገር ከኣ ዘይሓዝኩም፣ ካብኡ ከኣ እግዚኣብሔር ግን እስከ በዛ ነገር እዚኣ ድማ ኣምላኽ ሲ ይዛረበኒ፣ መልሲ ይኹነኒ ትብልዎ ከኣ ይህልወኩም ይኸውን። ሓደ ፍሉይ ኣርእስቲ ሒዘ ስለ ዘቕረብኩ እየ ሎማዓንቲ ኣሕዋተይ ብዙሕ ዝሓተኩም ዘለኹ። ኣብ ኪዳን እግዚኣብሔር ምጽናዕ እዩ ዝብል ኣርእስተይ። እንታይ ኪዳን ስለ ዘለና እየ ኪዳን ኢለ ዝዛረብ ዘለኹ? ከም መንፈሳውያን ኢና፣ ከም ኣመንቲ ኢና ንዛረብ ዘለና። ፍተዋ ጽልእዋ ሎማዓንቲ መብዛሕትኹም ሰብ ኪዳን ስለ ዝኾንኩም ጥራሕኩም ኣብዚኣ ተረኺብኩም ዘለኹም። ሓደ ኣዝዩ ብዝኾነ ይኹን ነገር ዘይሃስስ ኪዳን ስለ ዘለኩም ጥራሕኩም ኣብዚኣ ደው ኢልኩም ዘለኹም። ስብሓት ንኣምላኽ ይኹን። እዛ ኪዳን እዚኣ ትርሳዕ እያ ሓደ ሓደ ግዜ። ዘኪረ ክብሎ ጸኒሐ፣ ሓደ ሓደ ግዜ ስምዒታዊ ዝኾነ ነገር ኣብ ዓለምና፣ ኣብ ከተማና፣ ኣብ ኤኒዌር ኣብ ህይወትና ከጋጥም እንከሎ፣ እታ ኪዳን ተሓኻኸት እያ ትመስለካ። ሓደ ግን ኣሎ ዋና እታ ኪዳን፣ ብዝኾነ ይኹን መንገዲ ነታ ኪዳን ዘይጠልማ፣ ዘየፍርሳ፣ ዘየህስሳ። እሱ ድማ እቲ ደሙ ዘፍሰሰልና ጎይታናን መድሓኒናን የሱስ ክርስቶስ እዩ። ስብሓት ንኣምላኽ ይኹን። ስለዚ ሰብ ኪዳን ስለ ዝኾንና ኢና ሎማዓንቲ ኣብ ቤቱ ዘለና። ስለዚ በዚ ባህ ይበለና ኣሕዋተይ። እስከ ንጸሊ። ብሩኽ እግዚኣብሔር ኣምላኽና፣ ስለዛ መዓልቲ እዚኣ ነመስግነካ ኣሎና። ጎይታ ፍታውካ ኮይኑ ኣብ ቤትካ ክንርከብ ስለ ዝረዳእካና ተመስገን ንብል ኣሎና። ንስኻ ቃልካ ኪዳንካ ዘይትጠልም ስለ ዝኾንካ ጥራሕ ኢኻ እግዚኣብሔር ሎሚ ተረኺብና ዘለና እሞ እግዚኣብሔር ኣቦ፣ ስለዚ ጸጋ እዚ ተመስገን ንብል ኣሎና። ተደኸምና እኳ ሓደ ግዜ እውን እግዚኣብሔር ኣቦ መንገድና እኳ ዝጠፍኣና እንተመሰለና፣ ንስኻ ግን ኪዳንካ ዘኪርካ እግዚኣብሔር ካብ ላዕሊ ኣንቆልቂልካ ክሳዕ ሕጂ ክሳዕ እዛ ሰዓት እዚኣ ብኢድና ስለ ዝሓዝካና ሽምካ ብሩኽ ይኹን። ሕጂ ድማ እግዚኣብሔር ኣቦ ነቲ ንዓይን ንኣሕዋተይን ክትብሎ ዘዳለኻዮ ቃል ኩሉ እግዚኣብሔር ክትዛረበና ብሽም የሱስ ክርስቶስ እጽሊ ኣለኹ። ከም ልማድካ ንነፍሲ ወከፍና ዝኸውን ዝሽረፍ ቃል ኣለካ እሞ ዝተባህለ ቃል ንነፍሲ ወከፍ ኣሕዋተይ ከምታ ዝደለኻዮም ክሰምዕዋ ምእንቲ ክኽእሉ ኣዒንቲ ልቦም ክትከፍት ብሽም የሱስ እጽሊ ኣለኹ። ንዓይኒ ባርያኻ ድማ እግዚኣብሔር እቲ ክብሎ ዝደለኻዮ ነገር ከይርስዖ፣ እቲ ክበሃል ዝደለኻዮ ንስኻ ድማ እግዚኣብሔር ከይርስዖ ከይዝንግዖ፣ እግዚኣብሔር ኣቦ ኩሉ እቲ ንደቅኻ ዘዳለኻዮ ኩሉ ኣብ ምዝካረይ ከተምጽኦ መንፈስ ቅዱስ ብሽም የሱስ እጽሊ ኣለኹ። ስለ ዝሰማዕካና ተመስገን። ተሪፉ ዘሎ ግዜና ንስኻ ባረኽ። እዚ ድማ ስለ ሽም የሱስ ክርስቶስ ሕያው ሽም ክትብል። ኣሜን። ዓለምና ኣብ ዘመን እዚ ብምርጫ ዝተመልአት እያ። ለንቀነ ሓደ ፓርት ናይ ኮምፒውተር ደልየሲ ክገዝእ ኢለ ኦንላይን ኣትየ። ሃሰው ምስ በልኩ ናይ ኮምፒውተር ሓደ ባትሪ ነገር እየ ደልየ ነይረ። እንዳደለኹ ከለኹ ዝርዝር ኣምፅያትለይሲ፣ ድሓር ኣብ ታሕቲ ከዓ ራሱ ዕልኩም ክትገዝእ ከለኻ እዚኣ ዝገዝኡ ሰባት ከዓሲ እዚኣ ለኪሞም ምስኣ ይገዝኦም ኢላ ዶ ተምፃልካ ሓቂ ኣብ ታሕቲ። ድሓር ድምር ኣቢላ ኩለን ወገን ከዓ ክንድዚአን እየን፣ ክንድዚኣ ቅናሽ ከዓ ትረክብ ኢኻ ኩለን ተገዚእካየን ትብል። ሕጂ መብዛሕትኡ ግዜ ዝሰማማዕ ነገር እዩ። ሓቂ ምሽ? ናይ ኮምፒውተር ባትሪ ተልካ ወይ ማውስ ተምፃልካ ወይ ገመድ ተምፃልካ ገለ ተምፃልካ። ንዓይ እንታይ ኣምፅያትለይ ይመስለኩም? ኮምፒውተርን ካልስን። ዓመታት ገይረ ኣለኹ ኮምፒውተር ክጥቀም እሞ ዊንተር መፂኡ ኢላ ካልሲ ትገብር ኮምፒውተር ኣይረኣኹን ክሳብ ሎሚ። ክሓስቦ ግን ገይርኒ። እንታይ ኣምፃእታ እዚአን ክልተ ነገራት እዚኣተን እንታይ ኣራኺብወን ኢለ። ብእምሮይ ከዓ ክስእላ ፈቲነ ካልሲ ትገብር ላፕቶፕ። ካልሲ ትገብራ ሞባይል ርኢና ኣለና ሓቂ። ኡችነቶ ገይረን ሰሪሐን ስራሕ ዝሰኣና ሞባይለን ክሰርሓ ርኢና ኣለና። ድሓር ግን ሓሲበ ሜይቢ እቲ ኮምፒውተር ዝገዘ ልክዕ ከምዚ ኣነ ዝደልያ ዘለኹ ኣቕሓ ከማ ክገዝእ ኢሉ ኦንላይን ዝኣተወ ሰብ ሽዓ ሜቢ ቁሪ እንተ ደኣ ከም ገለ ተሰሚዕዎ ሲ ዝክር ኣቢሉ ካልሲ ገዚኡ ይኸውን። ስለዚ ኩሉ ነዛ ኣቕሓ እዚኣ ዝገዝአ ዘበለ ኩሉ ካልሲ ክገዝእ ኣለዎ ኢላ ሓሲባ እታ ኮምፒውተር። ኣነ ግን ካልሲ ኣየድልየንን። ዓለምና ምርጫ መሊኣ እያ። ሓቀይ ምሽ? ምርጫ ትበካ ስኡ ኢላ። ሓቃ ከም ዝበለቶ ድገዝእ ኣይሰኣንን ይኸውን። ኮምፒውተርን ካልስን ብሓንሳብ ዘይጋጠም ክነሱ። ኣሕዋተይ፣ ኣብዚ ዓለም እዚኣ ክንነብር እንከለና ብዙሕ ነገራት ተጋጥመና እዩ። ብዙሕ ነገር ድማ ንሓልፍ ኢና። ብዙሕ ነገር ኣብ ቅድሜና ፈይ ይብለና እዩ። እቲ ገሊኡ ፈፈው ኣቢሉ ነቐነቐ ብለና፣ እቲ ገሊኡ ኸዓ ደው ኢልና ጸኒዕና ክንገብር ይገብረና። ምርጫ ከምዚ ናይዚ ምስ መጸ ድማ ዘይጋጠም ምርጫ እኳ እንተኾነ፣ ሓደ ግዜ ድማ ዘዘው ንብል ናብቲ ምርጫ፣ ሓደ ግዜ ኸዓ ያእ ከብለና ዝኽእል ፈጺሙ ምርጫና ፍጺሙ ብዝኾነ ይኹን መንገዲ ነቕ ዘየብሎ እዋናት ከኣ ኣሎ። ኣብ ልብኻ ዝሓዝካዮ ነገር እንድሕር ኣሎ፣ መምዘኒታትካ እንድሕር ትፈልጥ ኮንካ ትጸንዕ ኢኻ። ሓቀይ? ምንም ኣይግድሰካን እዩ ብቕድሜኻ ዝመጻካ ዘበለ ነገር ኩሉ። ሕጂ ኩሉ ክትርኢ እንከለኻ ግን ሓንቲ ነገር ኣላ ኣጽኒዓ ትሕዘካ ማለት እዩ። ኮምፒውተር ስፔር ፓርት፣ ሓንቲ ፓርት ክገዝእ ኢለ ኣትየ፣ ስለዚ እሳ ገዚአ ክወጽእ እየ ክትብል ትኽእል ኢኻ። ፈይ ኢልካ ሓሲብካ ኸዓ ዘየድልየካ፣ ዋይ ክጽብቕ እባ እዛ ካልሲ ኢልካ ዘየድልየካ ኸዓ ገዚእካ ክትወጽእ ትኽእል ኢኻ። ሓቂ ኾን ሓሶት ኣይፈልጥን። ኣብ ኣዲስ ኣበባ ቅደም ኢሎሞ ሰባት ክላገጹ እንከለዉ፣ መቸም ኣብቲ ንሕና ዝዓበናሉ እዋን ኣዲስ ኣበባ ከምዚ ገጠር ስኢላ ሃገረሰብ ብዙሕ ዘይሓስብ፣ ኣስመራ ኸዓ ኣዝማሪኖ ክበሃል ከሎ ኸዓ ጠላይን ኮይኑ ዝስማዓና ነይሩ። ከምዚ ቁሩብ ትምክሕቲ ነይራታ እያ፣ ናይ ኣተዓባብያ ጉዳይ እዩ። እንታይ ኢሎም ይዛረቡ ነይሮም? ኣብ ኣዲስ ኣበባ እኮ በቲ ሓደ ኩርናዕ ስጋ ጨጎራ ገለ ይሸጥ፣ በቲ ሓደ ኸዓ ካምቻ ጨና ገለ ኣብ ሓንቲ ድኳን እዩ ዝሸየጥ ኢሎም ሰባት ይላገጹ ነይሮም። ኣዲስ ኣበባ ዝዓበኹም ሓቂ ድያ ሓሶት እዚኣ ኣይፈልጥን፣ ከካፍእ ኢለ ዝብላ ነገር ኣይኮነትን። ሓደ ሓደ ግዜ ህይወት ኣሕዋተይ ከምኡ ምርጫ ተምጻልካ እያ። ዘይከውን ነገር ከምጻልካ ይኽእል እዩ። ሕስብ ኣቢልካ ክትሪኦ ከለኻ ግን ኣብ ውሽጥኻ ግን ምርጫ፣ ቅኑዕ ምርጫ ሒዝካ ኣብ ምርጫ ክትጸንዕ ዝገብረካ ነገራት ኣሎ። እዚ ግን ክህልወካ ግድን እዩ። ሽዑ ኮንካን ትፈጥሮ ኣብ ውሽጥኻ ዝጸንሓካ ክኸውን ኣለዎ። ኣብ መንፈሳዊ ነገር ኣሕዋተይ ብብዙሕ መንገዲ ክትሓልፍ ከለኻ ሓደ ነገር ኣሎ ነቕ ዘየብለካ ገለ ነገርስ ኣብ ውሽጥኻስ ክህልወካ ኣለዎ። እቲ ነገር እቲ ድማ እንታይ ምዃኑ እንድሕር ዘይፈሊጥካዮ ንፋስ ፈፈው ከብለካ ክነብር እዩ ማለት እዩ። In whatever direction ብዝኾነ ይኹን ኣንፈት ክመጽእ ከሎ ፈፈው ከብለካ ክእል እዩ ማለት እዩ። እታ ዝሓዝካያ ድማ ውፅእ ዝበለት ካብቲ ናይ ሓቂ ክትጸንዓሉ ዝግባእካ ነገር ተኾይና ንሳ እውን ፈፈይ ክተብለካ ትኽእል እያ ማለት እዩ። ኦኬለ ትገብሩ ሰባት ትርዳእኩም እዩ ሓቀይ። እቲ ዝሰራሕክዎ ነበር ነዊሕ ዓመታት ዝሰራሕኩሉ ስራሕ ኣብ 2 ዓመት 2 ዓመት ናይ ጥዕና ኩሉ ናይ ዓይኒ ሓዊሱ ቸክ ክገብር ግድነት ነይሩ፣ ሕጊ ነይሩ። ዋላ ኣነ ደሓን ኣለኹ ተበልኩ። እስከትካ ሓደ ሓደ ግዜ ኖ ጽቡቅ እዩ ዘሎ ዓይንኻ፣ እታ ዘላ ዲግሪ ከምታ ዘላታ ጥራሕ ኢኻ ትገብር። ወይ እንድሕር ደይ ኣሪጋ ተኣኪ ኣለኻ ትቕጽል፣ እንድሕር ኣሪጋ ግን ይቕሬታ፣ እቲ ዘሎ ዲግሪ እሱ ኮይኑ ካልእ ቀይር ብሎ። እንድሕር ኣጋጣሚ ግን ድኸም ኢሉ እቲ ዓይንኻ ግን እንታይ ኢኻ ትገብር? ቀይራ እዮም ዘለኹ ሓቀይ። ሓድሽ ኦኬለ ክትገብር ከለኻ ኣስተውዒልኩም ኣለኹም? ክሳዕ ትለምዳ ሰሙን 2 ሰሙን ቀላል ኣይኮነትን ሓቀይ። ጽሉል ኢኻ ትስራሕ። ኣነ ሓንቲ ካብታ ዘጋጠመትኒ ዘይርስዓኒ ከምዚ ኢለ ደው ኢለ ጸኒሐ ኣብ ኣስመራ ኦኬለ ቀይረስ ምስ ገበርኩ እታ ኦኬለ ክኢለ ከይድ ጸኒሐ ድሓር ድንን ተበልኩሲ ከምዚ ሓደ ፍርቂ ሜትሮ ወይ ሜትሮ ተሰቒለ ዘለኹ ከምኡ ኮይኑ ሰሚዐኒ። ኣብ ጎልጎል ሜዳሲ ክብል ሪኦምኒ ሰባት። ጎልጎል እዩ እኮ፣ ስካላ ኣይኮነ ገለ ኣይኮነ። ክሳዕ ዝለምዳ ግን እንታይ ኮይና ትረኣየኒ? ከምዚ ንዓኹም ሕጂ ብርኽ ኢለ ንስኹም ትሕት ኢልኩም ኮፍ ኢልኩም ዘለኹም እቲ መንገዲ ጽርግያስ ከምኡ ኮይኑ ረኣየኒ። ጉድ ረኺበ። ከምዚ ትገሊኡ ዝዘኸርኩ መስሎ ዘይፈልጠኒ ገልጠምጠም ትብል ማለት እየ። ክሳዕ ትለምዳ ቀላል ኣይኮነትን ኣሕዋተይ። ኣሕዋተይ እንታይ ክብል እየ መስለኩም ኮለል ዝብል ዘለኹ? ኣዝያ ክትርዳእኩም ዘለኹዋ ሓንቲ ዓባይ ነገር ስለ ዘላ እያ። እሳ ድማ ኪዳን ትበሃል። እግዚኣብሔር ምሳና ኪዳን ይኣትዩ። ተራ ዝኾነ ውዕል ፊርማ ወረቐት ኣይኮነን ተፈራሪሙ እግዚኣብሔር ምሳና። ኪዳን ኣለዎ እግዚኣብሔር። እዛ ኪዳን እዚኣ እንድሕር ዘይትርዳእካ ኮይና ንነገር ኩሉ ክትሪኦ ከለኻ ዝንብዕ እንድሕር ኢላ ከም ዝረገፍገፍ ኢለ እየ ዝበልክኹም ናይ ብሓቂ ታሪኽ እየ ዝበልክኹም። ሕለተይ እየ ሞሊቐ ሰሙን ሙሉእ ክሳዕ ዝለምዳ እታ ኦኬለ። ሓቂ ንምዝራብ ሰሙን ምስ ሓለፈት እዚኣ ለሚዳ እየ ለምዳ ነይለ ተመሊሰ ካልእ ኦኬለ ክቕይር ነይርኒ። ኣሕዋተይ እትርእየሉ ነገር ኩሉ እንድሕር ጽቡቕ ገይሩ ዘይተቐንዩ ህይወትካ ጥዑም ኣይኮንን እዩ። ዝፈተንካ ተፈተንካ ኣብ ዝኣተኻ እንተኣተኻ ናይ መርኣይኻ መነጽር ተዘናቢዑ ስለ ዘሎ ነገር ኩሉ ጽቡቕ ክኾነልካ ኣይክእልን እዩ። ነገር ክጽብቐልካ ሓደ ሓደ ግዜ ካልእ ነገር ክጽብቕ ዘለዎ ይመስለካ ሓደ ሓደ ግዜ። እስኻ ዘይኮንካ እቲ ኣባኻ ኣብዚ ውሽጥኻ ዘሎ ዘይኮነሲ ካልእ ነገር እንተጸብቕ እስኻ ክጽብቐልካ ዝኽእል ይመስለካ ሓደ ሓደ ግዜ። ዓለም እንተተቐየረት ንስኻ ነገርካ ክቕየረልካ ዝኽእል ይመስለካ። ከባቢኻ እንተተቐየረልካ እስኻ ትቕይር ይመስለካ። ሓደ ሓደ ግዜ ከምኡ ክኸውን ይኽእል እዩ ኣሕዋተይ። እታ ሓቂ ግን ሓንቲ ኣብ ውሽጥኻ ከም መነጽር ኮይና ንኹሉ ነገር ክትመርሓካ ዘለዋ ነገር ኣላ። ንሳ ኸኣ ብቋንቋ መጽሓፍ ቅዱስ ኪዳን ትበሃል። ሓደ መዓልቲ ሃዋርያት እዚኣ ካሊእ ተዛሪቡ ኣሎ፣ ተዛሪቦም ጎይታ ክፋንዎም ከሎ፣ እዚ ጽኒሕ ኢልና ክነንብባ ኢና። ሓድሽ ኪዳን ኢሎ፣ ኪዳን ጥራሕ እውን ኣይኮነን። ኪዳን እዩ፣ ግናኸ ሓድሽ እዩ። "I would like to pay attention to this particular" ኢሉ ሲ ነዛ ፍልይቲ ነገር ኢሉ ኣምፂሎም። ከም ትርጉም ክነግረኩም ኣሕዋተይ፣ ኪዳን ኣብቲ ዘመን እቲ ክልተ ወይ ካብ ክልተ ንላዕሊ ሰባት ወይ ትካላት ወይ ባእታታት ሲ ንሓደ ዓላማ ብሓባር ክጸቕጡ ዝኣትውዎ ስምምዕ እዩ። ተሰማሚዖም ሲ ኣብዚኣ ገጽና ኢና ክንጸቅጥ፣ ናብዚኣ ገጽና ኢና ክንፈትና፣ ኣብዚኣ ሓይልናን ነገርናን ኩሉ ብሓንሳብ ከነውድቕ ኢና ከነእቲ ኢና ኢሎም ዝሰማምዕዎ ነገር እዩ። እቲ ኪዳን ክልቲኦም ወገናት ዝነበሮም ፍልልይ ወይ ጽልኢ ከርሕቁ ክኸውን ይኽእሉ፣ ኣብ ታሪክ ተርጎ ማለት እዩ። ኖ ድሕሪ ሕጂ ሓደ ኢና ወይ ኣይንበኣስና፣ ዕላማና ሓሳብና ሓደ ኢሎም ክኸውን ይኽእል። ሓደ ሓደ ግዜ ባእስን ጽልእን ከዓ ዘይኮነ፣ ሓደ ሓደ ግዜ ከዓ ዋላ እኳ ኣይንተዓረቕ ነንሕድና ግን ከይንጠቃቃዕ ከዓ ኢሎም ቃል ዝኣትዉ ነይሮም መንግስታት ሰራዊት ማለት እዩ። ኣብ ቋንቋ ፈረንሳይ ሓንቲ ፍልይቲ ቃል ኣላ፣ እዛ ከዓ ዴቶን ትበሃል። እታ ቃል እንታይ እያ ማለት መስለኩም? ክልተ ሰራዊት ተዓሪቖም ማለት ኣይኮነን፣ ግን እንታይ ይገብሩ? ኣነ ናባኻ ገጻ ኣይትኩስን እየ፣ ንስኻ ከዓ ናባኻ ገጻ ኣይትተኩስን ማለት ሰላም ኣይኮነትን። እዛ ፍልይቲ ቃል ኣብ እንግሊሽ የላ፣ ንእንግሊዛውያን ከይተረፉ እሳ እዮም ጥቀሙ፣ ናይ ፈረንሳይ ቃል እዮም ጥቀሙ። ምልክታ ከመይ ነይራ መስለኩም? መጀመርያ ከምዚ ማንቲክራማ እንታይ ዝበሃል፣ መንትግ ድዩ ዝበሃል? መንትግ ሒዞም መፁ እሞ እቶም ክልተ መራሕቲ ናይቲ ክልቲኡ ሰራዊት ደው ይብሉ እሞ ከም መርኣያ ነታ ቀስቶም ኣብዚ እግሮም ገይሮም ክርትም ኣቢሎም ሰብራ። እቲ ሓደ ከዓ ከምኡ ገይሩ ክርትም ኣቢሉ ሰብራ። እንታይ ማለት መስለኩም? ንኸይጠቃቅዑ እዮም ቃል ዝኣትዉ ዘለዉ እምበር ንኽተዓረቑ ኣይኮኑን ቃል ዝኣትዉ ዘለዉ። እዚ ንባዕሉ ኪዳን ነይሩ። ካልእ ድማ ዋላ ባእሲ ኣይሃልዎም ከዓኒ ገለ ሰራዊት ድማኒ እቲ ሓደ ክጥቃዕ ከሎ ክጉዳእ ከሎ ሲ ክደጋገፉ ነንሕዶም ኢሎም ከዓ ዝኣትውዎ ድማ ኪዳን ይበሃል ነይሩ። ዝገርመኩም ነገር ኪዳን ክግበር ከሎ ኣብ ዘመን ናይ መፅሓፍ ቅዱስ ዘመናት ማለት እዩ፣ ኣብ እዋን ብሉይ ኪዳን ይኹን ሓድሽ ኪዳን ሓንቲ ባህሊ ነይራ። እታ ባህሊ እቲኣ ድማ እንታይ ይመስለኩም? ከም መርኣያ ናይ ኪዳኖም ዝኾነ ዝኹሉ ኣብነት ዝነገርኩኹም ኣብ ጽልኢ ባእሲ ነበሩ ሰራዊት ድዮም ሃገራት ናብ ሰላም ክመፁ ከለዉ ወይ ከይጠቃቅዑ ቃል ክኣትዉ ከለዉ ወይ ነንሕዶም ኣብ እዋን መከራ ክደጋገፉ ከለዉ ኪዳን ክኣትዉ ከለዉ ቃል ኮይና ምእንቲ ከይትተርፍ ሓንቲ ነገር ይገብሩ ነይሮም። ኣብዘን ኩለን እዋናት ሓደ እንስሳ ክስዋእ ነይርዎ። ሓደ እንስሳ ሒዞም መፂኦም ይሓርድዎ እሞ ደሙ ይፈስስ። እዚኣ ክልተ ምልክት ነይራታ። እታ ሓደ ደም እንስሳ ሞት ይዝክረካ እዩ፣ ሓቂ ካብ ኣእምሮኻ ኣይከይድን እዩ። ሓቂ ዶ? ብኩናት ዝሓለፍኩም ኣነ ኣይረኣኹን፣ ሓቂ ሓይሽ ኣይምካሕን። ኣብ ካልእ ኩነታት ግን ምስ ከምኡ ዝተተሓዘ ግን ኣብ ህይወተይ ሙሉእ ሓንቲ ግዜ ጥራሕ ሬሳ ተንኪፈ ዘለኹ። ተሸከም ተባሂለ ኣብ ስታትዮ ኮይነ ማለት እዩ። ዝሓለፍኳ ባዕለይ ዝፈልጥ ሰዓትን ገለን መንገዲ። ሬሳ ኣይርሳዕን እዩ። ሓቂ ዶ ተጋግየ? ስለዚ እታ ሞት ናይቲ እንስሳ ክሪኦ ከለዉ እታ ኪዳን ይዝክሩ ነይሮም። ካብኣ ዝዓበየት ግን እታ ኪዳን እንታይ ምልክት ነይረታ መስለኩም? እንስሳ ደም ምፍሳሱ ሲ እቲ ቀዲሙ ነዛ ካቨናንት ነዛ ኪዳን እዚኣ ደፍረሳ ደሙ ከምዚ ይፍሰስ ኢሎም እዮም ዝምሕሉ ነይሮም። ስለዚ ደም ንባዕሉ ቋንቋ ነይርዎ ማለት እዩ። ሓደ ከፍርሳ ኢሉ ክፍትን እንከሎ ሕጂ እታ ደም እያ ትረኣያ ነይራ ማለት እዩ። ጎይታና የሱስ ክርስቶስ እንታይ ገይሩ ሓደ መዓልቲ? እዚ እንታይ ትብል እታ ቃል? እዚ ናይ ሓድሽ ኪዳን ገሊሉ ኣብ ኩላትና ዝክራ ኢና እታ ጥቕሲ፣ ሓቂ ዶ? ሓንቲ ቃል ኣላ ልበይ ትንክፈኒ፣ ፈጺማ ካብ ልበይ ዘይትወፅእ። ነታ ጥቕሲ ክብላ ከሎ እንታይ ኢሉ? እንታይ ኢሉ? ዝፈስስ ዘሎ ምስ ቅድሚያ እንታይ እያ ትብል እታ ቃል? መን ኣሎ ክዝክራ ክፍትነኩም? እ? ብደመይ ሓድሽ ኪዳን ቅድሚያ ኣላ ሓንቲ ቃል። እ? ምእንታኹም እያ ትብል። ሓቂ የሱስ ፈሊጡ ይምፅእዋ እታ ቃል። እዚ ኩሉ ምስ ካልእ ከየታሕዝዎ ምእንቲ ናይ ካልኦት ዜና ታሪክ ናይ ሃገራት ናይ ሰራዊት የምፅእ ከም ዘሎ ከርእዮም ኢሉ እዚ ደም እዚ ምእንታኻ እዩ ዝፈስስ ዘሎ ኢልዎ። እዞም ሰባት እዚኣቶም እስራኤላውያን ስለ ዝገብሩ ዝኾኑ ኣብ ታሪኾም ኪዳን ማለት እንታይ ማለት ይርድኦም ስለ ዝነበረ የሱስ ክርስቶስ ፈጺሙ ባይታ ዘይወድቕ ነገር ይኣቱ ከም ዘሎ ርእይዎም። ስለዚ ኣነ እቲ ደም ዘፍስሶ ዘለኹ፣ ዘፈስስ ዘሎ ግን ምእንታይ ዘይኮነ ምእንቲ መን እዩ? ምእንታኹም ኢሉ። ስለዚ ኪዳን ማለት ርድኦም ስለ ዝነበረ ኣምፅእ ኣቢሉላ ሽዑ ኪዳን ኢሉ። ናይ ቀደም ናይ ኣቦታትኩም ኪዳን ከዓ ዘይኮነ እንታይ ወሲኽላ ምስኣ ሽዑ ሓድሽ ኪዳን ምሳኹም ይኣቱ ኣለኹ ኢሉ። ዘመንኩም ብምሉኡ እዛ ኪዳን እዚኣ ትዝክሩ እንተ ደኣ ኮንኩም ሳክሰስፉል ዝኾነ ጉዕዞ ምሳይ ክህልወኩም እዩ፣ ክትስዕቡን ኢኹም። እዛ ኪዳን እዚኣ እንድሕር ዘይትርድኣኩም ኮይና ግን ነፋስ ኣብ ዝነፈሰ ዘበለ ኩሉ ጠሊምኩምኒ ፈለው ፈለው ክትብሉ ኢኹም እዩ ዝብሎም ዘሎ ጎይታ ማለት እዩ። ንኩሎም ሽዑ ዝን ከም ዝበሉ ነገር ናይ መፅሓፍ ቅዱስ ኣይተተሓሕዝዎን። ከመይ ገይሩ የሱስ እመውት? ጥዒሞሞ እዮም ጣዕሚ እያ ምስኡ ምንባር ማለት። ጃልቦኦም ዘግደፎም ጎይታ እዩ እዚ ጎይታ እዚ። ነገሮም ኩሉ ስድራ ቤቶምን ንብረቶምን ኣገዲፎም ብፍቶቶም ክስዕብዎ ዝገበሮም ጎይታ እዩ እዚ። ሃው ካም 3 ዓመትን ገለን ጥራሕ ብሓንሳብ ምስኡ ጸኒሑ ሓዲግዎም ክኸይድ የሕዝን እዩ። ንኹሎም ግን ድሓር ኩሎም ቀዳማይ መልእኽቲ ዮሃንስ፣ ካልኣይ መልእኽቲ ዮሃንስ፣ ሳልሳይ መልእኽቲ ዮሃንስ ረኣይዎ፣ ቀዳማይ ጴጥሮስ፣ ካልኣይ ጴጥሮስ፣ ወንጌል ዮሃንስ ብምሉእ ክተንብቦ ከለኹም ግን ብዝርዝር ክትርእይዎ ከለኹም ግን እዛ ኪዳን እዚኣ ኣብ ደሞም ከመይ ከም ዝኣትዎም እያ ተርእየና። ክምስክሩ ከለዉ ኩላቶም ንነግረኩም ዘለና ኢሉ ጴጥሮስ ሓደ መዓልቲ። ሰባት ነገርዎ ጽውጽዋይ በቲ በቲ ዘላኽዕዎ ዘይኮነሲ ብዓይንና ዝረኣናዮ፣ ብእዝንና ዝሰማዕናዮ፣ በእዳውና ዝረምሰስናዮ ኢና ንነግረኩም ዘለና ኢሉ። ከምዚ ትማሊ ኮይኑ እዩ ዝስምዓና እዩ ዝብሎም ዘሎ ጴጥሮስ። ንዓመታት ኣሪጉ እዩ ሽዑ፣ ሞት እዩ ቀሪቡ ዘሎ። ግን ከምዚ ትማሊ ኮይኑ እዩ ዝረኣየና ነይሩ። ምስኡ ዘሕለፍናዮ ንዓመታት ሲ ኪዳን ዝብል ቃል እኳ ክውሕዶ። ናይ ብሓቂ ኪዳኑ ሓልዩ ንሱ። ክሳዕ እታ ዝሞተላ መዓልቲ ሲ ምሳና ነይሩ፣ ኣይሓደገና፣ ኣይጠለመና። ምስ ከደ ኸማን ከምታ ተስፉ ምሳኹም ዝኸውን ንዘለኣለም መንፈስ ክበኩም እየ ኢሉና፣ ሂቡና እቲ መንፈስ እቲ። ዋላ እኳ እሱ ብስጋ እንተኸደ ሓንቲ መዓልቲ ኣይረሓቐናን። ብህይወት እንከሎ ምሳና ዝተመላለሳ መዓልታት ኩለን ዝበለን ቃሉ ፈጺሙ። ኣብ ባይታ ርኢናዮ እዚ ኣምላኽ እዚ። ስለዚ ኪዳን ኢሉ ክዛረብ እዚ እኳ ክውሕዶ ኢሎም እዮም ዝምስክሩ ዘለዉ። እዚ ኣሕዋተይ፣ እዚኣ ናይ ሃዋርያት ዛንታ ጥራሕ ዘይኮነት፣ ኪዳን ንክርስቲያን is a very important concept ማለት እዩ። የሱስ ምሳይን ምሳኻትኩምን ኪዳን ይኣትይልና ኣሕዋተይ። ነገራት ክሃስስ እንከሎ ስቕ ኢሉ ዝሃስስ ኣምላኽ ኣይኮነን። ሓደ ሓደ ግዜ እግዚኣብሔር ስቕ ዝበለ መስለና እዩ። ሓቂ ዶ? ኣነ መስለኒ። መንእሰይ ከለኹ፣ ንእሽተይ ከለኹ፣ እቲ ጎይታ ዝመጻእኩሉ ዓመታት፣ ቀዳሞት 5 6 ዓመታት ኾና፣ ካበይ ከም ዘምጻእኽዋ ክነግረኩም ኣይክእልን እየ፣ ኣይምክሓላን እየ። ሓንቲ ነገር ግን ነይራትኒ። ኣዝዮም ጀጋኑ ዝኾኑ፣ ንጎይታ ዝፈትዉ፣ ሪል ጓሶት ምህሩና ስለ ዝነበሩ፣ ናይ ብሓቂ እየ ዝብለኩም፣ ከምኡ ኢሉ እዩ ዝረኣየኒ። እቲ ምስ ጎይታ ምጽላይ፣ ቃል ኣምላኽ ምንባብ ስለ ዝነገሩና፣ ከም ገለ ኢልካ መጽሓፍ ቅዱስ ከየንበብካ፣ ከይጸለኻ፣ ወላ 5 ደቂቕ ከይጸለኻ ክሳይ ተኾንካሲ፣ ከምዚ ዓቢ ገበን ዝገበርካ ኮይኑ ይስምዓካ። ኣነ ካበይ ከም ዘምጻእኩ ኣይፍለጠንን፣ ከም 3 መዓልቲ እንተ ደኣ ሓሊፉኒ መጽሓፍ ቅዱስ ከየንበብኩ ከይጸለኹ ክጽሊ ኢለ ኮፍ ምስ በልኩሲ፣ ኣጋንን ኣይኮንኩን ዘለኹ። ልክዕ ከምዛ ማይ ኮፍ ኢልዋ ዘሎ፣ የሱስ ኮፍ ኢሉሲ፣ "ኣበይ ደኣ ቀኒኻ?" ትብለኒ ኮይና ትስምዓኒ ነይራ። ካበይ ከም ዘምጻእክዋ ስእሊ ኣይኮንኩን ርእየያ፣ ካርቱን ኣይኮንኩን ርእየያ፣ ማጋዚን ኣይረኣኽዋን። 3 መዓልቲ ገለ እንድሕር ከይጸለኹ ከየንበብኩ ቀንየ መጽእ ክብል ከለኹሲ፣ ንሱ ቦትኡ ዘይሓደገ። ኣብታ ልምዱ፣ ኣብታ ከንብብ ከለኹ እዚኣ ኢሉ ንዓኻ ኢሉ ዘቀረበለይ ቃል፣ ኣብታ ክጽሊ ከለኹ ዝሰምዓኒ፣ ንሱ ኣብታ ቦትኡ ነይሩ። ለካ ኣነ እዘን ሒደት መዓልታት እንተበት ረሲዐያ መጽሓፍ ቅዱሰይ ወይ ጸሎተይ መጽየ ይብል እሞ፣ ልክዕ ከምኣ ኮፍ ኢሉ። ከመይ ኢለ ከም ዘምጻእክዋ ክትርድኣኒ ኣይክእልን፣ ንዓይ ግን ጠቒማትኒ ኣሕዋተይ። ክትርሕቕ ከለኻ፣ ክትደክም እንከለኻ፣ እንታይ ትኾን መስለኩም? ንሳ ትረኣየካ ማለት እዩ። ሓደ ሓደ ግዜ ካብ ልዕሊ 3 መዓልቲ እውን ክኸይድ ይኽእል እዩ። ወይ ገለ ቢዚ ትኸውን፣ ትምህርቲ ቢዚ ትኸውን፣ ገለ ይሕዘካ። ኣሕዋተይ፣ ኣብዚ ኩሉ እዋን ግን ነገራት ዋላ ጽልመት ክብለና እንከሎ ግን ቃል ኣምላኽ እንታይ ይምህረና መስለኩም? ኪዳን ከም ዘለዎ ጎይታ ምዝካር፣ እዚኣ ፈውሲ እያ። ካልኣይ ኮንካን ትዝክር። ጎይታ ምሳና ኪዳን ከም ዘለዎ ክዝክር እንከለኻ፣ ከምቲ ብባህሎም ገይሩ ዘረድኦም ደም ፈሲሱ እዩ። እዚኣሲ ሓደ እኳ ደፊሩ፣ ኣነ ብወገነይሲ፣ my part of the bargain፣ ኣነ ናተይ ክፋልሲ ክገብር እየ፣ ደመይ ብምፍሳስ ድማ የርእየኩም ኣለኹ ኪዳን ምሳኻትኩም ዘለኒ ኢሉ ጎይታ ዝተዛረበ ኣይሓድጎን እዩ። እሱ ምሳይን ምሳኻትኩም ዝኣተዎ ቃል እግዚኣብሔር ኣይሓድጎን እዩ። ኣሜን ዶ ኣሕዋተይ? ትርድኣኩም ዶ እዚኣ? እዚኣ እንድሕር ተረዲኣትካ ህይወት ኩሉ ብኣ እዩ ኣሕዋተይ። ኣንብብ፣ ጸሊ፣ ኣገልግል፣ ተመላለስ። ኣብዚ ዓለም ትገብሮ ዘበለ ኩሉ፣ በቲ እግዚኣብሔር ዝደለዮ መንገዲ ክትመላለስ ይቐለካ ማለት እዩ። ኪዳን እግዚኣብሔር ምስ ኣምላኽ ምሳኻ ዘሎ ኪዳን እንድሕር ዘይትርድኣካ ኮይና ግን ንኹሉ ነገር፣ ንኽቡር ነገር ክትሕስር ትኽእል ኢኻ። ንሕሱር ነገር ክቡር ኮይኑ ክረኣየካ ይኽእል እዩ። ንሕማቕ ነገር ኣዒንትኻ ተውድቐሉ ዘይግብኣካ ከማነይ ክትርሕቆ ዝግብኣካ ሓሳባት ቀሊል ኮይኑ ክረኣየካ ይኽእል እዩ። ወይ ኣዚኻ ከተኽብሮ ክትጥንቀቐሉ ክትሓግዝ ዘለካ ነገራት ከኣ ኣዝዩ ንእሽተይ ሕሱር ኮይኑ ክረኣየካ ይኽእል እዩ። ብዓይኒ እግዚኣብሔር ምሳኻ ዘለዎ ኪዳን ጌርካ ንኹሉ ነገር ክትሪኦ እንከለኻ ግና ነገር ኩሉ ኣሕዋተይ ርዝነቱን ፍኽሰቱን ይረኣየካ እዩ። ገለ ኣብነታት ክነግረኩም ኣሕዋተይ። እንድሕር ኣስተውዒልኩም ኣብ መጽሓፍ ቅዱስ እግዚኣብሔር ምስ ህዝቡ ክገብሮ ዝደሊ ዘበለ ነገራት ኩሉ ብኪዳን ይገብሮ ነይሩ። እንድሕር ኣስተውዒልኩም ምስ ሙሴ፣ እቲ ቀዳመይቲ ኪዳን ዝኣተዋ ኣብ መጽሓፍ ቅዱስ ንሪኣ ምስ ኖህ እያ። ሓቀይ ዶ? ኪዳን ኣትዩ እግዚኣብሔር ንኸየጥፍኦም ማለት እዩ። ሓንሳብ ምሒሉ ካልኣይ ግዜ ምስ ሙሴ ኪዳን ክኣቱ ከሎ ንርኢ። እዚ ህዝቢ እዚ ህዝበይ ኢሉ ኪዳን ክኣቱ ከሎ ርኢናዮ። ድሓር እንደገና ከዓኒ ናብ መን እዩ ዝበሃል? ናብ ኣብርሃም ከዓ መፅዩ። ናይ ሙሴ ድሓር ከኣ ናብ ዳዊት ንርኢ። እዘን ኣብ ብዙሓት እኳ ንእስ ንእስ ዝበለ እንተሎ፣ እዘን ኣርባዕተ እዚኣተን ግና ብፍሉይ መንገዲ ንርእየን እዚኣተን ኣሕዋተይ። ስለዚ እግዚኣብሔር ዝገብሮ ዘበሎ ኩሉ ምስ ህዝቡ ኪዳን ብምምስራት ይገብሮ ነይሩ። ምእንቲ ክዝክርዋ ኢሉ ኣሕዋተይ። ብፍላይ ናይ ዳዊት ግና እዚኣ ኣብነት ገይረ ክነግረኩም ደስ ዝብለኒ። ምክንያቱ ዳዊት እዛ ኪዳን እዚኣ ውሽጡ ምስ ተረድኣቶ፣ ኣብ ውሽጡ ምስ ሓዛ፣ ንዝሓልፎ ዘበለ፣ ንዝገብሮ ዘበለ ነገር ኩሉ ብኣ እንዳረኣየ ከመይ ዓይነት ዓወት ዘለዎ ህይወት ከም ተመላለሰ ትርእየና ኮይና ስለ ትስምዓኒ ብወገነይ። ሓደ መዓልቲ እግዚኣብሔር ብኪዳን ስለ ዝሰርሕ፣ ኣብ ዘጸኣት እንታይ ንርኢ መስለኩም? ምዕራፍ 2 ቁጽሪ 23፣ ኮነ ድማ ድሕሪ ብዙሕ መዓልቲ ንጉስ ግብጺ፣ እዚ ደቂ እስራኤል ኣብ ግብጺ እንዳተመላለሱ ከለዉ ማለት እዩ። ደቂ እስራኤል ከኣ ካብ ባርነቶም እተላዕለ እህ በሉ፣ ጨርሑ ድማ። እቲ ኣውያቶም ብዛዕባ ባርነቶም ከኣ ናብ ኣምላኽ ደየበ። ኣምላኽ ድማ ቁዝማኦም ሰምዐ። ኣምላኽ ከኣ ነቲ ምስ ኣብርሃምን ምስ ይስሐቅን ምስ ያዕቆብን ዝኣተዎ እንታይ ዘከረ? ኪዳን ዘከረ። ካልእ ደይሓዞ፣ ሓጢኣቶም፣ ድኻሞም ወይ ዝበደሉ ካልእ ደይኮነ፣ ቁጽሪ 1 መበገሲት ግን ንእግዚኣብሔር እንታይ ነይራ? እንታይ ዘኪሩ? ዝኣተዎ ኪዳን። እግዚኣብሔር his part of the bargain ፈጺሙ ኮምፕሮማይዝ ዘይገብር እዩ። እቲ ናቱ ክፋል ኪዳን ምስ ኣተወ፣ ሬታ ኪዳን ክኣቱ እንከሎ ተወሓደ ክልተ ወይ ካብ ክልተ ንላዕሊ ኣካላት ኣለዉ ኢልና፣ ሓቂ ዶ? ስለዚ ኣብኡ ክኣቱ እንከሎ እግዚኣብሔር ነታ ናቱ ፓርት ናይታ ኪዳን ከም ዘይጠልማ ኩሉ ግዜ ንደቂ እስራኤል የርእዮም ነይሩ። ስለዚ ተገፊዖም ደቂ እስራኤል ኣብ ግብፂ ከቢድዎም ምስ ረኣየ፣ ቁፅሪ 1 መበገሲት ናቱ እንታይ ነይራ? ዝኣተወሎም ኪዳን ዘኪሩ። ኣብ መዝሙር 106 ነዚኣ ትመሳሰል ክዛረብ ከሎ ዳዊት እንታይ ኢሉ? ኣውያቶም ምስ ሰምዐ ኸዓ ጸበባኦም ረኣየ። ሽዑ እንታይ ገይሩ ኢሉ? ንኪዳኑ ድማ ዘከረሎም፣ ብመጠን ብዝሒ ሳህሉ እውን ራሕራሓሎም፣ ኣብ ቅድሚ ኩሎም ማረኽቶም ከኣ ሞጎስ ሃቦም። እግዚኣብሔር ኪዳኑ ምዝካር መበገሲት ናይ ኩሉ በረኸት እያ። ኩሉ ግዜ እታ ዝኣተወልካ ኪዳን ኣይርስዓን እዩ ፈጺሙ። ሕጉሰነ ጥቕሲ ድማ ደቂ እስራኤል ናብ የሩሳሌም ተመሊሶም መካበብያ የሩሳሌምን እቲ መቕደስን ክሃንጹ ምስ ጀመሩ ናብ ንስሓ ኣምጺዎም ነህምያ። እዚ ኩሉ ዝመጻናሲ ብሓጢኣትና ኢሉ ክዛረቦም ከሎ እንታይ ኢሉ መስለኩም? ምዕራፍ 9:32፣ ሕጂ ድማ ኣምላኽና ኪዳንን ምሕረትን እትሕሉ። ብምንታይ ጀሚርዋ ጸሎቱ ነህምያ? እንታይ እትሕሉ ኢልዎ? ኪዳንን ምሕረትን እትሕሉ ኣምላኽ ኢኻ። ናባኻ ንመጽእ ዘለናሲ ግብርና ጽቡቕ ስለ ዝኾነ ኣይኮነን። ጽድቅና ጸብጺብናሲ ደቕርበና ነገር ኣለና ኢልና ሓሲብና ኣይኮናን ናባኻ ንመጽእ ዘለና። እንታይ ደኣ? እንታይ ትሕሉ ስለ ዝኾንካ ስለ ዝፈለጥና፣ ኪዳን እትሕሉ ዝፈልጥ ስለ ዝኾንካ። ስለዚ እግዚኣብሔር ካልእ ኩሉ ዋላ ተሓደግካዮ፣ ካልእ ኩሉ ዋላ ተረሳዕካ፣ እዚኣ ከም ዘይትርስዓ ንፈልጥ ኢና። ስለዚ እግዚኣብሔር ስለ ዝኣተኻልና ኪዳን ንዓና በጃኻ ስለ ኢልና ኢና ምሕረት ክንሓትት ንመጻካ ዘለና ኢሎሞ። ንደቂ እስራኤል ኣሕዋተይ እዚ ዓቢ ነገር ነይሩ። እንድሕር ትሕት ኢልኩም ኣንቢብኩም ምዕራፍ 9 ኣብ ነህምያ ድማ ንእግዚኣብሔር ኪዳኑ ዘኪሮም ምስ ተነስሑ ምስ ቀረብዎ ኸዓ እንታይ ኢሉ ጽሒፉልና መስለኩም? ነህምያ እንታይ ኢሉ? ኣብ ቁጽሪ 38፣ በዚ ኩሉ ድማ ኪዳን ኣቖምና፣ ጸሓፍናዮ እውን፣ ነቢያታትና ድማ ሓተምዎ ኢሉ። ልክዕ ከምታ ዘኪሮምሲ፣ እዚ ኩሉ ዝመጻና ኪዳንና ስለ ዝረሳዕና እዩ። እግዚኣብሔር ንሱ ናቱ ክፋል ናይቲ ኪዳን ሓልዩ እዩ። እቲ ናትና ክፋል ንሕና ስለ ዝሃሰስና፣ ስለ ዝፈኾስና እዩ ነገር በጺሕና እሞ፣ ስለዚ እግዚኣብሔር ኣብ ዙፋኑ ኣብታ ኪዳኑ ኣሎ። ንሕና ግን ንሓድሳ ኢሎም እንታይ ገይሮም መስለኩም? በዚ ኩሉ ድማ እንታይ ኣቖምና ኢሉ? ኪዳን ኣቖምና። ጽግን ኣቢሎማ እታ ሃሲሳቶም ነበረት ክፋል ናይታ ኪዳን ናይ ህይወቶም ማለት እዩ። ጎይታና የሱስ ክርስቶስ እምበኣር እዚ ኩሉ ናይ ኪዳን ኮንሰፕት ወይ ከዓ ስነ ሓሳብ እስራኤላውያን ንርድኦም ስለ ዝነበረ እዩ። ኣብታ መወዳእታ እንታይ ዝበሎም? ጽዋእ ኣልዒሉ ኣመስጊኑ ድማ መንግስቲ ኣምላኽ ክሳዕ እትመጽእ ካብዚ ፍረ ኦም ወይኒ ከም ዘይሰቲ እብለኩም ኣለኹ እሞ ውሰዱ፣ እዚ ንሓድሕድኩም ተማቐልዎ በለ። እንጌራ ኣልዒሉ ድማ ኣመስጊኑ ቆሪሱ፣ እዚ ምእንታኹም ዝወሃብ ዘሎ ስጋይ እዩ፣ እዚ ንመዘከርታ ግበርዎ ኢሉ ሃቦም። ከምኡ ድማ ድሕሪ ድራር ነታ ጽዋእ ኣልዒሉ፣ እዚ ጽዋእ እዚ እቲ ኢሉ ምእንታኹም ብዝፈስስ ዘሎ ደመይ እተገብረ ሓድሽ ኪዳን እዩ። ኣጋጣሚ ኮይኑ እታ ቅዱስ ቁርባን መዓል ንገብረላ መዓልቲ እያ። ንዑ ኣብ ኣእምሮይ ገይረ ኣይኮንኩን፣ ግን ኣዳልየ እያ እዛ ርእሲ። ኣምላኽ ኣብ ልበይ ዘምጽኣ ርእሲ ስለ ዝኾነት እየ ተዳልየላ ነይረ። ግና ጽቡቕ ናይ መዘከሪ መዓልቲ ኮይኑላ ኣሎ ኣሕዋተይ። የሱስ ክርስቶስ ከም መዘከርታ ግበርዎ ክብሎም ከሎ እምበኣር ኣብዛ ምድሪ እዚኣሲ እዚ ኣነ ምሳኻትኩም በዚ ዝፈስ ዘሎ ደመይ ገይረ ዝኣትዋ ዘለኹ ኪዳን እንተዘይዘኪርኩማሲ ካልእ ኩሉ ረስዕዎ እዩ ዝብሎም ዘሎ። ክትጎዩ ትኽእሉ ኢኹም፣ ክትጽዕሩ ትኽእሉ ኢኹም፣ ክትደኽሙ ትኽእሉ ኢኹም፣ ብብዙሕ ነገር ክትሕግሱኒ ክትፍትኑ ትኽእሉ ኢኹም። እዛ በዚ ዝፈስ ዘሎ ደመይ ገይረ ዝኣትዋ ዘለኹ ኪዳን ምሳኻትኩም እንድሕር ዘይዘኪርኩማ ግን ህይወትኩም ትርጉም የብሉን እዩ ኢሉ። ኣሕዋተይ፣ ነገር ኩሉ ክፈርስ ከሎ ዘይፈርስ ነገር ስለ ዝኾነ እዩ። ኣብ ናይ ብሓቂ ኪዳን እንድሕር ኣለኻ ማለት እዩ ምስ እግዚኣብሔር፣ ብኡ ምኽንያት እዩ እዛ ርእሲ እዚኣ ኣምፅኡ። ኪዳን ጥራሕ ከዓ ዘይኮነ ምስ ናይ ቀደም ኣቦታቶም ደፍረስዎ ኪዳን ከይሓውስዎ ኢሉ ከዓ እንታይ ኢሉ? ሓድሽ ኪዳን ኢልዎ። ስለዚ ኣሕዋተየ እግዚኣብሔር እዛ ምሳና ዝኣትዋ ኪዳን ንሕና ሃሰስ ክንብል ከለና፣ ድኽም ክብል እንከሎ፣ ኩነታትና ክቕየር እንከሎ፣ ነገራት ሓደ ሓደ ግዜ ከም ዘይተጸበናዮ ክኾነና እንከሎ፣ ደይቅየር ኪዳን እዩ እግዚኣብሔር ምሳና ኪዳን ዘለዎ። ሓደ ሓደ ግዜ ብቓሉ እውን ክትሓስቦ ጽግመካ እዩ። ኣይተሓዙለይ ተሰልቻትኩም። እዛ ብዙሕ ግዜ ክዛረባ ሰሚዕኩም እንትኾኑ ብዙሓት እውን ተዛሪቦም ኣለዉ። ቆልዓ ከለኹ ዝሰማዕኩዋ ዛንታ ስለ ዝኾነት። ኣብቲ ሰባት ከም ባሮት ዝሽየጥሉ ዝነበሩ እዋን፣ ሓደ መዓልቲ ሓደ ሰብኣይ ንሓንቲ ኣብቲ ባሮት ዝሽየጥሉ ቦታ ከይዱሲ፣ ሓንቲ ምስኪን ቆልዓ ንእሽተይ ክትሽየጥ፣ ባርያ እያ፣ ክትሽየጥ ኢላ ኣብቲ ዕዳጋ ጸኒሓቶ። ኣደንጊጻቶ። ድሓር ከይዱ ኣይተዋግየን ከማን። እዚኣ ክንደያ ኢልዎምሲ፣ ክንድዚ ኢሎም ዋጋ ነጊሮሞ። ክዕድጋ እየ ኢሉ ወሲድዋ። ድሓር እታ ቆልዓ ገሪምዋ። ድኽምቲ፣ ጠምያ፣ ቀይቀይ ትብል ስለ ዝነበረት፣ ከምቶም ካልኦት፣ "ነዚኣ ከመይ ገይረ እየ ክንድዚ ድበካ? ኪድ" ኢሉ ፍርቂ ዋጋ ገለ ኢሉ ኣስተናዒቑ ክገዝኣ እያ ተጸብያ። እሱ ግን በቲ ዝሓተቶ ክቡር ዋጋ ገዚእዋ። ድሓር ሕቶ ኮይንዋ። ባርያ ስለ ዝኾነት ግን ከምኡ ስለ ዝኾነት ሕጊ ተፈራሪሞም ወረቐት ገይሮም ምልክት ናቱ ገይሩ፣ ምልክታ ናቶም ወሲዱ፣ ናይቶም ሸየጥቲ ናቱ ምልክት ተገይሩላ፣ ከይድ ኢላ ትነቅል እንከላ፣ "ኖ፣ ኖ፣ ባርያ ክገብረኪ ኮንኩን ገዚአኪ። ኪድ ብድላይኪ ኪድ፣ ሓራ ኢኺ" ኢሉ። ኣብቲ ዘመን እቲ ሓራ ኢሉ እንድሕር ፈሪሙ ንሱ ሰዲድዋ፣ ኣብ ዝኾነ ቦታ ሓራ እያ፣ ዝትንክፋ የብላን። "ኖ፣ ኖ፣ ሓራ ኢኺ፣ ፍርመልኪ እየ ሕጂ፣ ድላይኪ ኪድ፣ ነጻ ኢኺ" ኢልዋሲ፣ ከማኻ ገይሩ ድርእየኒ እሞ ኣበይ ክኸይድ? ስለዚ ናትካ ባርያ ክኸውን ፈትየ መሪጸ ኣለኹ እሞ ደሓን ባርያ ኢልካ ጸውዓኒ ኢላቶ። "ኖ፣ ኖ፣ ባርያ ካብ ባርያ ደኣ እሞ እንታይ ትርጉም ኣለዎ? ሓራ ከውጻኪ ኢለ ዓዲገኪ" ኢልዋስ፣ "ናይ ፍታው ባርያ ክኸውን እየ" ኢላቶ። "ንስኻ ባርያ በለኒ፣ ኣነ ግና ጎይታ እየ ዝብለካ።" ስለዚ ወሲድዋ፣ ህይወታ ሙሉእ ድማ ተገዚኣቶ ይበሃል። እዛ የሱስ ክርስቶስ እምበኣር ኣሕዋተይ ምሳና ዝፈረማ ዝኣተዋ ኪዳን ከምኡ ተግብር ኪዳን እያ ማለት እዩ። ኩሉ ዝገበረልካ ርኢኻሲ፣ ጎይታ ዝኣተኻያ ኪዳን ደምካ ኣፍሲስካላ ኢኻ። ስለዚ ፈትየ ክስዕበካ፣ ከገልግለካ፣ ኩሉ ኣብ ምሳኻ ክኣቱን ክወፅንሲ፣ ክበልዕን ክሰትንሲ እግባኣካ ስለ ዝኾነ እዩ። ንዓኻ እግባኣካ ስለ ዝኾነ እዩ። ካባኻ ሓሊፈ እሞ እንታይ ክረክብ ኢኻ ትብሎ ዘለኻ ማለት እዩ። ሓደ ሓደ ግዜ ግን ነገራት ዕግሽግሽ ዝብለካ እዛ ኪዳን እዚኣ ክትሃስስ ጀሚራ ኣላ ማለት እዩ። እዚኣ ክንጥንቀቐላ ይግባኣና ኣሕዋተይ። ፍተውዋ ጽልእዋ ኣብዛ ምድሪ ብፍላይ መንፈሳዊ ነገር ክዛብዓካ እንድሕር ጀሚሩ፣ ከም ውልቀ ሰብ ይኹን፣ ከም ጉጅለ ይኹን፣ ከም ኣገልግሎት ይኹን፣ ከም ማሕበር ይኹን፣ ከም ከተማ ይኹን፣ ከም ሃገር ይኹን፣ መንፈሳዊ ነገር ክዛብዓካ ጅምር እንከሎ ቁጽሪ ሓደ ክትምለስ ዘለካ ነገር እቲ ምስ ኣምላኽ ዝኣተኽዎ ኪዳንሲ፣ እቲ ብደም ዝሓተምናዮ ኪዳንሲ ከመይ ኣሎ ኢልካ ንስኻ ትሓስብ ዘለካ ማለት እዩ። እሳይ ኣርእይዎም ጎይታና የሱስ ክርስቶስ። ልክዕ ከምዛ ዛንታ ናይዛ ቆልዓ እዚኣ ማለት እዩ። ከመይ ገይሮሞ? ንስኻ ድላይካ ክትብለኒ ትኽእል ኢኻ፣ ሓራ የበለኒ፣ ገለ በለኒ፣ ካብዛ ንስኻ ትገበርካለይ ንላዕሊ ሓርነትሲ እንታይ ኣላ? ዋላ ካልእ ሰብ ክህሉ ቢልዮን ቅርሺ ሒዙ ይግዝኣኒ ሕጂ፣ ከማኻ ግን ዝኾነለይ የለን። ስለዚ ንስኻ ኪዳን፣ እዛ ዝገበርካለይ ኪዳን፣ እዚ ኪዳን ምሳኻ ክኣቱ ፍታወይ እዩ፣ ፍቓደይ እዩ ኢላ። ስለዚ ሕጂ እዚ ድማ our part of the bargain ማለት እዩ። ኣብቲ ምስ የሱስ ክርስቶስ ንኣቱ ከለና ሲ ንሱ ደሙ ኣፍሲሱ፣ ንሕና ኸኣ ዝተገብረልና ነገር ኩሉ ዘኪርና ከኣኒ ንኽንስዕቦ ንኽንግዝኦ ፈቲና ማለት እዩ። ኣብዛ ምድሪ እዚኣ እንነብሮ ናብራ ኩሉ ንዕኡ ዝመስል ክኾነልና ኸኣ ቃል ምእታው ማለት እዩ። እዚኣ ክትጋጥም ከላ ኣሕዋተይ፣ ኣብዚ ምድሪ እዚ ንጎይታ ዘኸብር መንፈሳዊ ዝኾነ ነገር ክትነብር ትኽእል። ነገር ፋሕ ይብለካ ዶ? ባላሸወካ ዶ? ጸየቐልካ ዶ? የድክመካ ዶ? የህስሰካ ዶ? መበገሲትካ እንታይ እያ ማለት እዩ? እታ ኪዳን እያ ማለት እዩ። ምክንያቱ ፈሊጡ እዩ ጎይታና የሱስ ክርስቶስ ምእንታኹም ዝፈስስ ዘሎ ኢልዎ። እዚ ዝፈስስ ዘሎ ደም ኢሉ ሕልፍ ክብል ኣይደልየን። ምእንታኹም ኢልዎ። ስለዚ ሃዋርያት ምስ ገዝኦም ኣነ ርግጸኛ እየ ክሕስ ምእንታኻ እንታይ ማለት እዩ? ደም ናይ ካልእ እኳ ከይከውንሲ፣ ናይዚ መድሓኒ እዚ ኣበር ዘይረኸብኩሉ፣ ክኣቱን ክወፅን እንከሎሲ፣ ሓንቲ ኣበር ዘይረኸብኩሉሲ፣ ከመይ ገይሩ ንዓይ? እንታይ ስለ ዝኾንኩ እዩ ኣነ? ኢሎም ክሓስቡ ግድነት እዩ። ከመይ ኣምፂኻዮ ተልኩምኒ፣ ኩሉ ምስክርነት ናይ ጴጥሮስ፣ ኩሉ ምስክርነት ናይ ዮሃንስ ረኣይዎ፣ ዝተፃሕፈ ኩሉ። ክምስክሩ ክዛረቡ እንከለዉ፣ ኩሉ ዮሃንስ ክዛረብ ከሎ፣ ኩሉ ናይ የሱስ ክርስቶስ ነጊርና ከማን ኣይንውድኦን ኢና። እንተ ዝጸሓፍ ኩሉ መጽሓፍቲ ሲ፣ እዛ ዓለም እዚኣ እኳ ኣይምኣኸለቶን ነይራ። ደሙ እኮ እዩ መሊእዎ፣ የጉስዕ እኮ ዘሎ ዮሃንስ። ኩሉ ትንፋሱ ናይ የሱስ ዘበለ ነገር መሊእዎ ሲ፣ እንታይ እሞ ዘይረኣና ምስ የሱስ እዚ ዝብሎም ዘሎ? እንታይ ከ ዘይጠዓምና ምስ የሱስ እዚ? ስለዚ ንነግረኩም ኣለና። ኣይተሰናዓቕዎ ማለት እዩ ኣሕዋተይ። ስለዚ እስከ ንእሽተይ ገለ ኣብነት ክበኩም ኣሕዋተይ። ልክዕ ኣብ ባይታ ሲ ፕራክቲካል ምዃን ስለ ዝፈቱ ኣብ ባይታ ሲ እንታይ ይመስል እዚ በረኸት? ሓደ ኣብነት ዝኾነና ሰብኣይ ኣሎ፣ እሱ ድማ ዳዊት እዩ። ዳዊት ኪዳን እግዚኣብሔር ኣጸቢቑ ዝተረድኦ ሰብ እዩ ነይሩ። ብዝኾነ ዝገብሮ ዘበለ ኩሉ ፈጺሙ ዘይርስዕ፣ ኣብ ዝገብሮ ዘበለ ኩሉ፣ ሓሬታ፣ ኣብ ዝገብሮ ዘበለ ኩሉ ሲ ኪዳን እግዚኣብሔር ክዝክር ዝፍትን ፈጺሙ እኳ እዩ ዘግድሶ። ሓደ ሓደ ግዜ በዚ ናትና ናይ ኣእምሮ ሰብ ክትሪኦ ከለኻ ሲ ሎጂክ ዘይመስል ፈጺሙ። ዋ፣ እንታይ ዓቢዱ ድዩ ዳዊት? ከመይ ገይሩ ከም ዝገብር ትብሎ ነገር ፍሉጥ እንዲ እዛ ክገብሮ ዝግብኦ ነገር እዚ እንዲ እትብሎ ነገር፣ ንሱ ግና ፍልይ ኢሉ ኪዳኑ እንዳዘከረ ይነብር። ኣምላኽ ምሳይ ዘለዎ ኪዳን እዚ እሞ ኣብዛ ህሞት እዚኣ ሲ ኣነ ዝመስለኒ ዘይኮነ፣ ኣነ ዝርድኣኒ ዘይኮነ፣ እቲ በዓል ኪዳነ እግዚኣብሔር ዝብሎ እዩ ዘገድሰኒ ዓይነት ህይወት ይመርሖ ነይሩ። ስለዚ ዳዊት እቲ እግዚኣብሔር ዝኣተወሉ ኪዳን ሲ ንኩሉ ሓሳባትን ውሳኔታቱን የንጸላልዎ ነይሩ ኣሕዋተይ። ናይ ብሓቂ እየ ዝብለኩም። ኤቭሪ ታይም ሓደ ነገር ክሓስብ እንከሎ እዛ ኪዳን እዚኣ ምጽእ ትብሎ እሞ ግትር ምስ በለቶ ሰብ ዘይጽበዮ ውሳኔ ይወስድ። ኣብ ከባቢኡ ዘለዉ ስድራ ቤቱ በልዎ፣ ደቁ በልዎ፣ ጀነራላቱ በልዎ፣ ህዝቡ በልዎ፣ ከተማኡ በልዎ፣ ማንም ሲ ዘይተጸበየ ውሳኔ ይወስድ እሞ ኣምላኽ ግን ከምታ ዳዊት ተስፋ ዝገበሮ ኪዳኑ ዘይጠልም ኣምላኽ ስለ ዝኾነ እግዚኣብሔር ኩሉ ግዜ ኣብ ኪዳኑ ይርከበሉ ነይሩ። ስብሓት ንኣምላኽ ይኹን። ሰባት ኩሎም ዳዊት ተጋግየ ኣብ ዝመስሎም እዋን ከይተረፈ እግዚኣብሔር ኪዳኑ ሓልዩ ደው ይብለሉ ነይሩ። በዚ ምኽንያት እዚ ድማ እግዚኣብሔር ዳዊት ኩሉ ግዜ ኪዳን እግዚኣብሔር ዝዝክር ነበረ። ገለ ኣብነታት ክበኩም ኣብ መወዳእታ ኣሕዋተይ። እቲ ከበይ ምጽዎ ኪዳን እግዚኣብሔር ምዕራፍ 7 ኣብ ካልኣይ ሳሙኤል ክንሪኦ ንኽእል ኢና። እታ ብግልጺ ብወግዒ ዝኣተወሉ ኪዳን ማለት እያ። እግዚኣብሔር ክዛረብ ከሎ ግን እንታይ ይብለና? ኣነ ደይኮንኩን ካብ ድሕሪ ምጉሳይ ኣባጊዕ ደምጻኹኻ ኢሉ እግዚኣብሔር ክዛረብ ከሎ ርኢና ኣለና። ስለዚ እግዚኣብሔር ክጽውዖ ከሎ ንዳዊት ኣትሒዙ ኪዳን ሽዑ እዩ ኣትዩሉ ንዳዊት። መሪጹ እዩ። እኳ ደኣ ከም ንኹላትና ከም ንሪኦ ሳሙኤል ናብ እንዳ እሰይ ከይዱ ንጉስ ንመተካእታ ናይ ሳኦል ክመርጽ እንከሎ ሳሙኤል ንባዕሉ እኳ ምስዚ ኩሉ ምግላጹ ኣየለለዮን። ሓቂ ዶ? ኩሎም በብሓደ ኤልያብ ዶ ገለመለ ገለመለ መጺኦም ሲ እዚኦም እዮም ኢልዎ ሳሙኤል። ኖ፣ ኖ፣ ሓደ ባሎ ኢሉ። ኣቦኡ ከይተረፈ ነቲ መዝነት እዚ ኣይሓሰቦን። ከምዘየለ ቆጺርዎ። ወዚኦም እዮም ኢልዎ። ዓጺዋ ነይሩ እኮ። ፉል ስቶፕ ገይሩላ ነይሩ። ዋ! ኖ፣ ኖ፣ ሓደ ባሎ ግን ነዚ ኢልናስ ኣይንሓስቦን ኢና። ቆልዓ እዩ። ኣባጊዕ እዩ ዘሎ። ንጉስ ኣባጊዕ ማለት እኮ እዩ እሱ። ንኻልእሲ ኣይትሕሰቦ። ንጉስ ኣጣልዮ ተኾነ ክኸውን ዝኽእል እያ ነገራ ማለት እዩ። እግዚኣብሔር ግን ንሳኦል ኖ፣ ኖ፣ ይምጻእ እሞ ርኢ ምስ ኣበሎ ሽዑ ብሓንሳብ ታሪኽ ተቐይሩ። ሽዑ እግዚኣብሔር ኪዳን ኣትዩ ምስ ዳዊት። ግን ኣብ ምዕራፍ 7 ካልኣይ ሳሙኤል ግን ብግልጺ ነጊርዎ። ከመይ ኢላ ተጀሚራ መስለኩም እታ ዛንታ? ሓደ መዓልቲ ኮፍ ኢሉ ከሎ ዳዊት ሲ፣ ብፍላይ ሓደ መዓልቲ ሚካል ኣስተናዒቓቶ፣ ሓሪቑ፣ "ንስኻ ሲ ኣብ ቅድሚ ግራትካ ከምዚ ኢልካ ክትዘልል ሕሱር፣ ከመይ ጌርካ ንጉስ ትበሃል?" ኢላ ውርድ ምስ ኣበለቶ፣ ነዚ ኣምላኽ እዚ ኣንኳን እዚ መሊሰታ እያ ትብል እታ ቃል። ክቐለሉ እየ። ድሓር ከይዱ ቤቱ ኮፍ ኢሉ ምስ ሓሰበ ሲ ከም ገለ ኢሉ እኳ እዩ ድቦላ። እቲ ህሞት እቲ ንዑ ጽቡቕ ዘሕስብ ህሞት ኣይነበረን። ኣብ መጽሓፍ ሳሙኤል፣ ቀዳማይ መጽሓፍ ዜና መዋዕል ተንብቦ ትኽእሉ እዮም እቲ ዛንታ። እታ ህሞት እቲኣ ግን ኢሉ፣ ስማዕኒ ኢሉ፣ ኣነ ኣብ ብጽሕዲ እተሰርሐ ገዛ ነብር ኣለኹ። ኣምላኸይ፣ እዚ በዓል ቃል ኪዳነይ፣ ከመይ ገይሩ ንሱ ኣብ ጨርቂ ብዓለባ ዝተሰርሐ ገዛ ይነብር ኢሉ ምውሓጥ ኣብይዋ ፈጺሙ። ዘይከውን፣ ኣነ ብጽሕዲ ንሱ ብዓለባ ኢሉ። ሽዑ ንናታን ነቢ መማኽርቱ ዝኾነ ጸዊዕዎ። ናታን ኣነ ከምዚ ሓሲበ ኢሉ። ናታን ከኣ ካብ ኣምላኽ ዝኾነ መልእኽቲ ሒዙ መጺኡ ንሳኦል ነጊርዎ። እረ እግዚኣብሔር ሲ ኢልዎ ሽዑ ናታን ንዳዊት፣ ንዓኻ፣ ንስኻ ንዕኡ ክሰርሓሉ ትሓስብ ኣለኻ፣ ንሱ ግን ንዓኻ ቤት ከም ዝሰርሓልካ እግዚኣብሔር ይነግረካ ኣሎ። መዓልታትካ ምስ መልአ፣ ምስ ኣቦታትካ ከኣ ምስ ደቀስካ፣ ብድሕሬኻ ድማ ነቲ ካብ ከርስኻ ዝወፅእ ዘርእኻ ልዕል ከብሎ እየ፣ ነታ መንግስቱ እውን ከጽንዓ እየ። ንሱ ንስመይ ቤት ክሰርሕ እዩ፣ ኣነ ኸኣ ዝፋን መንግስቱ ንዘለኣለም ከጽንዓሉ እየ። ተኣምኑ ዲኹም? እዛ ናታን እዛ ነገር እዚኣ ምስ ነገሮ ዳዊት እንታይ ገይሩ መስለኩም? ኩሉ ግዜ ኣብ ኣእምሮኡ ምስክርነት ኪዳን እግዚኣብሔር ዝዝክሮ ስለ ዝኾነ፣ ጽንሕ ኢሉ ድዩ፣ ድሕሪ ሒደት መዓልታት ድዩ፣ ድሕሪ ሒደት ደቃይቕ ኣይፈልጥን። ቁጽሪ ሓደ ዝገበራ ነገር ናታን እዚኣ መልእኽቲ እዚኣ ብመንፈስ ኮይኑ ምስ ነገሮ ግን እንታይ ይብለና ቃል ኣምላኽ? ሽዑ ንጉስ ዳዊት ናብ ቅድሚ እግዚኣብሔር ኣተወ፣ ተቐሚጡ ድማ በለ፣ ወእግዚኣብሔር ጎይታይ፣ ክሳዕ ክንድዚ ደብጻሕካንስ ኣነ መን እየ? ቤተይከ እንታይ እያ? ወእግዚኣብሔር ጎይታይ፣ እዚ ድማ ኢሉ፣ ኣስተውዕሉላ እዚኣ። እዚ ድማ ሲ ንእሸይ ኮይኑ ተራእየካስ፣ እዚ ድሮ ጌርካለይ ዘለኻ፣ ዝፋንካ ክትጸንዕ እያ፣ ውሉደይ ኢኻ፣ ገለ ዶ ገለ ዶ ኢልካ ጽኑዕ ንዓይ ትገብሮ ነገር ውሒዱካ ሲ ንእሸይ ኮይኑ ተራእየካ፣ ናብ ቤት ባርያኻ፣ ኣስተውዕሉላ እዚኣ፣ ብርሑቕ ዝኸውን ትዛረብ ኣለኻ ኢሉ። ናይ ሕጂ እዚ ንእሸይ ኮይኑ ተራእየካ ሲ፣ ኣነ ምስ ሞትኩ ከማን ዝኸውን ትዛረብ ኣለኻ። ወእግዚኣብሔር ጎይታይ፣ እዝስ ሕጊ ሰብ ድዩ? ወእግዚኣብሔር ጎይታይ፣ ንባርያኻ ትፈልጦ ኣለኻ ኢሉ ትኽ ኢሉ ይዛረብ። ተሓጉሰኒ፣ ብዙሕ ግዜ ክዛረባ ሰሚዕኩም ኣለኹም። ልበይ ትኣትወ ነጥቢ ስለ ዝኾነት፣ ኣብ ምዕራፍ 20 ቁጽሪ 27 ሽዑ እንታይ ኢሉ መስለኩም? ወእግዚኣብሔር ጎይታ ሰራዊት ኣምላኽ እስራኤል፣ ንባርያኻ ኣነ ቤት ክሰርሓልካ እየ ኢልካ ገሊጽካሉ ኢኻ። እዛ ቃል ኪዳን እዚኣ ኣብ ልቡ ምስ ኣተወት፣ እንታይ ኢሉ ዘሪቡ መስለኩም? ስለዚ ባርያኻ እዚ ጸሎት እዚ ናባኻ ክጽሊ ኣብ ልቡ ረኸበ። ንዝተነግረካ ነገር ዶ፣ ንዝረኸብካዮ ነገር፣ ንዝተዋህበካ ነገር ዶ ትልምኖ ኣለኻ? ረኺብካዮ እንዲኻ፣ ሓቀይ? ተዋሂባትካ እንዲያ። ዳዊት ግን ኣብዚኣ እንታይ ይገብር ኣሎ መስለኩም? እዚ ጸሎት እዚ ክጽሊ ሲ እንታይ ረኸበ? ኣብ ልቡ ረኸበ። ተስፋ ሂብዎ እግዚኣብሔር። ኦረዲ ኣጽኒዕሉ ኣሎ ዝፋኑ። ክህቦ ምዃኑ ድማ እግዚኣብሔር ድማ ኪዳኑ ዘይጠልም ምዃኑ ነጊርዎ ኣሎ። And yet ዳዊት ግና እዚኣ ነገር እዚኣ ከም ምስማር ገይሩ እንታይ ገይርዋ? ኣብ ውሽጢ ልቡ ሰሚርዋ። ንዝገብሮ ዘበለ ተትርእይዎ ዛንታ ናይ ዳዊት ኩሉ ግዜ ካብ ጉስነት ክጽውዖ ዘሎ ጀሚሩ፣ ብፍላይ ካብ ብወግዒ ብትንቢት ገይሩ ብናታን ገይሩ ምስ ነገሮ ኣብ ልቡ ረኸበ ኢልዎ። ክጽሊ እንከሎ፣ ክዛረብ እንከሎ፣ ክመርሕ እንከሎ፣ ክነግስ እንከሎ፣ ክዝምር እንከሎ፣ ክወጽእ እንከሎ፣ ክኣቱ እንከሎ፣ ኣብ ልቡ ማንም ከውጽኣ ዘይክእል እዛ ኪዳን እዚኣ ተሰሪታ ማለት እዩ። እግዚኣብሔር እዚ ንኡስ ኮይኑ ተራእይካስ ናይ ርሑቕ ትዛረብ ኣለኻ። ብፍላይ ድማ ኣሕዋተይ፣ እዚስ ሕጊ ሰብ ዶ እዩ? ኣብቲ ትርጉም ከምዚ ሕቶ ከም ሙሉእ ሓሳባት ኮይና ትግለጽ እያ። ትሪኣ ከለኻ ግን እንታይ ማለት እያ ትርጉም መስለኩም? ኣብ ምድሪ ሰባት ሕጊ ኣለዎም። ንጉስ መጽእ፣ ኣነ ንባዕለይ ከማን ሳኦል ዝበሃል ንጉስ ነይሩ፣ ብወረ ከም ሰማዕካዮ፣ ንዒቕካዮ፣ ንዓይ ከኣ እስኻ ኣምጺኻኒ፣ ጽባሕ ንግሆ ከኣ ካልእ ንጉስ ኣምጽኡ ደቂ እስራኤል፣ ህዝቢ ሕጊ ኣሎ ኣብ ምድሪ። እስኻ ግና ታሪኽ ትቕይር ኣለኻ። እቲ ናትካ ሕግስ ከም ሕጊ ሰብ ጌርካስ ኣብ ምድሪ ዘመነይ ኩሉ ክገዝእ ሕጊ ጌርካ ተቑሞ ኣለኻ። እዚ ናትካ ሕጊ ሲ ኣብ ምድሪ ከይተረፈ ከማነይ፣ ስርዓተይ ዘመነይ ብምሉኡ ሲ ሕጊ ትቕይር ኣለኻ እግዚኣብሔር። ታሪኽ ቤተይ፣ ታሪኽ ሃገር ትቕይር ኣለኻ እግዚኣብሔር። ኣነስ እንታይ ስለ ዝኾንኩ ኢኻ ከምዚ ዝኣመሰለ ንሕጂ ብህይወተይ ከለኹ ጥራሕ ዘይኮነሲ ንመጻኢ ዘመነይ ብምሉኡ ኪዳን ትኣትወለይ ሲ ንስኻ ኣነ መን ስለ ዝኾንኩ እዩ? እዚኣ እያ እምበኣረይ ጎይታ ንኽጽልስ ኣብ ልቡ ዝረኸበ። ክጽሊ እንከሎ ቁጽሪ 1 ግትር ኢላ ትረኣዮ። ድሕሪ ሕጂ ሲ እዚ ዳዊት እዚ እንታይ እዩ ዘሎ ማለት እዩ? እዛ እስኻ ዝኣተኻሉ ኪዳን እያ ኢሉ። ብሓቂ ድማ ኣብ ባይታ ህይወቱ ሙሉእ ኣሕዋተይ እዚ ኢና ንርኢ። ንዳዊት፣ ሶሪ፣ ንሰሎሞን ወዱ እግዚኣብሔር ኣብ መወዳእታ ነጊርዎ እንዲ፣ "ንስኻ ኣይኮንካን ትሰርሓለይ፣ ወድኻ ሰሎሞን እዩ ዝሰርሓለይ" ምስ በሎ፣ ኣሕዋተይ ቃል ኣምላኽ ኣነ ከንብብ ከለኹ ዘሐጉሰኒ፣ ዋላ ደንበብካዮሲ ከምዚ ቅድሚ ኣንቢብካዮ ዘይትፈልጥ ኮይኑ ይስምዓካ ሓደ ሓደ ግዜ። እንታይ ኣስተውዒለ መስለኩም? ኦነስትሊ ረሲዐያ ድየ ኣይፈልጥን። ገለ ዝኾነ ጥቕሲ ኣንቢበ። ንሰሎሞን ክነግሮ ከሎ፣ "ኣታ ወደይ ሰሎሞን" ድማ ኢልዎ፣ "እቲ ንኣምላኽ ኣቦኻ ፍለጦ፣ ብፍጹም ልብን ብፍታው ነፍስን ከኣ ኣገልግሎ። እግዚኣብሔር ንኹሉ ልብታት የመራምሮ፣ ንኹሉ ምኽሪ ሓሳባት ድማ ይፈልጦ እዩ።" ዘይፈልጠካ ከይመስለካ፣ ልብኻ ይፈልጦ እዩ። ብቕንዕና ተበጊስካ ነዛ ሕጂ ዝበካ ዘለኹ መቕደስ ናይ ምስራሕ ላፍደ ተሰራሕካያ፣ ይፈልጠካ እዩ እግዚኣብሔር። ኣብ ልብኻ ግና ብጓዕጸጸጽ መዕጸጸጽ ወይ ብገለ ንዑ ኪዳን ዘይብሉ ስራሕ ጌርካ ተሰራሕካያ ግን ኣይንግበሮ፣ ሕንጣጦ፣ ልጠፎ፣ ከም ገለ ጌርካ ክትሓልፋ ኢኻ እዚኣ። ልቢ ይምርምር እሞ እጠንቅቐካ ኣለኹ፣ እዚ ኣምላኽ እዚ ርእየዮ እየ ኣነ። ኪዳኑ ብልበይ ምስ ተሓትመ እንታይ ክሓስብ ከለኹ ርእየ፣ እታ ኪዳኑ ካብ ልበይ ከውፅኣ እንተፈቲነ ድማ እንታይ ከም ዝገጥመኒ እፈልጥ እየ እሞ ሰሎሞን እጠንቅቐካ ኣለኹ፣ እዛ ምስ ስድራና ዘለዋ ኪዳን እግዚኣብሔር ከይተህስሳ። ልቢ ይምርምር እዩ እሱ፣ ከተሽክዖ ከይትፍትን። ዘስደመመኒ ነገር ትሕት ኢሉ ኣብ 12 እንታይ ኢሉ መስለኩም? ንሰሎሞን ማለት እዩ ሽዑ፣ ንሰሎሞን ወዲ ሃቦ ገለ ኢሉስ ኩሉ ስእልታት ነጊርዎ። እቲ መተዓረቒ ክፍሊ በየን ይኹን፣ መጋረጃ በየን ይኹን፣ ህዝቢ ዝእከበሉ በየን ይኹን፣ ሓጹር በየን ይኹን ሲ ከምዛ ኢንጂነር ኮይኑ እኳ እዩ ስኢሉ እዩ ንዳዊት ንሰሎሞን ወዲ ዝቦ ዘሎ። ክቦ ከሎ ሰውዒለላ ዘይፈልጥ ጥቕሲ እመን እየ ዘለኹ። እንታይ ኢልዎ መስለኩም? ናይቲ ብመንፈስ ዝነበሮ ኩሉ ነጊርዎ። እቲ ስእሊ እቲ ሲ ካብ ኣምላኽ ከመይ ገይሩ ከም ዝተቐበሎ፣ መቕደስ ከይተረፈ ስእሊ ንሰሎሞን ክህቦ ከሎ፣ ብመንፈስ ከሎ ዝነበሮ ኩሉ እግዚኣብሔር ስኹዕ ኣቢሉ ኣብ ኣእምሮኡ ዘእተወሉ ይነግሮ ማለት እዩ። ነገራት ኩሉ በቲ ኣብ ልቡ ዝኣተወ ኪዳን ይሪኦ ስለ ዝነበረ፣ ደመካሕ ኣይኮነን ንዳዊት ሽዑ። ኣነ ዝነግረካ ዘለኹ ናተይ ከይመስለካ። ብመንፈስ ከለኹ እግዚኣብሔር ከምዚ ገይሩ ሰኺዑለይ። ትሕት ኢልና ክንሪኣ ከለና እታ ጥቕሲ፣ ቁጽሪ 19፣ ምዕራፍ 28 ካልኣይ ዜና እየ ዘንብብ ዘለኹ። ዳዊት ከኣ፣ እግዚኣብሔር እዚ ኩሉ ብጽሕፈት ካብ ኢዱ ንዓይ ናይዚ ምስሊ ስራሕ ኩሉ ከም ዘስተውዕሎ ገበረኒ። እዚ ዝነግረካ ዘለኹ ሰለሙን ወደይ፣ ከመይ ገይሩ ኣቦይ መሃንድስ ኮይኑ ርእየ ኣይፈልጥን። ተዋጋኣይ ጅግና ምዃኑ ፈልጦ። ሰብ ኩሉ ዝምስክረሉ ተዋጋኣይ ሓያል ሰራዊት ምዃኑ እዩ ዝፈልጦ ኣቦይ። ዳዊት ከመይ ጌርካ ኣምጺኻዮ ኣቦይ ንስኻ? ንስኻ ተዋጋኣይ፣ ቀደም ከኣ ጓሳ ነርካ፣ ዘማራይ ምዃንካ ፈልጠካ፣ ንፉዕ ሙዚቀኛ ምዃንካ ፈልጠካ፣ መሃንድስ ኮንካ ግን ከምዚ ጌርካ ግን መሰውኢ በይኑ ኮን ገለ ኮንካ ክትስእል ግን have no idea ኢሉ ከየዋጠሮ እንከሎ እንታይ ኢሎ መስለኩም? ብመንፈስ ከሎ ኢሉ። ኣይ ምንም ኣይፈልጣን እዚኣ። ኣብ ቅድሚ እግዚኣብሔር ኮይኑ ግን somehow ገለ ኣይድያ ሂብዎ እግዚኣብሔር። ውርድ ኢሉ ክነግሮ ከሎ ድማ፣ እዚ እግዚኣብሔር እዚ ኩሉ ብጽሕፈት ካብ ኢዱ ንዓይ እዚ ምስሊ እዚ ከም ዝርድኦ ገበረኒ። ስለዚ ደመክሕ ነገር ኣይኮነን እሞ ናባይ ትጠምት። እዚ ኣነ ሓላፍነት ድበካ ዘሎ ነዛ መቕደስ ክትሰርሓሲ ናይ ዳዊት ኣቦኻ ስእሊ መሲሉካ ክትሰርሕ ተፈቲንካ ክትፈርስ ኢኻ። ፋሕ ክብለካ እዩ ነገር። ሓንቲ ስጉምቲ ድማ ኣይክትከይድን ኢኻ። ናይቲ እግዚኣብሔር ምሳና ምስ ስድራና ዘለዎ ኪዳን እንዳዘከርካ እንድሕር ጌርካያ፣ እዚ ድበካ ዘለኹ ስእሊ ካብ ኪዳን እግዚኣብሔር ዝተበገሰ ምዃኑ እንድሕር ርኢኻያ ግን ዓለም ኩሉ ደስደምም መቕደስ ክትሰርሕ ኢኻ። ስለዚ ሰሎሞን ኣጠንቅቐካ ኣለኹ፣ go back to the covenant this Almighty God has with our family። ይመልሶ እዩ ዘሎ። እቲ ኣቦና እግዚኣብሔር ምስ ስድራና፣ ምሳይ፣ ምሳኻ ኣትይዎ ዘሎ ኪዳን ተዘኪርካ ግን፣ እስኻ ይትረፍ፣ ዓሌትካ ይትረፍ፣ ስድራኻ ይትረፍ፣ ከተማኻ ይትረፍ፣ ኣብ ከባቢና ዘለዉ ኩሎም ሃገራት በዛ እስኻ ትሰርሓ መቕደስ ክድነቑ ከለዉ ክትሪኦም ኢኻ። መበገሲታ ድማ እዚ ኣምላኽና ምሳና ኣትይዎ ዘሎ ኪዳን ተዘኪርካ ጥራሕ ኢሎ። ሰሎሞን ዝሰርሓ መቕደስ እስራኤላውያን ዘመኖም ሙሉእ እዮም ዝምክሑላ ሓቀይ። ብኣምሕሉ ንዖም በቃ ታሪኽ እያ ነይራ። ጸሎት ሓዲጎም መቕደስ ምዃና ረሲዖም ከማንሲ ኣብኡ ከይዶም ክፍስሑ ዝኸዱ ኣስመራ ኮሙሽታቶ ድዩ ዝበሃል ሰብ ቀዳም ሰንበት ከይዱ ዝስኣል ኣብኡ ገለ ትፈትዎ ነገር ስለ ዝኾንካ ናይ ብሓቂ እየ ዝብለኩም። ክሳዕ ክንድዙ ገሊኦም መንፈሳውነታ ዘይተረድኦም እታ መቕደስ መመኪሒት እያ ነይራ። ከይዶም ናይ ሰሎሞን መቕደስ ንሳቶም ዋላ ይጋገዩ እምበር ብርግጽ ግና ሰሎሞን እዚ ዘይበሃል ኣበር ዘይወጾ መቕደስ ሰሪሑ። ኣሕዋተይ ኪዳን መበገሲኡ ስራሕ ኩሉ ግዜ ይጸንዕ እዩ። ምስ ኣምላኽ ዘለካ ኪዳን ዝመበገሲኡ ጉዕዞ ጥዑም እዩ። ሓራፍ ኣይኮነን ማለት ኣይኮነን። ክንሪኦ ኢና ጽኒሕ ኢልና። ኸብድ እምበር ሓደ ሓደ ግዜ። ጽንክር ይብል እምበር፣ ጭንቕ የብል እምበር ሓደ ሓደ ግዜ። ኪዳን ናይ ኣምላኽ ኣብ ልብኻ እንድሕር ኣሎ ግን ኣሕዋተይ፣ ገልጠምጠም ኢልካስ ጎጭ ኢልካ ኣብታ መስመርካ ኢኻ ትኣቱ። እዚ ኣምላኽ እዚ እሞ ኪዳን ኣለዎ እንዲ ምሳይ። እዚ ኪዳን እዚ እንተሃሰሰሲ፣ my part of the bargain እዩ ዝሃስስ። እቲ ክፋል ናተይ ናይቲ ኪዳን እዩ ዝሃሰሰ እምበር፣ እሱ ኪዳኑ ኣይሃስስን እዩ ኢልካ ትሓስብ እሞ፣ በዚ ጎይታ ሓቅኻ ኢኻ፣ ኣነ ሃሲሰ ነይረ፣ ኣነ ደኺመ ነይረ። እዚ ጎይታ ሎሚ ሓድሰኒ ኢልካ ትምለስ ናብ ጎይታ ማለት እዩ። ምኽንያቱ እግዚኣብሔር ኪዳኑ ከም ዘይጠልም እንድሕር ተረዲእካ፣ ናብ ርእስኻ ኢኻ ትምለስ። ናብ ካልእ ከማን ኣይትጥምትን ኢኻ ኣሕዋተይ። ናብ ካልእ ዓለም ክትቅየር፣ ዓዲ ክትቅየረልካ ገለ ከማን ኣይትሓስብን ኢኻ እኮ። ጎይታ ኪዳነይ ሓድሰለይ። ምሳይ ዝኣተኻዮ ኪዳን ኣይተቐየረን። ኣነ እየ ተቐይረካ እሞ ጎይታ ብርከይ ሓድስ፣ ኣእዳወይ ሓድስ፣ መንኩበይ ሓድስ፣ ኣዒንተይ ሓድስ፣ ኣእምሮይ ሓድስ ዝብሎ እሞ እግዚኣብሔር ኣብ ቦትኡ ስለ ዝነበረ ኮፍ ኢሉ ጽበየካ ስለ ዝነበረ ዌልካም ዝወደይ። ኣነ ደኣ ካብታ ደም ወደይ የሱስ ክርስቶስ ዘፍሰስኩላ መዓልቲ ምሳኻ ኪዳን ክምስክር ኣና ደይከድኩ ካብቲ ኪዳን ንስኻ ከሲስካ ነርካ እሞ እንቋዕ ደሓን መጻእካ፣ እንቋዕ ደሓን መጻእኪ ኢሉ እግዚኣብሔር ሽዑ ኪዳንካ ይሕድስ ማለት እዩ። ዝፈረሰካ ዘበለ መሰውኡ ኩሉ ድማ ሽዑ ይሕድስ። ስብሓት ንኣምላኽ ይኹን። እግዚኣብሔር ከምኡ እዩ ዝዛረብ ዘሎ ማለት ንዳዊት እዚኣ ዓባይ ምስጢር ነይራ። ኣብ ደሙ ስለ ዝኣተወቶ ንሰሎሞን እኳ የጠንቅቆ እዩ ዘሎ። ሰሎሞን ንዝና ኢልካ ንሽም ኢልካ እንተሰራሕካያ ንሽዓ ክሰልጠካያ ክትፈርስ እያ። ግን ካብ ኪዳን ተበጊስካ እንድሕር ጌርካያ፣ እዛ ኣነ ዝነገርኩኻ ድማ ውቅብቲ ክገብራ ነዛ መቕደስሲ ናተይ ብልሒ ከይመስለካ። ብመንፈስ ከለኹ እግዚኣብሔር ከስተውዕሎ ገይሩ ድማ ብኢዱ ዝሃበኒ ንዑ ዝኾነ ካብ ሰማይ ንሰማይ ብሰማይ ዝኾነት መቕደስ ክትሰርሕ ከም ተጸዋዕና እንድሕር ተረዲእካ ግን፣ ንብዙሓት ንመመስገኒ ክትከውን እያ እታ መቕደስ። ሰሎሞን ንባዕሉ ኣንቀጥቂጡ እዩ ኣሕዋተይ። ፈሪሑ እዩ። ፈሪሑ እዩ። ኣብ ሓቂ እየ ዝብለኩም፣ ካብቲ ዝብሎ ኩሉ ክጽሊ ከሎ እንታይ ድዩ ኢሉ? እግዚኣብሔር እንታይ ክገብረልካ ትደሊ ምስ በሎ፣ ከምኣ ኢላ እያ ትረኣየኒ። ጽግዕ ኢሉ ሲ፣ ዕጽው ኢሉ እግዚኣብሔር ምካሕ ኣይደልን እየ። ኣብዚ ደገ ክወጽእ ከለኹ፣ ቅድሚ ሰብ ከለኹ፣ ወዲ ንጉስ እየ ዝበሃል። ብግርማ ብኽብሪ እዩ ኣቦይ እዚ ሓላፍነት ሂቡኒ። ኣምላኽ ሓርዩካ ኢልኒ። ጎይታ፣ ኣነ ንስኻን ግን ንፋለጥ። ኣነ ቆልዓ እየ ኢልዎ። ህፃን እየ ኣነ። እዚ ኩሉ ህዝቢ ከመይ ገይረ እየ ክመርሖ? ሓንቲ መዓልቲ ከማን ኣይውዕልን እየ ኣነ። ግደፎ፣ ሓደ ሰሙን፣ ሓደ ዓመት ነዚ ህዝቢ ክመርሖ ኣይክእልን እየ። እንታይ ዓይነት ህዝቢ ምዃኑ ህዝብና ከኣ ትፈልጦ ኢኻ እግዚኣብሔር። ስለዚ ቆልዓ ምዃነይ። በይኑ ግና ነቢዑ ጸልዩ ቅድሚ እግዚኣብሔር። እሞ ሰሎሞን ወደይ፣ እንታይ ክገብረልካ ትደሊ? ኣቦኻ ባህጉ ኣፍሊጡ እዩ። ኪዳን እዩ ዘገድሰኒ ኢሉ እዩ፣ ኪዳኑ ከኣ ኣጽኒዐሉ። ንስኻ ከ እንታይ ኢኻ ትደሊ ኢልዎ። እግዚኣብሔር፣ ኣነ ከኣ ኢሉ፣ ክብረት ትረፈኒ፣ ወርቂ ጨርቂ ትረፈኒ፣ መስተውዓሊ ልቢ ሃበኒ ኢሉ። እታ ነቦይ ዝሃብካዮ ናይ ሰማይ ነገር ትርዳእ፣ ብመንፈስ እንከሎ ህንጻ ከይተረፈ ስኢልካ ክርድኦ ጌርካ ዝገበርካዮ እሞ፣ ንዓይ ክሰርሓ ከኣ ሞገስ ዝሃብካኒ፣ እታ መስተውዓሊት ልቢ እዚኣ ጥራሕ እየ ትደሊ ኢልዎ። ሃብቲ ይትረፍ፣ ግርማ ይትረፍ፣ ስልጣን ይትረፍ፣ ነገር ኩሉ ይትረፍ። እዛ ኪዳን እዚኣ ጥራሕ ኣጽንዓለይ። ነቦይ ዝሃብካዮ ጥበብን ምስትውዓልን ኩሉ ክሳዕ ኣብዚኣ፣ ክሳዕ ሞቱ ድማ ብግርማ ዘመኑ ዝወድአ፣ ዘመኑ ድማ ዳዊት ድማ ብዘመኑ ንኣምላኽ፣ ንፍቓድ ኣምላኽ ምስ ኣገልገለ ዝተባህለሉ፣ ከም ኣመንቲ ከኽእል መበገሲታታ ኪዳን እያ። ኪዳንካ ኣጽኒዕካለይ ኣለኻ። ኪዳንካ ግና እግዚኣብሔር ከይስሕቶ ከይሃስስ ምእንቲ ምስትውዓል ጥራሕ ሃበኒ። I beg this ኢልዎ። ብዙሕ ግዜ ይጥቀስ እዩ ናይ ሰሎሞን ኣሕዋተይ። ኣብ ህይወትና ግን ከመይ ትርእዮ ኣሕዋተይ? ኪዳን እንድሕር ዝርድኣካ ኮይኑ፣ እግዚኣብሔር ምሳኻ ዝመሓሎ ማሕላ እንድሕር ዝርድኣካ ኮይኑ፣ መበገሲ ኩሉ ነገርካ እሱ እዩ። ነገር ክትኣቱ ከለኻ፣ ይቕሬታ፣ እሱ እዩ ዝረኣየካ። ዳዊት ንሰሎሞን ከማን ክዛረቦ ከሎ እዚኣ ክትወጽእ ኣይከኣለትን። ተጠንቀቕ፣ ምሳይ ዝኣትዎ ኣቦኻ እግዚኣብሔር ኣምላኽና ኪዳኑ ከምዚ እዩ። መበገሲትካ እሳ እንድሕር ኮንካ፣ ንግስነትካ ነገር ኩሉ ቀንዓካ እዩ። ካብኣ ሸተት ክትብል ከለኻ ግን ነገር ኣይክቐንዓካን እዩ። ሎሚ ኣሕዋተይ፣ እግዚኣብሔር ምሳኹም ዝሃበኩም ኪዳን ከመይ ትርእይዎ? ሓደ ግዜ ፈሪሐ እየ። ከምዚ ድራማ ቲያትር ከይኮነና ምእካብና። ሙዚቃ ንፈቱ እንዲና። ሙዚቀኛ ፈቱ እየ፣ to be honest። መንደቕ ነቕነቕ ክሳዕ ዝደሊ ዓው ክብል ከሎ ሙዚቃ ደስ ዝብለኒ፣ ኣይትሓዝለይ። ሙዚቀኛ ስለ ዝኾንኩ ኣይጨነቕን እየ። ቃላቱ ፍረ ጥራሕ ይሰማዕ እቶም ዝዝምርዎ ዘለዉ። ጥዑም እዩ። I enjoy it. I love it. ርከብ ከለና ድማ ፍቕርና፣ ሰላም፣ ጽቡቕ እዩ። ሓደ ግዜ ኣሕዋተይ ድራማ ከይኮነና፣ ካብ ሰንበት ናብ ሰንበት ደመላልሰና ሲ፣ እቲ ከምኡ ዝኣመሰለ ቲያትሪካል ዝኾነ ዝመስል ነገር ከይኮነና፣ ፈሪሐ ኣሕዋተይ። ከመላልሰና ናብ ቅድሚ ገጽ እግዚኣብሔር ክንርአ ክገብረና ዘለዎ ግን ኪዳን እግዚኣብሔር እዩ። ስብሓት ንኣምላኽ ይኹን። ክቡር ደም ዝተኸፍለልና ሰባት ምዃንና። ብፍጹም። እዛ ከተማ ነዊሕ ዓመታት ዝገበርኩም ኣሕዋት ዘክርዎ፣ ዝመጻኹምለን መዓልታት ኩለን ዘክርወን። 100 ብ100 ርግጸኛ፣ every single person ካናዳ ኣትዉ ምስ በለ ንእሽተይ መንግስተ ሰማያት ዝኣተወ እዩ ዝመስሎ። Fair enough፣ ዝረኣናዮን መከራናን ገለን ምስ ረኣና፣ ውጹ ዝብለና የለ፣ መንቀሳቐሲ ዝብለካ የለ፣ ሰዓት ክንዲ ዝእቶ ዝብለካ የለ፣ ክትኣቱ ጥዑም እዩ፣ it's fine። ሸተት ኢላ ግን ኣሕዋተይ፣ ኣምላኽ ዝኣትወልካ ኪዳን ክትሰተት ክትብለካ ግን ቀላል እያ፣ ሓቂ ንዛረብ። ኣይፍለጠካን እዩ እኮ ኣሕዋተይ። ካናዳ ጥራሕ ኣይኮነትን ከምኡ፣ I think። ኣብ ዝኾነ ቦታ ክትከይድ ኣሕዋተይ፣ ጃንክሽን ኩሉ ግዜ ፈታኒ እዩ። ሓቂ ዶ? ጃንክሽን ማለት መቀያየሪ ማለት እዩ። ተማሃራይ ነርካ ኣብ ስራሕ ክትኣቱ ከለኻ ሰይጣን ይጽብያ እዩ። ጃንክሽን እያ መቀያየሪ እያ። ሰራሕተኛ ሲንግል ነርካ ኣብ ሓዳር ክትኣቱ ከለኻ ኣብ ኣዝጋምቤት ተቐልዓካ ሰይጣን ይጽበ እዩ። ሓዳር ኬድካ ቆልዑት ክመጽኡ ከለዉ ኣብ ኣዝጋምቤት ተቐልዓ፣ መሰጋገሪ ነጥቢ ናይ ህይወት ንሰይጣን ጽቡቕ፣ ጽቡቕ፣ ጽቡቕ መጻወቲ እዩ ናይ ሰይጣን እዩ ኩሉ ግዜ። ምክንያቱ ሕለቱ እዩ ዝመልቆ ሰይጣን ኣብ ኪዳን እግዚኣብሔር ጸኒዕካ ክርእየካ ከሎ። ኪዳን እግዚኣብሔር ከፍርስ ሰይጣን እምበኣር ዘይገብሮ፣ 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 ዘይገብሮ ነገር የለን። ምውዳቕ ኣቢኻዮ ክፍትን ከሎ ኣብ ጃንክሽን ይመጽእ ማለት እዩ። ስቕ ኢሉ ጽበየካ፣ መሰጋገሪ ነጥቢ ኩሉ ግዜ ጃላ ስለ ዝገብረካ፣ ኣብታ ጃላ ዝኾንካላ መጺኡ ግብ ኣቢሉ ክሃርበካ እዩ ዝደሊ። ሓቲ ኩሉ ግዜ ግን ህድእ ኢልካ እንድሕር ሓሲብካ፣ ኖ፣ ኖ፣ ምቑጻር ዓመታት ብዘየገድስ ዝኣተኽዎ ኪዳን ኣለኒ። ኣነ እኳ ተደኸምኩ፣ ኪዳኑ ዘይጠልም ኣምላኽ ኣለኒ ኢልካ ክትሓስብ ከለኻ ግን ኣሕዋተይ፣ ነገራት ኩሉ ዋላ ገልጠምጠም ተበልካ፣ ኢልካ ግብ ኢልካ ኣብ መስመርካ ኢኻ ትምለስ። ሓቂ ተዛረቡ ሎማዓንቲ። ገለ ዶ ሰማዕኩም? ኪዳንኩም ቁሩብ ምስ ኣምላኽ፣ ኣምላኽ ኪዳኑ ኣይጠለመን፣ ኣብ ቦትኡ እዩ ዘሎ። ፊርሞ ኣይነቐጸን። ብደሙ ዝፈረሞ ፊርማ ኣይነቐጸን። ንስኻትኩም ግን ከመይ ኣለኹም? ዘማራይ ኣለማየሁ ብጣዕሚ እየ ዝፈትዎ መዝሙሩ። ደስ ዝብለኒ መዝሙር ኣላ። ትማሊ ምሸት ኣብ ገዛ ኮይነ ሰምዓ ነይረ። ኪዳኑ እንድዩ ዘኪሩ ካብ ሰማያት ኣንቆልቂሉ ኢሉ። ሰማይ ርሑቕ እዩ፣ ሓቀይ ዶ? ከምዚ ኢልካ ተርክቦ ኣይኮነን። ሓደ ሓደ ግዜ ኣምላኽ ኣዝዩ ርሑቕ ኮይኑ ኣብ ዝመስለካ እዋን፣ እሱ ግና ሳብ ዝረሳዕካ የለ እዋን ኪዳኑ ዝክር ብሎ እሞ፣ ዋላ ንስኻ ገጽ ተላእካ ንእግዚኣብሔር ቁሊሕ ኢሉ ሓደ ሓደ ግዜ ግን ኪዳኑ ይዝክር። ስብሓት ንኣምላኽ ይኹን። ሎሚ ደው ኢልና ዘለና ኣብዚኣ ኪዳኑ ስለ ዝዘከረ እግዚኣብሔር ደብለና ኣሕዋተይ እዚ እዩ። ፍተዋ ጽለዋ። ንሕና ዘንጊዕና ክንከውን ንኽእል፣ ግዜ ስለ ዝረኸብና፣ መዓልቲ ሰንበት ዕረፍቲ ስለ ዝኾንና፣ ምምጻእ መኪና ጸገም ስለ ዘይብልና፣ whatever the reason ክመስለና ይኽእል እዩ። እቲ ሓቂ ግን እግዚኣብሔር ከይትጠፍእዎ፣ ከይትሃስዎ፣ ከይትቕህምዎ፣ ከይትኽርተምዎ፣ ቅርስም ኢልኩም ድፍእ ምስ በልኩም ከይትደኽምዎ ኪዳኑ ዝሕሉ ኣምላኽ ስለ ዘሎ ጥራሕ ኢኹም ሎማዓንቲ ብዚኣ ተረኺብኩም ዘለኹም። ስብሓት ንኣምላኽ ይኹን። ኪዳን እግዚኣብሔር እምበኣር ኣሕዋተይ ክትርድኦ ኣዝዩ ኣገዳሲ እዩ። ንዝኾነ ይኹን ነገር ሓደ መዓልቲ ዳዊት ዘይጽበዮ ነገር ኣጋጢምዎ። ተሰዲዱ፣ ሳኦል ብዙሕ መከራ ኣጽጊብዎ። ሓደ ግዜ ግን ኣብ በረኻ ምስ ፍልስጤማውያን ተመሓዝዩ፣ ፍልስጤማውያን ኣብቲ ሰራዊት ናቶም ኣእትዮሞ፣ በቃ ከም ፍሉይ ነገር ገይሮም ኣድኒቖሞ ነይሮም። ሓደ ጽቡቕ ከይድ ነይሩ። ሓደ መዓልቲ ሳደንሊ መራሒ ናይ ፍልስጤማውያን ናብ ዳዊት መጺኡ፣ ዳዊት ኢልዎ፣ "ሹማምንቲ ፍልስጤማውያን ኣይፈተውኻን እሞ ፕሊስ ኪድ ረሓቕ" ኢሎሞ። "እዋ፣ እንታይ ገይረ?" ኢልዎ። "ኣብ ሰራዊትኩም ኮይነ ጸላእትኩም ኣክኒ ዝሃረምኩ እንታይ ገይረ?" ኢልዎ። "ሓቅኻ ዳዊት" ኢልዎ። ምስ ደማም ዝገረመኒ ቃል እንታይ ኢሉ መስለኩም ክዛረብ እንከሎ? "ንስኻ ኣብ ቅድመይ ከም መልኣኽ ኣምላኽ ጽቡቕ ከም ዝኾንካ እፈልጥ ኣለኹ። ከምዚ ኢሉ ሽም ዝሃበካ ሰብ፣ መልኣኽ ኣምላኽ ኢኻ ንስኻ ኢሉ ዝጸዋዓካ ሰብ፣ ግን ኣብዚኣ ምሳይ ክትከውን ኣይትኽእልን ኢኻ። ሽማምንቲ ጸሊኦምኻ እዮም፣ ኣይፈተዋን ኣብ መንጎና ክትከውን እሞ ውጻእ" ምስ በልዎ፣ ዳዊት እንታይ ይስምዖ ኢልኩም ትሓስቡ? እዚኣ ሓንቲ ርእስቲ እያ። ክልተ ተጋራጫዊ ነገር። ከም መልኣኽ ኣምላኽ ኣበር ኣይረኸብኩልካን፣ እቲ ንጉሶም ከምኡ እናበሎም፣ ሽማምንቲ እቶም ጀነራላቱ ግን for some reason ቅንኢ ድዩ ገለ ኣይፈልጥን፣ ምሳና ክትከውን ኣይፈተውን ኢሎሞሲ። ድሓር ዝገርመኩም ነገር ናብ ህዝቡ ተመሊሱ። ኣብቲ ህዝቡ፣ ስድራ ቤቱ ተኣኪቦምሉ ነበሩ። ጌና ኣብ ከተማ ኣይኣተወን እዩ ዘሎ። ኣብ በረኻ እዮም ዘለዉ ምስ ህዝቡ። ኣብኡ ምስ ኣተወ ኸዓ ሕማቕ ወረ ይሰምዕ። ኣማሌቃውያን መጺኦም ኩለን ነታ ዝፈትዋ ሰበይቱ ኣቢጋይል ከይተረፈት ሒዞም ማሪኾም ሒዞሞም ከይዶም። ሰብ ኣይቀተሉን፣ ንብረቶምን ገለመለን ግን ዘሚቶም ከይዶም። መጽሓፍ ቅዱስ እንታይ ይብለና መስለኩም? ሽዑ ዳዊትን ነቲ ምስኡ ዝነበረ ህዝብን ንምብካይ ሓይሊ ክሳዕ ዝስእኑ ዓው ኢሎም በኸዩ። ክልቴን ኣንስቲ ዳዊት ኣሒኖኣም በዓልቲ ይዝርኤልን ኣቢጋይል ሰበይቲ ናባል በዓል ቄርሜሎስ ከኣ ተማሪኸን ነበራ። ነፍሲ ኩሉ እቲ ህዝቢ ነፍሲ ወከፍ ብዛዕባ ኣወዳቱን ኣዋልዱን ስለ እተመረረ ንዳዊት ብዳርባ እምኒ ክቐትልዎ ይብሉ ነበሩ እሞ ኣዝዩ ጨነቖ። ኣብቲ መልኣኽ ኣምላኽ ኢሉ ዝጸዋዓካ ሰብ፣ ሓቂ ዶ? ዘድንቕዎ ብናይ ሰራዊት ክእለቱ ብኹሉ ዝገበሮ ኣበር ደም ምውጻእ ዝሰነአሉ። ኣብኣ the same ደንበ ድማ እቶም ሓደ ክፋል ድማ ኖ ኖ፣ ብፍላይ ኣብ ኲናት ምሳና ክኣቱ ኣይንደልዮን ኢና፣ ስደዶ ናብ ዓዱ ዝብሉ። ሕራይ ህዝበይ ኢሉ ናብቲ ህዝቢ ምስ መጸ ኸኣ፣ ብዳርባ እምኒ ክቐትልዎ ዝደልዩ። ኣማሌቃውያን ዝበሃሉ ጸላእቲ በቲ ኸኣ መጺኦም ኣንስቱን ንብረቱን ኩሎም ገፊፎም ዝወስዱ። እዚኣ እያ እምበኣር እታ ጨነቖ ትብል ጥቕሲ ንዳዊት ሕርብት ኢላቶ። ምድረ ሰማይ ከም ዑንቂ ድያ ከም መርፍእ ድያ እንታይ ኮይና ትመስለኩም? ጽብብ ኢላቶ። ኣነ ክሳዕ ዝርድኣኒ ሰብ ዝጨንቆ ኣብ እግሩ፣ ኣብ ከብዱ፣ ኣብ ኢዱ ይኮነ ዝጨንቆ፣ ኣብ ልቡ፣ ኣብ ኣእምሩ፣ ኣብ ውሽጡ እዩ። ሓቀይ? The same ቦታ እታ ናይ ጭንቂ ግን ናይ ዳዊት እንታይ ምስኣ ተጸጊዓ መጺኣ መስለኩም? ኣዝዩ ጨነቖ ምስ በለስ ዳዊት ግና ብእግዚኣብሔር ኣምላኹ እንታይ ኮነ? ጽንዐ። ሓንቲ ኣእምሮ ሓንቲ ልቢ ከመይ ገይራ እያ ክልቲኡ ተገራጫዊ ነገር ትጸወር? It's impossible። ከምዛ ናተይ ርእሲ እንድሕር ኣላትኩም፣ it's impossible። ጨነቖ እንዳበለስ ምስኡ ኸኣ ጸንዐ። ዘይከውን ነገር እዩ ኣሕዋተይ። ትኣምኑ ዲኹም? ሓቂ እኮ ዘጨንቕ እዩ። ሰበይቱ ተማሪኻ፣ ክልተ ኣንስቲ ተማሪኸን፣ ንብረቱ ተማሪኹ፣ ህዝቡ ክቐትሎ ደልዩ፣ ንምብካይ ሓይሊ ክሳዕ ዝስእን ኢልና ተጠቕስ። ኩሉ እቲ ሰብሲ ባይታ ዘቢጡ፣ ሞራሉ፣ ተስፍኡ ኩሉ። ኣብዛ እዋን እዚኣ ግን ትዝ ዝበለቶ እንኮ ነገር እንድሕር ነይራ ንዳዊት ግን ኪዳን እግዚኣብሔር ጥራሕ ነይራ። ስብሓት ንኣምላኽ ይኹን። ደይደነነ፣ ደይተንበርከኸ፣ ደይተማረኸ፣ ሓይሉ ደይወደአ ነገር ዝተረፈቶ ነገር እንድሕር ነይራ እንታይ ነይራ? ቦታኣ ዘይሓደገት ኣብ ልቡ ሓንቲ ባእታ እንታይ ነይራ? ኪዳን ጥራሕ ነይራ። እታ ጭንቂ እያ ነታ ኪዳን ከተውፅኣ ትፍትን ዘላ እምበር ኪዳን እግዚኣብሔር ኣብ ልቢ ዳዊት፣ ምክንያቱ እዚ ነገርስ ኣብ ልቡ ረኸበ እንድያ ትብል እታ ጥቕሲ ዳዊት ዝረኸባ። ኣብ ልቡ እታ ኪዳን ኣምላኽ ስለ ዘላቶ እቲ ጭንቂ እዩ ነቲ ኪዳን ከውፅኦ ዝፍትን ዘሎ። እቲ ኣምላኽ ኣብ ልቡ ዝሰመረሉ ኪዳን ግን ምውፃእ ኣብያ። በቲ ጭንቂ ኣቱ ኣምላኸይ ኪዳኑ ኣይጠልምን እዩ። ኣማሌቃውያን ሓይሎም ተወሰድዎን ክመልሶን እዮም ኩለን። ፍልስጤማውያን ብዝኹሉ ጽቡቕ ገይረሎም፣ ብዘይ ዝኾነ ምኽንያት መልኣኽ እንዳበሉ ገፊፎም፣ ነጺሎም፣ ጉሒፎም ክድርብዩኒ ተፈተኑ። ባዕሎም ንባዕሎም ከዓ መልኣኽ ኢኻ እንዳበሉ ተገበሩ። ህዝበይ ከዓ ምንም ዝገበርክዎ ነገር ደየለሲ እንታይ ተገበረ? ዳርባ እምኒ ገይሩ ክቐትለን ተፈተነ። ዘይትጠፍእ፣ ዘይትሓከኽ፣ ዘይትህሰስ ግን ሓንቲ ነገር እንታይ እያ? ኪዳን እግዚኣብሔር። እዚ ኣሕዋተይ ዳዊት እዚ ኣጸቢቑ ዝርድኦ ነገር እዩ ነይሩ። ተኸቢቡ ዘሎ ይመስለኒ። ኣማሌቃውያን፣ ፍልስጤማውያን፣ ህዝቡ፣ ካብኡ ናብኡ ከዓ ፍልስጤማውያን ክልተ ደንበ፣ እቶም ሓደ ትፈትዎ፣ እቶም ሓደ ሕማቕ እኳ ኣይተዘረቡን፣ ግን ደሓን ተዘይኮነ ምሳና ይሓይሽ። ኣብ መንጎ እዛ ኩላ ይመስለኒ ዶ መዝሙር 18 ክዝምር ከሎ፣ "ብኣኻ ንሰራዊት እጥሕሰዮ እሞ ብኣኻ እውን ንምንታይ ዘሎ" እያ ትብል እታ ጥቕሲ። መን ኣሎ ዝዝክራ? ንምንታይ? እንተ ተኸበብኩ እኳ፣ ብየማን ብጸጋም ብቕድሚት ብድሕሪት ብላዕሊ ብታሕቲ እኳ እንተ ተኸበብኩ፣ ብኣኻ ነዚ ቀጽሪ እንታይ ክገብሮ እየ? ክዘሎ ይኽእል ኢሉ። ስብሓት ንኣምላኽ ይኹን። እንታይ ስለ ተዘከረቶ መስለኩም እዚኣ? ካልእ ወላ ሓንቲ ይብሉን እኮ። ተኸቢቡ እዩ ዘሎ። ኣማሌቃውያን፣ ፍልስጤማውያን፣ መራሕቲ ፍልስጤማውያን፣ ህዝቡ፣ ካብ ህዝቡ ካብኡ ናብኡ ድማ እቲ ሓደ ካህን ኣሎ ኣብያታር በቲ ንዳዊት ክሰምዕ ዝደሊ፣ እቲ ህዝቡ ኩሉ ድማ እምኒ ገይሩ ክቐትሎ ዝደሊ። ምስ ተኸበበ ግን እታ ውሽጡ ዘላ ዘጽንዓቶ ኪዳን እግዚኣብሔር ግን እንታይ ኢላቶ? "ኣጆኻ፣ ክዘልል ኢኻ፣ ኣጆኻ፣ ዝለሎ፣ ዝለሎ እቲ ቀጽሪ፣ ኣጆኻ።" ብውሽጢ ተትጨንቆ ነገር ክኣቱ ክብል ከሎ ኪዳን ኣምላኽ ግን ቦታኣ ምልቃቕ ኣብያ። "ኖ፣ እስኪ ዝልል ኢኻ፣ ኣጆኻ፣ ኣጆኻ ክዝልል ኢኻ። ቦታኻ ሓዝ ጥራሕ። ዝሓዝካ ሒዝካ ርክብ" ድዩ ዝበሃል? ዝሓዝካ ሒዝካ ርክብ። ክትዝልል ኢኻ፣ ክትነጥር ኢኻ፣ ክትወጽእ ኢኻ፣ ክትጥሕስ ኢኻ። ሊተራሊ ኣሕዋተይ ኪዳን እግዚኣብሔር ኣብ ልቡ ከምኡ እያ ትብሎ ነይራ። ከምኡ ስለ ዝኾነ ግን ሰብ ኩሉ ክገብሮ ዝጽበዮ ከም ናይ ሰራዊት ነገር ብረት ኣልዒሉ ከይዱ ነቶም ኣማሌቃውያን ክጎዮም እዩ። ርዱእ ነገር እዩ እዚ። ሰራዊት ብጅግንነቱ ዝፍለጥ ሰብ እዩ። ገርመኩም ግን እታ ኣብ ልቡ ዘላ ኪዳን እግዚኣብሔር ግን እንታይ ኢላ መስለኩም? "ኖ፣ ኖ፣ ኖ፣ ምስ በዓል ቃል ኪዳንካ ተዛረብ። ምሽቲ ሓደ ከይጠቓቓዕ ምሽ ተማሒልኩም ኢኹም?" ከም በዓል ጎልያድ ዝበሉ መጺኦም ሽም ኣምላኽካ ከካፍኦ ከለዎ ምሽ ንስኻ ንኣምላኽካ ዝራይ ከም ዘድልዮ ጌርካ ምሽ ደው ኢልካ፣ "ንስኻ ሓጺን ሒዝካ ትመጻኒ ኣለኻ፣ ኣነ ግን ኣብ በቲ ኩሉ ዝኽእል ህያው ኣምላኸይ፣ ብስም ኣምላኸይ መጻካ ኣለኹ" ኢልካ ምሽ ኣብ ጎኒ ኣምላኽካ ደው ኢልካ፣ this is the time ድማ እቲ በዓል ቃል ኪዳንካ ምሳኻ ደው ዝብል እሞ፣ እዞም ህዝቢ ትስማዓዮም፣ ንኣማሌቅ ኣይትስማዓዮ፣ ንፍልስጤማውያን ኣይትስማዓዮ፣ ናይ ኣኪሽ ዘረባ ኣይትስማዓዮ፣ ናይ ኩሎም ኣይትስማዕ ምስ በለቶ፣ እታ ኣብ ልቡ ዘላ ቃል ኪዳን እንታይ ገይሩ መስልኩም? ንኣብያታር እቲ ካህን ኤፉድ ኣምጻለይ ኢልዎ። እታ መጸለይቱ ማለት እዩ። ዳሕና ውሽጢ ያተና። ሽዑ ንእግዚኣብሔር እንታይ ኢልዎ መስለክ? "እግዚኣብሔር፣ ከይትጠልመኒ ቃል ኣቲኻለይ ኢኻ እሞ፣ ኣብዚኣስ እንታይ ገበርኩ ሕሸኒ?" ፍልስጤማውያን በቲ እቶም ገሊኦም ጽናሕ፣ እቲኦም ገሊኦም ኪድ እንዳበሉኒ ተኣዚዘ መጸ። ህዝበይ ድማ ከድሕኖ እንዳበልኩ ቀትለኒ ደሊ ኣሎ። ከርክቦም ኢለ ንኣማሌቃውያን ተኸድኩ ድማ፣ ንስኻ ምሳይ እንድሕር ዘየለኻሲ፣ ነገር ኩላ ክምብል ክትብለኒ እያ እሞ፣ ንስኻ ትብሎ ሕሸኒ። እግዚኣብሔር እንታይ ኢሎ? "እወ፣ ተርክቦም ኢኻ። ኪድ ኣጆኻ፣ ክትዘልል ኢኻ፣ ክትነጥር ኢኻ፣ ክትጥሕሶም ኢኻ፣ ዝተማረኸ ኩሉ ምርኮኻ ድማ ከተምልሶ ኢኻ" ኢሉ። ስብሓት ንኣምላኽ ይኹን። ኪዳን እግዚኣብሔር ኣብ ልብኻ ከምኡ እዩ ዝብል ማለት እዩ። ጭንቂ ኢሉ ክኣቱ እንከሎ፣ ኪዳን እግዚኣብሔር ድማ ቦታ ኣይሓድግን። ብደም ኣብ መስቀል ዝተኸተመ ኪዳን እዩ እሞ ኣይወፅን ይብል ኣብ ውሽጥኻ ማለት እዩ። ኣይተደክምን ማለት ኣይኮነን ኣሕዋተይ። ዝኣተወለይ ቃል ኣሎ ኣምላኸይ። He will never leave me. He will never abandon me. ሓደ ግዜ ዳዊት ዘይተጸበየ ፈተና ገጢምዎ። ሲኮነት ርእሰይ ግን ኣሂቶፌል እቲ ኣብ ስድርኡ ኣቤሴሎም ፍጹም ኣይትጽበየን ኢኻ እኮ። እቲ ዝገበሮ ክፍኣትን ገለን ኣይትጽበየን ኢኻ ፈጺምካ ዝገበሮ ኩሉ። ዝገርማኒ ነገር ግን ሓንቲ ነገር ገይሩ እዚ ኩሉ ምስ ኣስተውዓለ ነታ ከተማሲ ገዲፍዋ ክመጽእ መሪጹ ዳዊት። ብዓይኒ ውትድርና ክትሪኦ ከለኻ ዘይግበር ነገር እዩ። እሱ ኸዓ ይጽናሓልና ዳሕና ኣብ ዘይንፈልጦ ነገር ከይንዛረብ። እግዚኣብሔር እንታይ ኢልዎ? ካብ ዝፋንካ፣ እንታይ እያ ትብል? ሰብ ኣይክስኣን እንድያ ትብል። ከመይ ገይሩ እግዚኣብሔር ከምኡ ተስፋ ሂብዎሲ ነታ ይትረፍ ንሕጂሲ እዚ ንእሸይ ኮይኑ ተራእይካስ ንርሑቕ ትዛረብ ኣለኻ ኢሉ ዝተዛረበላ ከተማ ዝፋን እንታይ ገይሩ? ክገድፋ መሪጹ። ዝገርመኩም ነገር ግን እንታይ ኣስተውዒለ መስለኩም? ኣብ ምዕራፍ፣ ክወጽእ እንከሎ ንየሩሳሌም ሓዲግዋ ንኣቤሴሎም ይቕሬታ ክገድፋ እንከሎ እቲ ዕግርግር ገለ ስለ ዘይደልዮ ድሓር ክርእየኩም እየ እንታይ ከም ዝሓሰበ። ክወጽእ እንከሎሲ እቶም ካህናት እንታይ ገይሮም መስለኩም? ንታቦት እግዚኣብሔር ድማ ካብ የሩሳሌም ሒዞሞ ክወጹ ደልዮም ምስ ዳዊት ማለት እዩ። ንኣቤሴሎምን ንኩሎም ሰራዊቱ ክገድፍሉ ደልዮምሲ ዳዊት እንታይ ኢልዎ መስለኩም? እታ ኣብ ልቡ ዘላ ከይዳ ንእግዚኣብሔር ሕኸኽ ኣቢላቶ። ኖ፣ ኖ፣ ዳዊት፣ ደሓን፣ ሰብ ኩሉ ካብ ሎጂክ ወፃኢ ዝኾነ ኢኻ ትገብር ዘለኻ። ተስፋ ሂቡካ ክነሱ እግዚኣብሔር ሲ፣ ነዛ ምድሪ ክትወርሳ ኢኻ ኢሉካ እግዚኣብሔር ሲ፣ ሕጂ ነዚ ኩሉ ገዲፍካ ክትከይድ ከለኻ፣ ነዛ ከተማ ገዲፍካ ክትከይድ ከለኻ፣ ሰብ እንታይ ይኽብል? ከምዚ ርትዓዊ ዘይኮነ ኢኻ ትገብር ዘለኻ። ኣብ ልቡ ግን እንታይ ኢሉ መስለኩም? እቶም ካህናት ነቲ ታቦት ሒዞም ክወፁ ክደልዩ ከለዉ ሲ፣ ሉክ፣ ምዕራፍ 15፣ ንጉስ ከኣ ዳዊት ማለት ንጻዶቅ ነቲ ካህን ንታቦት ኣምላኽ ናብ ከተማ ምለሶ። ኣብ ቅድሚ እግዚኣብሔር ሞገስ እንተ ደኣ ረኺበስ ክመልሰኒ እዩ፣ ንዑን ነመሓድሩን ድማ ክርእየኒ እዩ። ዘይትኸውን ነገር እያ። እግርኻ እናሃደመስ ልብኻ ግና ስቲል ኣብታ ከተማ ኣሎ። ስድራኻ ጤላ በጊዕካ ሒዝካ ከተማ ሓዲግካ እንዳወፃኻስ ኪዳንካ ግን ኣብ ቦትኡ እዩ ዘሎ። እግዚኣብሔር ገይሩሉ ዶ ኣይገበሮን? እቲ ታሪኽ ኩላትና ንፈልጦ ኢና። ገይሩሉ እምበር። ዳዊት በቲ ኩሉ ዝተገብረ ነገር ኣይጓሃየን ኣሕዋተይ። ተኣምኑ ዲኹም? ድግማ ከይኮነኩም። ሓደ ሓውና ኣብ ቤት ማእሰርቲ ኣሎ፣ ሕጂ ሓውና ዶክተር ፍጹም ክምህር ከሎ ሓደ መዓልቲ ሲ መንእሰይ እየ ነይረ። ብዛዕባ ፍቕሪ ኣብ መጽሓፍ ቅዱስ ካብ ዝተጠቕሳ ጥቕስታት ኢሉ ብዙሕ ጥቕስታት ጠቒሱ። እታ ሓንቲ ዘጸኣት 33 ሙሴ ዝጸለያ ጸሎት እያ። እግዚኣብሔር ሓሪቑ ነዞም ህዝቢ እዚኦም ከጥፍኦም እየ ኢሉ ምስ መሓለ እግዚኣብሔር ሙሴ እንታይ ኢሉ መስለኩም? እግዚኣብሔር ኢሉ፣ እዚ ከባቢ ዘሎ ህዝቢ ሲ፣ እዚ ኣምላኽ እዚ ዓቕሚ ከም ዘለዎ ካብ ግብፂ ውፅእዎም ሲ፣ ኣብ ወደብ ከየብፅሖም ሓይሊ ስኢንዋ ቫሕ ኣቢሎም ኣብ በረኻ ኢሉ ቀዚ ዘሎ ሰብ ከይዝሕቀካ ንዓኻስ ንዓይ ካብ መፅሓፍካ ሓኸኸኒ። ነዚኦም ኩሎም ህዝብኻ ግን ይቕረ በል ኣለኹ። ዘይግበር ነገር እዩ ሓቀይ። ካብ መፅሓፍ እግዚኣብሔር ክትሕከኽ፣ እግዚኣብሔር ሹ ካብ ንዓኻ ዝሓክኽ፣ ካብ ምሳኻ ዘለኒ ኪዳን ዝሰብር፣ ነዚ ህዝቢ እዚ ይቕረ ክብለሉ መሪፀ ኣለኹ ኢልዎ። እታ ካልኣይቲ ናይ ፍቕሪ ድማ ሳይኮነትና ርእሲ ኣሕዋተይ፣ እዚ ሓውና ክዛረብ ከሎ ማለት እዩ፣ ናይ ኣቤሴሎም እያ። ኣቤሴሎም እዚ ኩሉ ክፉእን ተንኮልን ገይርዎ ክነሱ ሞይቱ ምስ ሰምዐ ኣቤሴሎም ዝበኸዮ በኽያት ትፈልጡ ዲኹም ዳዊት? ዘይኮን ነገር እኮ ኣሕዋተይ። ኣዘናቢዕልካ ስድራኻን ጊልመሌኻን ንብረትካን ኩሉ ራእይካ ንግዜኡ ሽምካ ልዕሊ ኩሉ፣ ብፍላይ ካብ ከተማ ክወፅእ እንከሎ ብለና መፅሓፍ ቅዱስ ዳዊት ድማ ርእሱ ክዲኑ ከም ሓደ ሕሱር ሰብ እዩ። እረ መስደመም ተፀሓፋይ ሲ ጥራይ እግሩ እዩ ዝብለና መፅሓፍ ቅዱስ። ብዘይ ሳእኒ ክዳኑ ይበኪ ነበረ ኢሉ። እግዚኣብሔር ኣኽቢርዎ። ኪዳንካ ምሳይ፣ ኪዳነይ ምሳኻ ኣሎ ዝበሎ ርእሱ እድኒና ክወፅእ ከሎ እቲ ህዝቢ ኩሉ ድማ ምስኡ ይበኪ ነይሩ ኢሉ ሲ ኣብዚ ኩሉ ዘእተወ ሰብ ሞይቱ ምስ ሰምዐ ግን ዳዊት እንታይ ገይሩ? እታ ቃል ዋላ ክትሪኣ ከለኹም ሲ ኣቤሴሎም፣ ኣቤሴሎም ወደይ፣ ወደይ። ዋላ እቲ ጸሓፋይ ሲ ኢሞሽን ናይ ዳዊት ጠቒሱ ኣናባ ደጋጊመ ወደይ፣ ወደይ፣ ኣቤሴሎም፣ ኣቤሴሎም። Nothing can express true love more than this. ሓቂ ኢለ ሽዑ ድሓር ትዝከረኒ ኩሉ ግዜ ኣሕዋተይ። ኪዳን እግዚኣብሔር ኣብ ልቡ እንድሕር ኣሎ ሰብ ኣሕዋተይ ብዝኾነ ይኹን ማዕበል ኣይናወፅን እዩ። ኣሕዋተይ ኣርእስቲ ኣቤሴሎም ኣይኮነ፣ ኣሒቶፌል ኣይኮነ። እንታይ ክብለኩም ደልየ መስለኩም? ኣብ ጽንኩር ኩነታት ከይተረፈ ኣብ ልብኻ ዝተሰረጸ ኪዳን እንድሕር ኣሎ፣ ስምዒትን ኩነታትን ዘይኮነ ንነገራት ኩሉ በቲ እግዚኣብሔር ዝኣተወልካ ኪዳን ኢኻ ትሪኦ። እዚ ኩሉ ጋዕ ቅርጠም ኣብቲ ከተማ ክፍጸም እንከሎ ዳዊት ቀላል እያ ነይራ ንዑ። ሰራዊት ዝገብሮ፣ ወታደር ዝገብሮ፣ ጅግና ጀነራል ከምኡ ዝበለ ዝገብሮ ክገብር እናኸኣለ ንኣሒቶፌል፣ ንኣቤሴሎም፣ ንኩሎም ሰራዊቱ ቅልዕ ከብሎም። ኣብቲ ሓንቲ ዛንታ ዝረኣናዮ ድማ ንኣማሌቅ ንኩሎም ክቕርድዶም እናኸኣለ ኪዳን ተኣታትዮም ስለ ዝኾኑ ምስ እግዚኣብሔር ኪዳኑ ይዝክር ነይሩ። እግዚኣብሔር እንታይ ይሓይሽ? እንታይ ተገበርና ሓሸና? መማኽርቲ እግዚኣብሔር ኮይኑ ይኮነና ኣሕዋተይ። እታ ኪዳን ግን ርዝነታ ትርድኦ ነይራ። እግዚኣብሔር እንታይ ይሓይሽ? ኣንታ በጃኻ ከተማ ሓዲግካ እግዚኣብሔር ንሕጂ ይኮነንስ ንርሑቕ ጠሚቱ ራእይ እንታይ ዝበሃል፣ ሶሪ፣ ኪዳን ዝሃበካ ሰብሲ ከመይ ጌርካ ከም ትገብር እናበልዎ ከለዉ ሰባት፣ ኖ፣ ኖ፣ እንተፈትየኒሲ ክመልሰኒ ንማሕደሩ ኸዓ ክርእየኒ እሞ በጃኹም። ከምታ ዝበላ ኣሕዋተይ፣ ኣሕዋተይ፣ ኣብዚ ዓለም እዚኣ፣ እዛ ሃገር እዚ ከይጥዕመና ክእል ኸውን፣ ኣብ ስራሕ ከይጥዕመና ክእል ኸውን፣ ወይ ኣብ ገለ ጥዕና ከይጥዕመና ክእል ኸውን፣ ኣብ ናብራ ሓደ ሓደ ግዜ ከይጥዕመና ክእል። ኣይግበሮ እምበር ኣብ መንፈሳዊ ነገር እውን ከይጥዕመካ ክእል። ኣይግበሮ እምበር ኣብ ማሕበር ኣምላኽ እውን ከይጥዕመካ ክእል እዩ። ብዙሕ ነገር፣ ራእይ ዘጥፍአ ሰብ፣ ሕልኑ ዝሞትኦ፣ ወይ anything can happen ኣሕዋተይ። ኣብነት እየ ዝብል ዘሎ። Anything can happen። ናተይ ቃል ኣይኮነን ኣሕዋተይ። ንዳዊት በዚ መፅኦ ይበሃል፣ በቲ ኣማሌቅ፣ በቲ ፍልስጤም፣ በቲ ወዱ፣ በቲ ሰበይቱ ሚካል፣ በቲ ሳኦል፣ በቲ ህዝቡ መዓት እዩ ኣሕዋተይ። እዚ ኩሉ ከም ቀፅሪ ኣብ ዝኸቦ እዋን ግን ሓንቲ ክዘልል፣ ክነጥር፣ ክጥሕስ ተግብሮ ነበረት። ግን ሓንቲ ነገር እንታይ ነይራ? ኪዳን እግዚኣብሔር። ስብሓት ንኣምላኽ ይኹን። ኣብ ኣዝዩ ጽንኩር ነገር ክኣቱ ከሎ፣ ብፍላይ ዝገረመኒ ነገር፣ ሓደ መዓልቲ እንታይ ኣስተውዒሉ መስለኩም? ሓደ መጽሓፍ ቅዱስ ሓደ ሓደ ግዜ በቲ የስሕቐካ እሞ፣ ቃል ኣምላኽ ከዓ ስለ ዝኾነ፣ ወላ ዘይተረዳእካ ኣሜን ኢልኩም ዶ ተንብቦ ገሊኡ ጥቕሲ? ናይ ሓቂ እየ ዝብለኩም፣ ላገጻ ኮንኩን ዘለኹ። እንታይ ኣንቢበ መስለኩም? ኣቤሴሎም ኣዝዩ፣ ሶሪ፣ ኣሒቶፌል፣ እግረ መንገዲ ኣሕዋተይ፣ ኣዝዩ በሊሕ ዝኾነ፣ ዘረቡ ጥዑም ዝኾነ መካሪ ነይሩ። ዳዊት ብዙሕ ተስፋ ዝገብረሉ ሰብ እዩ ነይሩ። ኣብ ኣዝዩ ጽንኩር ኩነታት ኣጸቢቑ ዝመኽሮ ሰብ እዩ ነይሩ። ሓደ መዓልቲ ግን ደስደመመኒ። ካብታ ዝገበራ፣ መን ሽሙ፣ ኣቤሴሎም ምኽሪ ምስ ደለየ፣ ንኽፍኣቱ ማለት እዩ። እንታይ ገይሩ መስለኩም? ቁጽሪ 1 ዝገበራስ ልኢኹ ድማ ንኣሒቶፌል፣ እንታይ ትብል እታ ጥቕሲ መስለኩም? ገዛ ከይድኩም ኣንብቡዋ። መኻሪ ዳዊት እያ ትብል እታ ጥቕሲ። ነቲ መኻሪ ዳዊት ቅንጥብ፣ ቅንጥብ፣ ቅንጥብ ኣቢሉሲ ንዳዊት እንታይ ክገብሮ ዝደሊ ዘሎ? ተስፍኡ ኩሉ ምህምን ኢሉሲ እግዚኣብሔር ከይተረፈ ኪዳኑ ዝበተኸሉ ኮይኑ ክሳዕ ዝስምዖ እናስተውዓለ እኳ እዩ። መን እዩ ንዳዊት ሕጂ ተስፋ ዝኾኖ? ኣሒቶፌል፣ ቁረጾ፣ ብተኮ። መን እዩ ካሊእ ክንዲ ተስፋ ኣንስቱ? ኣነውረን ኬድካ፣ ኣብ ናሕሲ ገይር ኣደይብካ፣ ኩሎም ሰራዊትካ ከም ድጋሰስዎም። ካልእ ከማን ኣሎ፣ ክስቶ፣ ብተካ። እዚ ኩሉ ክገብር እንከሎ፣ ደስደመመኒ ነገር ግን፣ ኣሒቶፌል እንታይ ኢሉና መስለኩም? በቲ ግዜ እቲ ኣሒቶፌል ዝመኸሮ ዝነበረ ምኽሪ፣ ኣስተውዕሉላ ኣሕዋተይ ኩላትኩም። ንቓል ኣምላኽ ከም ምጥያቕ ነበረ። ምስ ኣሒቶፌል ምዝራብ፣ ናተይ ቃል ከም ምኽሪ ንኣምላኽ ከም ምጥያቕ፣ ክሳዕ ክንድዚ እዩ። እዚ ኮነን ገሪሙኒ። ኣስተውዕሉ። ምኽሪ ኣሒቶፌል ኩሉ ዘበለ ምስ ዳዊት ኮነ፣ ምስ ኣቤሴሎም ከምኡ ነበረ። ተረዲኣትኩም? ተረዲኣትኩም? እታ ጥቕሲ። ዳዊት ንፍቓድ ኣምላኽ ዝነብር፣ ኪዳን እግዚኣብሔር ሒዙ ዝኸይድ ሰብ እዩ። እቲ ሓደ ድማ ኪዳን የብሉ፣ ገለ ይብሉ፣ ንሱ ክለምዕ፣ ዳዊት ክፈርስ ኣለዎ። ዳዊት ናይ ካልእ ዘይግድሶ፣ እግዚኣብሔር ኣነ ኣብ ጽሕዲ ተጸንሐ ክነብር፣ ኣምላኸይ ኣብ ዓለባ ይነብርኒ ኢሉ፣ ክብሪ ኣምላኽን ሞገስ ኣምላኽን ልዕል ዘብል ሰብ። እቲ ድማ ንሱ ክነግስ፣ ካልእ ክቐትል ዘለዎ፣ ክቕተል ዘለዎ። ባህጉን ሃቐኑን ክሖተይ ምንም ሲኮነን ኣርእስተይ። ኣብዚ ኩሉ ኩነታት ግን ሲ ኣሒቶፌል ንኽልቲኦም እንታይ ትብል እታ ጥቕሲ? ከምኡ ነበረ። ንስኹም ተትኾኑ ኣብ ናይ ዳዊት ቦታ ሲ ኣብ ከምዚ ህሞት እንተትኾኑ ነይርኩም፣ ንኽልቲኦም ንዓኹምን ንጸላኢኹምን፣ ጸላኢ የብሉን ክርስትያን ግን ክርዳእኩም ኢለ፣ ንዓኹምን ንጸላኢኹም ሲ ብማዕረ ኣሜን ዘብል ቃል ዝዛረበኩም ሰብ ተዘጋጥመኩም ሲ ምጠፋእኩም ዶ? ኣነ ምጠፋእኩ፣ ምሸኻዕኩም። ከማይ እታ ጥቕሲ ንኽልቲኦም ማዕረ ነበረ እያ ትብል እታ ጥቕሲ። ዘረኡ ኩሉ ክእለቱ፣ ክእለት ድዩ ብቕዓት ድዩ ኣይፈልጥን፣ ንኽልቲኦም ናይ ኣቤሴሎም ነገር ናይ ትፈልጡ እንዲኹም ካብቲ ዛንታ ኣሒቶፌል ንባትሴባ፣ ባትሴባ ዳዊት ተጋሲሱ፣ ድሓር ግን ኣኽቢሩ ተመርዓዋ፣ ጓል ወዱ እያ። ኣቤሴሎም እዩ ዝበሃል ናይ መጽሓፍ ቅዱስ ምሁራት ታሪኽ ዝርዚሮም ከም ዝረኣይዎ። ሕነ ተጠጀ፣ ሕነ ነይርዎ ኣሒቶፌል። እቲ ኣቤሴሎም መጺኡ እንታይ ንግበሮ እስኪ ንዳዊት ኢሉ ምስ መኸሮ፣ ትዝክሮ ኢኹም እታ ጥቕሲ፣ ኣብ ኣርእስቲ ካልእ ኣርእስቲ ከይድ እምበር፣ እንታይ ኢልዎ? ንኹለን ን10 ኣንስቲ ወሰኑ ዳዊት ኣብ ገዛ ሓዲግወን ስለ ዘሎ፣ ንኹለን ናብ ናሕሲ ምሪትካ፣ ንኹለን በብሓደ ደቀስ ምስአን ኢልዎ። ከም ምጥያቕ ኣምላኽ ትበሃለሉ ሰብ ከም ዝኣመሰለ ጽዩቕ ምኽሪ ንኣቤሴሎም ሂብዎ። ንኹለን ኢልዎ። ካበይ መጺኣ መስለኩም እዚኣ? ዳዊት ንጓል ወደይ ተጋሲስዋ። ኣነ ድማ 10 ኣንስቱ ኣብ ብቓልዕ፣ እንታይ ዝበሃል ኣብ ውትድርና? ሰርጂካል ስትራይክ ድዩ ዝበሃል? ኣስመራ ከኣ እንታይ ትበሃል? ሓንትን ኪያንትን። ሓንቲ ሃሪምካሲ ልዕምስ ተብሎ ዓይነት ማለት እዩ። ትኽፍኣት ረኣይዋ ኣሕዋተይ። ኣሕዋተይ፣ እሱ ይኮነን ኣርእስተይ። ከም ዝኣመሰለ ፈጺሙ ኣብቲ ንኽልቲኦም ሲ ማዕረ ነበረ ትበሃል፣ ዳዊት ክጋገ ግድነት እዩ ኣሕዋተይ። ኣነስ ይኮነን ገሪሙኒ ኣሕዋተይ። ክጽሊ እንከሎ ዳዊት ግና እንታይ ኢሉ መስለኩም? ወኣምላኽ ወእግዚኣብሔር ንምኽሪ ኣሒቶፌል ናብ ምንታይ ለውጦ? ናብ ዕሽነት ክትልውጦ እልምነካ ኣለኹ። ኣሕዋተይ ኣይትሓዙለይ፣ ኣግፊሐ ናብ ናይ ኣቤሴሎም ናይ ኣሒቶፌል ክዛረብ ኢለ ኣይኮንኩን። ኪዳን እግዚኣብሔር ኣብ ልቡ ኮይኑ ክሓስብ እንከሎ ዳዊት ግና ናበይ ከይዱ መስለኩም እቲ ልቡ? እዚ ኩሉ ክፍኣትን ገለን እናርኣየ እንከሎ ልቡ ግና ናበይ ኣይከደትን? ኖ፣ ኖ፣ እግዚኣብሔር ኪዳን ምሽ ኣለና፣ ክጥቃዕ ምሽ ኣይትሓድገንን ኢኻ። ኣነ ብገለ ብገለ ክህረም ከለኹ ምሽ እግዚኣብሔር ንኽብርኻ ዝሓይሽ ዝበልካዮ እስኻ ኢኻ ምሽ ትገብር። At this moment እንታይ ዝሓይሽ? ንኣሒቶፌል ምጉያይ ኣይከብዶን እዩ ዳዊት። ንኹሉ ምንም ኣይከበዶን። ኣብታ ህሞት እቲኣ ግን እግዚኣብሔር ንዝርየይ ምጻእ ኣፈይ ከፊተ ኸማን ንኣሒቶፌል ኣይዛረቦን እየ። ንስኻ ግና ንምኽሩ እንታይ ግበር? ናብ ምንታይ ለውጦ? ናብ ዕሽነት ለውጦ። በሊሕ መካር ዝበሃል ሰብኣይ ኣእምሮኡስ ናብ ዕሽነት ክልወጥ። ለባም ጸሎት እያ፣ ባዕሉ ግን ክገብራ ኣይደልየን። ኣሕዋተይ፣ ኪዳን እንተለካ፣ ከምዚ ናይ ዳዊት ኣብ ሕነ ምፍዳይ ድዩ እንታይ ካልእ ኤኒቲንግ ክፉእ ነገር ኣእምሮኻ ኣይመልኦን እዩ። ናቲንግ። ዋላ ጽልምት ከምቲ ዓንተይ ኣማሌቃውያን መጺኦም ሲ ጭንቂ ምልእ ክብል ከሎ፣ በዚ ጭንቂ ክትኣቱ እንከላ፣ በዚ የማን ከኣ ድማ እንታይ ዝመጽእ መስለኩም? ተስፋ ትህብ ኪዳን ኣለካ። ክልቲኤን ይጸቓቐጣ። ዳዊት ድማ ጨነቐ ኢሉ ሲ፣ ብእግዚኣብሔር ኣምላኾ ግና እንታይ ኢላ እታ ጥቕሲ? ጸንዐ። እታ ጸንዐ ኪዳን እግዚኣብሔር ስለ ዝኾነት ፈጺማ ክትደክም ኣይትኽእልን እያ። እግዚኣብሔር ኪዳኑ ዘይጠልም ኣምላኽ ስለ ዝኾነ። ኣብ መወዳእታ መን ስዒሩ? እታ ምጽናዕ ኪዳን እግዚኣብሔር እያ ስዒራ። ሓቂ ዶ? ዳዊት ድማ ኣብ ኪዳን እግዚኣብሔር ጸኒዑ። ዘጨንቖ ነበረ፣ ከጨንቖ ዕድል ኣይሃበን። ኣብ ኪዳን እግዚኣብሔር ጸኒዑ። ናይ ኣሒቶፌል ከም ሰብ፣ ከም ሰብ ሕሰቡ ኣሕዋተይ። ንዓኻን ንጸላኢኻን ነቲ ክቐትለካን ከጥፍኣኻን ክፉእ ናትካ ንሱ ክምንጽግ ካልእ ክፈርስ ኣለዎ ኢሉ ብኹሉ ሓይሉ ተበጊሱ ዘሎ ከርስኻ ዝወፀ ውላድካ ክፉእ ክሓስብ ከሎ፣ ዳዊት ግና ሓንሳብ ትኹን ከማነይ ናብ ክፍኣት ኣይከደን። እንታይ ገይሩ? እግዚኣብሔር ባዕልኻ እንታይ ግበር? ናብ ዕሽነት ለውጦ። ሓቲ ኣብዛ ከተማ፣ ሜቢ ኣብ ስራሕ፣ ኣብ ህይወት ብዙሕ ነገር ክገጥመኩም ይኽእል እዩ። ሓቂ ዶ? መልሓሶም ዝቀያየሩ ሰባት፣ ዕቤት ክምነየልኩም ጸኒሖም ኣብ ስራሕ ተስፋ ገይርኩም፣ ፕሮሞሽን ገለመለ ሓሲብኩም፣ ሳደንሊ ኣውት ኦፍ ኖ ሪዝን እታ ተስፋ ዝተገበረትኩም ስራሕ ክሉፍ ዝበለትኩም ዶ ኣጋጢምኩም ይፈልጥ? 99.9 ካብ 100 ርግጸኛታት ነይርኩም ሲ በዚ መጽእ ተባህለ ከም ሰብ ናብ ርእስኻ ኢኻ ትምለስ። ሓቂ? What did I do wrong? ኣብ መወዳእታ ዶ ገለ ተዘሪበ ኮይነ፣ ገለ ዶ ጽሒፈ፣ ገለ ኢኻ ትብል። ሓቂ? ኪዳን እንድሕር ኣለካ ግን፣ ያ ኣምላኸይ ደኣ ካብ ኣነ ዘይረኣኽዋ ክፉእ ክሕልወኒ ኢሉ እምበር ኪዳኑ ኣይጠልምን ኢኻ ትብል። ሓቂ ዶ? ዘይትጽበዮ ሰብ ክፉእ ክገብረካ እንከሎ፣ ብፍላይ ብገጽ ትሪኦ ኩሉ ግዜ ጸጽቡቕ ጥራሕ ትርኢ ነርካ ሲ ብፍጹም ከምኡ ይዛረብ እዩ፣ ከምኡ ይገብረካ ኢልካ ዘይትሓስቦ ሰብ እውን ገለ ከጋጥመካ ከሎ ከም ሰብ ባህርያዊ እዩ። በተግ ኢልካ ገለ ክትገብር ኣይገበረን ድዩ ዳዊት? ዳዊት እኮ ጋገ ነይሩ እዩ። ሓቂ? ኣብ ናይ ናባል ክፉእ ምስ ገበሮ እንታይ ድዩ ገይሩ? 400 ሰባት ሰራዊት ሒዙ እኮ እዩ ከይዱ ንቐትሎ ንዳዊት፣ ንናባል። ሓቂ ዶ? ተበጊሱ። ኣቢጋይል መጽያ ግን እንታይ ኢላቶ? ንስኻ ውግእ መን ኢኻ ትዋጋእ? ውግእ እግዚኣብሔር ኢኻ ትዋጋእ እምበር ውግእ ሰብ ኣይትዋጋእን ኢኻ እሞ፣ ድሓር ተስደምመኒ ዝሃባ መልሲ እንታይ ይመስለኩም? ሎማዓንቲ ሲ ክፉእ ከይገብር ኢደይ ክእክብ ስለ ዘረዳእክኒ እግዚኣብሔር ይባርኽ ኢሉ መሪቑ ኣይተመሊሱ። ኣሕዋተይ፣ ሓደ ሓደ ግዜ ኣብ ህይወት ውሳኔ ክንወስደሉ ዝጽግመና ብዙሕ ነገር ክመጽእ ይኽእል እዩ። ኪዳን እግዚኣብሔር ኣብ ልብኻ እንድሕር ኣሎ ግን፣ ንስኻ ከም ሰብ ቅኑዕ ዝመስለካ ውሳኔ እውን ሕድግ ኣቢሉ እግዚኣብሔር ሰማያዊ ዝኾነ ዲቫይን ዝኾነ ውሳኔታት ኣብዛ ምድሪ ህይወትካ ክትውስን የኽእለካ እዩ። ኣሕዋተይ፣ ኪዳንካ እንድሕር ትርስዕ ኮንካ፣ እግዚኣብሔር ምሳኻ ዝኣተዎ ደም ወዲ የሱስ ክርስቶስ ገይሩ ኣብ መንጎይን ኣብ መንጎኹምን ሲ እዚ ምእንታኹም ዝፈስስ ዘሎ ደም ምስክር ይኹን ኢሉ የሱስ ክርስቶስ ከመይ ዝበለ፣ ከምቲ ጴጥሮስ ዝመስከሮ ድማ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን እተወለድኩም ኢሉ ዝመስከረሉ እቲ ምስክርነት እዚ፣ እቲ እንታይ ዝበሃል ኪዳን ኣብ ልብኻ እንድሕር ዝዝከረካ ኮይኑ ግን whatever happens ዝኾነ ይኹን ነገር ኣሕዋተይ ካብ ኪዳንካ ኣየፍርሰካን እዩ። ኣነ ሓሲበ እግረ መንገደይሲ ኣብ ካልእ ኣርእስቲ ከይከይድ ኣሕዋተይ እንታይ ገሪሙኒ መስለኩም? እንታይ ኮይኑ እዩ ዳዊት ሲ ከም ሰብ ማለት እዩ? ስለምንታይ እዩ ኣብ ጎኒ እግዚኣብሔር ኩሉ ግዜ? በቲ ሓደ ወገን ሕማቕ ኣምስሎ እንድዩ፣ በዚኣ ክውድእ ኣሕዋተይ። ሓሲበ ሲ ንኣሒቶፌል ከምኡ ምስ ገበሮ ክፉእ ክገብር ኣይተበገሰን። ህዝቡ ክቐትልዎ ምስ ደለዩ ኣነ እኮ ምእንታኹም እየ ዝዋጋእ ዘለኹ ኢሉ ተሃንዲዱ ሕማቕ ክዛረቦም ኣይደልየን። ኣብዚ ኩለን ዘጋጥማ ነበራ ኩነታት ሲ ናበይ ይኸይድ ነይሩ? ናብ እግዚኣብሔር ይኸይድ ነይሩ። ኣነ ደስ ዝተማመኒ ነገር ጳውሎስ ሓደ መዓልቲ ክዛረብ ከሎ ምዕራፍ 8 እንታይ ኢሉ? ምፍዳይ ሕነ ናይ መን እያ ትብል እታ ጥቕሲ? እንድሕር ኣንቢብኩማ ጽሙቕ ተቢልኩማ እታ ጥቕሲ እዚ፣ እወ ሕነ ክትፈድየሉ ዝግብኣካ ሎጂክ ብርትዓዊ መንገዲ ሲ ክህሉ ክእል እዩ እኳ እዩ ዝብሎም ዘሎ። እወ ይግብኣኩም እዩ። ሜቢ ተወፂዖም ድዮም፣ ተገፊዖም ድዮም፣ ተበዲሎም ድዮም? የስ እዩ ዝብል ዘሎ እኮ። ምፍዳይ ግን ናይ መን እያ? ናይ እግዚኣብሔር እያ። እግዚኣብሔር ከመይ ገይሩ እዩ ኣብታ ንሰይጣን ትምልከት ነገር ሲ ኢድኩም ኣይትሓውሱ፣ ንሰይጣን ባዕሉ እየ ዘድቅቖ ዝብል ሲ እንታይ ስለ ዝኾነ እዩ? ሓንቲ ጥቕሲ ይኮነትን እዚኣ ኣሕዋተይ። ኣብ ካልእ ጥቕሲ እውን ተጻሒፉልና፣ ኣብ ዮሃንስ ምዕራፍ 17 ክጽልየሎም ከሎ ሃዋርያት እንታይ ኢልዎም? ካብ ዓለም ከተውፅኦም ዘይኮነስ እንታይ እያ ትብል እታ ጸሎት? ካብ ክፉእ ክትሕልዎም። ትፈልጦ ክፉእ እኮ ዘይነበረ ነይሩ ክኸውን ይኽእል እዩ። ዘሊሉ ጎይታ ግና ክትሕልዎም ካብቲ እኩይ ኢሉ። ንጴጥሮስ ሓደ መዓልቲ እንታይ ኢሉ ጸልዩላ? ኣስተውዒልኩም ኣለኹም? ሰይጣን ክሓሕየኩም ተመነየ። ንየሱስ ተትርእይዎ ገጹ፣ ኣበይ ርኢኻዮ ከይትብሉኒ እምበር፣ ክስእሎ እንከለኹ ተራእይዎ እዩ እኮ። ሕምታኽታኽ ከብሎም ሰይጣን ብሂጉ ከም ዝነበረ። ዝገረመኒ ነገር ግን፣ ንስኻ ግና ተጠንቀቕ፣ ዕድል ኣይትሃቦ፣ ገለ ኢሉ ኣይኮነ ዝመኽሮ ዘሎ ንጴጥሮስ። እንታይ ኢልዎ መስለኩም? ኣነ ግና እምነትካ ከይትጠፍእ፣ ኣብታ ንሰይጣን ዝምልከተሲ፣ for some reason ጎይታ ናበይ ሕደጉለይ። ናተይ ጥቕሲ ኣይኮነን። ሮሜ ምዕራፍ 16 ኸዓ መስደመም ኣምላኽ ሰላም ናብቲ ልዕሊ እንታይ ኢሉ፣ "ምእዛዝኩም ኣብ ኩሉ ተሰሚዑ እዩ እሞ፣ ስለዚ ብኣኻትኩም እሕጎስ ኣለኹ። ንሰናይ ብልህታት፣ ንእኩይ ግና ግርህታት ክትኮኑ እደሊ ኣለኹ" ምስ በለ፣ እዚኣ ኣድልያትኒ ዘላ፣ ኣምላኽ ሰላም ከኣ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ። ተስተውዓልክዎ ሲ፣ ኣነ ምስቲ እንታ ናይ ዳዊት እናረኣኹ ከለኹ ሲ፣ ሓደ ዝኾነ ምስጢር ኣብ ልበይ መፅዩ። እግዚኣብሔር ኣብ ኩለን ሲ ነናህባይ ሕደጎ። ስለምንታይ መስለኩም? ከምዚ ዳዊት ተፈቲንዎ ዘሎ፣ ኪዳን እግዚኣብሔር ኣብ ልብኻ እንድሕር ኣሎ፣ ኣብ ኪዳን ከይትጠቃቃዕ ወይ ከዓ ንክትደጋገፍ እንድሕር፣ ንኸምኡ ሓደ ካብቲ ምልክታት ውስ እንድሕር ነይሩ፣ ንእግዚኣብሔር ኣብ ጎኒ ሕሊፍካ፣ ባዕልኻ ኢድካ ሓዊስካ ንነብስኻ ክትከላኸል ኣይትኽእልን ኢኻ ማለት እዩ። ምስ ሰይጣን ክትጋፈጥ እግዚኣብሔር ኣይደልየካን እዩ ማለት እዩ። እግዚኣብሔር ኢዱ ሰዲዱ ክገብሮ ዘለዎ ነገር ኣሎ ማለት፣ ንኣምላኽ ትሓድግሉ ነገር ኣሎ ማለት። ስለምንታይ መስለኩም? ንሰይጣን ምጭፍላቕ፣ ንሳ ሰብ ሕነ ክፈዲ ክፍትን እንከሎ፣ ኣሕዋተይ፣ ገለ ነገር ከምዚ ናይ ኣሒቶፌል ተጠጀአ፣ ንጓል ወደይ ከምዚ ገይርዋ ኢሉ ኣብ ተጠጀ ትሓልፍ ከለኻ፣ ካብቲ ኪዳንካ ዝድርቶ ግዝኣት ኪዳንካ ወፂኻ ኣብ ግዝኣት ሰይጣን ኢኻ ክትኣቱ ዘለኻ ማለት እዩ። ኣብ ግዝኣት ሰይጣን ምስ ኣተኻ ድማ ሰይጣን ከም ድላዩ ከዳቕቐካ፣ ናብራኻ ቁልቁል ኣፉ ክደፍኦ is very easy for him ማለት እዩ። ስለዚ ሕነ ምፍዳይ ግዝኣት ኪዳንካ ኣውፂኡ ኣብ ግዝኣት ጸላኢ ስለ ዘእትወካ፣ እግዚኣብሔር እንታይ ኢሉ? "ተጠንቀቑ፣ ሕነ ምፍዳይ ናተይ እዩ።" ምኽንያቱ ንሰይጣን ትዋግእዎ ኣብ ግዝኣትኩም እዩ። ኣብ ግዝኣትኩም እንታይ እዩ? ስፍራ ኣይትሃቦ ኢሉ ኣሎ ጳውሎስ። ኦኬ? ኣብ ኤፌሶን ብብዙሕ መንገዲ ንኣምላኽ ቅረቦ፣ ንሱ ድማ ቅርበኩም፣ ንሰይጣን ድማ ርሓቕዎ፣ ክርሕቀኩም ኢሉ ኣሎ። The moment ዳዊት ተረዳእቶ ነገር ግን፣ the moment ኣብታ ሰብ ጥጁእ ነገር ሒዙ ናብ ሕነ ምፍዳይ ክወፅእ እንከሎ፣ ካብ ግዝኣት ኪዳኑ ወፂኡ ኣብ ግዝኣት ጸላኢ ኣትዩ፣ ኣብ ናይ ሰይጣን ፍላጻ እዩ ዝቃላዕ ዘሎ ማለት እዩ። ጎይታ ነዚኣ ዝፈለጠ ዶ ይኸውን? ናተይ ርድኢት እዩ ኣሕዋተይ፣ ፍሉይ ርድኢት ክህልወኩም ይኽእል እዩ። ክሓሕየኩም ተመንየ፣ ኣነ ግና ኪዳነይ ሓልየ፣ እንታይ ገይረ? ምእንታኻ ለመንኩ። ዳዊት እዚ ምስጢር እዚ ናይ ሓድሽ ኪዳን ይኾን እምበር ዝተረድኦ ይመስለና ኣሕዋተይ። ክጻረቕ ጽሕፈሎም ከሎ ጳውሎስ ንሰብ ሮሜ ድማ ባዕለይ እዩ ዝብል። ናይ ብሉይ ኪዳን ጥቕሲ ኣምጽኡ ኣሕዋተይ። እግዚኣብሔር ስለምንታይ ባዕለይ ዝብል? ኣሕዋተይ፣ ኪዳን ኢምፖርታንት እዩ ንዕኡ። ኪዳነይ ደመይ ደፍሰስኩልካ ክቡር ስለ ዝኾነሲ ኣብ ዘይውግእ ኣቲኻ ኣይትዋጋእ። ከምኡ ዘይኮነትን ኢላቶ እዩ መን እያ ሽማ? ኣቢጋይል ንዳዊት፣ ሓቂ? ውግእ እግዚኣብሔር እዩ ዝዋጋእ። እስኻ ኬድካ ሕጂ ጨፋዕ ተተባሃልካ ምስ ናባል ክትከስር እውን ትኽእል ኢኻ። እሱ ናይ እግዚኣብሔር ውግእ እዩ። እግዚኣብሔር ባዕሉ እዩ ዝዋግኦ። ንስኻ ግና ካልእ እግዚኣብሔር ንዓኻ ዘዳለወልካ ናይ ምምራኽ፣ ናይ ምውራስ፣ ናይ ምጥሓስ፣ ናይ በረኽቲ ምድያብ ኪዳን ውግእ እግዚኣብሔር ኣለካ እሞ፣ you are part of that ናይዚ ክፍሊ እዚ ኣይኮንካን ኢሎ። ኣሕዋተይ፣ ኪዳን እግዚኣብሔር እንድሕር ዘይርዳእካ ኮይኑ፣ ህይወትካ ከምኡ እዩ ዝኾን ማለት እዩ። ካብ ግዝኣት ኪዳን ምስ ኣምላኽ ዘለካ ኪዳን ወፂኻ ኣብ ግዝኣት ጸላኢ ኢኻ። That's why ኣሕዋተይ፣ ሓደ ሓደ ግዜ ፍረ ዘይብልካ ክትኮን ትኽእል ኢኻ። ትደክም፣ ከርተት ትብል እሞ ሸኾርተት ዝበዝሖ ህይወት ድዩ፣ ሸኾርተት ዝበዝሖ ኣገልግሎት ድዩ? ኣምላኽ ሰውረና እምበር ሸኾርተት ዝበዝሖ ማሕበር ከኣ ትኾን ማለት እዩ። ትፍትን ትኽብሎ ዓመታት ትቑጸር እሞ ፍሒኽ ዘይትብል ፈጺምካ። ፍሒኽ ዘይትብል። ኪዳንና ንምለስ ኣሕዋተይ ሎማዓንቲ። ምናልባሽ እግዚኣብሔር ውሽጥኩም ተዛረበኩም ነገር ተልዩ፣ ነገር ኩሉ ካብ ኪዳን እዩ ዝጅምር። ደጊመ እዛ ጥቕሲ ከንብበልኩም እሞ ንጽሊ ኢና። ጽዋእ ኣልዒሉ ኣመስጊኑ ድማ፣ "መንግስቲ ኣምላኽ ክሳዕ እትመጽእ ካብዚ ፍረ ኦም ወይኒ ከም ዘይሰቲ እብለኩም ኣለኹ እሞ፣ ውሰዱ፣ እዚ ንሓድሕድኩም ተማቐልዎ" በለ። እንጌራ ኣልዒሉ ድማ ኣመስጊኑ ቆረሰ። እዚ ኣሕዋተይ፣ እዛ ጥቕሲ ከተንብባ ከለኹም ሕጂ ምእንታይ እናበልኩም እናሓሰብኩም፣ ጎይታ ፈሊጡ እዩ እዚኣ ተዛሪባ። እዚ ምእንታኹም ዝወሃብ ዘሎ ስጋ እዩ። እዚ ንመዘከርታይ ግበርዎ። እንታይ ቁም ነገር ስለ ዘለዎ እዩ መዘከርታ ኣድልይዎ እዚ? ክትርስዕዎ ትኽእሉ ኢኹም እሞ፣ ኪዳነይ ረዚን እዩ። እስኹም ክትርስዕዎ ተዘይመረጽኩም፣ ከባቢኹም ሓደ ሓደ ግዜ ኪዳነይ ክትርስዑ ዝገብረኩም ኩነታት ብዙሕ ከጋጥም ይኽእል እዩ። ኣብ ሙያ፣ ኣብ ጥዕና፣ ኣብ ስራሕ፣ ኣብ ሓዳር፣ ኣብ መነባብሮ፣ ኣብ ከተማ፣ ኣብ ማሕበር ኣምላኽ፣ ኣብ ኣገልግሎት፣ whatever it is፣ ኪዳነይ ክትጠልሙ፣ ኪዳነይ ሸተት ከተብሉ፣ ኪዳነይ ካብ ኢድኩም ክዘልቕ ክገብረኩም ዝፍትን ነገርሲ የለን ኢልኩም ኣይትመክሑ። ስለዚ ንመዘከርታ ይግበሮ። Every now and then ኪዳነይ ዘክሩ። ከምኡ ድማ ድሕሪ ድራር ነታ ጽዋእ ኣልዒሉ፣ "እዚ ጽዋእ እዚ ኸኣ እቲ ምእንታኹም ብዝፈስስ ዘሎ ደመይ እተገብረ ሓድሽ ኪዳን እዩ።" እስራኤላውያን ስለ ዝኾኑ ርድኦም እዩ እቲ ዛንታ። እንስሳ ክፈስስ እንከሎ ተራእያቶም እያ ከምኣ ኢላ። ኣነ ነዚ ኪዳን እዚ እንድሕር ጠሊመሲ ደመይ ከምዚ ክፈስስ ማለት እዩ። የሱስ ፈይሱ ማለት ንየሱስ ክጠልሞ እዚ ኣብ ዓጽሞም ኣትያ ኣሕዋተይ። That's why ነዊሕ ዓመታት ምስ ተመላለሱ ከይተረፉ ክመስክሩልና እንከለዉ፣ እቶም ሰባት የሱስ ኢልና ንዛረበኩም ከለና፣ ሓንቲ ጠቀም ሰብኣይ ጀጓዕ ኢሉ ጥራይ እግሩ ክመላለስ ከም ሰባት ድልያት ብጽሕፎ ዘለዉ፣ ንሕና ንፈልጦ የሱስ እሱ ይኮነን። CNN፣ BBC ኩሉ ብዛዕባ የሱስ ከም ሓደ ተራ ሰብ ምስ ኩሎም ጀጋኑ ሰባት ታሪኽ ዘለዎ ተጻሓፈቶ። ንሕና ንጽሕፈልኩም ዘለና የሱስ ግና he is a different Jesus። ክንርምስሶ ከለና ዝጠዓምና የሱስ፣ ምስኡ ክንበልዕ ክንሰቲ ከለና ሲ ልብኻ ዝነደካ የሱስ። ደመይ ምእንታኹም ዝፈሰሰ ክብለና ከሎ ሲ ሸዓብ ዓጽምና ምስ ኣተወትና እዛ ኪዳን እዚኣ ፈጺማ ክትወፅእ ዘይከኣለት ምሳና ኪዳን ዘለዎ ጎይታ። This is the Jesus ንነግረኩም ዘለና እዮም ኢሎም መስኪሮም ሓሊፎም ኣሕዋተይ። ኣሕዋተይ፣ እዚ ስለ ዝመስከረ ጳውሎስ ዝተረድኦ፣ ጳውሎስ ከይተረፈ ኣርኪቡሉ፣ ብድሕሪኦም እዮም፣ ድሕሪ ሃዋርያት ናብ ጎይታ መጺኡ። እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነኸ መን እዩ ዝቃወመና? እቲ ንወዱ እኳ ምእንቲ ኩላትና ኣሕሊፉ ዝሃቦ እምበር ዘይነሓፎ፣ ከመይ ደኣኸ ምስኡ ኩሉ ዘይህበና? ነቶም ሕሩያት ኣምላኽሲ ዝኸሶም መን እዩ? ኣምላኽ እቲ ዘጸድቕ፣ እቲ ዝኹንን ከ መን እዩ? ክርስቶስ እዩ። እቲ ዝሞተ፣ እረ ካብ ሙታት እኳ ዝተንስአ፣ ኣብ የማን ኣምላኽ ኮይኑ እውን ምእንታና ዝልምን ዘሎ እዩ። ካብታ ፍቕሪ ክርስቶስ ዝፈልየናኸ መን እዩ? ካብታ ኪዳን እቲኣ ዝፈልየናኸ መን እዩ? ኣብ ቅድሚ ዓይንና ደሙ ክፈስስ ከሎ ዝረኣናዮ፣ ብወረ በጺሕና ዘይኮነሲ ደሙ ዘርባዕባዕ ኢሉ ፈሲሱ ብእግሩ ወፂኡ መስቀሉ ክወርድ ከሎ ዝረኣናዮ፣ ፊርሙ ኣብ ቅድሜና ክትፍረም ዝረኣናያ የሱስ ካብዚ ዝፈልየና መን እዩ? ኣብ ቅድሚ ዓይንና ክፍርማ እንከሎ እታ ፊርማ ፍጺሙ ውሕጅ ክወስዳ ዘይክእል ኪዳን ዝኣተዋሲ how on earth ኢና ንሕና ንርስዓ? ካብዚኣሲ መን እዩ ዝፈልየና ዘሎ እያ ትብል ዘላ ናይ ጳውሎስ ዘረባ። ከመይ ምእንታኻ ሙሉእ መዓልቲ ንቕተል ኣሎና፣ ከም ኣባጊዕ ማሕረዲ እውን ተቖጸርና ዝብል ጽሑፍ ዘሎ፣ ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሒ ዶ፣ ወይ ሰይፊ፣ ሞት ኮነ ወይ ህይወት፣ መላእኽቲ ኮነ ወይ ገዛእቲ፣ ዘሎ ኮነ ወይ ዝመጽእ፣ ወይ ሓይልታት፣ ልዕል ዝበለ ኮነ ትሕት ዝበለ፣ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቀረና ጸቢና ንስዕር ኢና። ስለምንታይ ኢና ንስዕር? ንሕና ሓያላት ዝኾንና ዘይኮነሲ፣ ኪዳኑ ዘይጠልም ጎይታ ምሳና ስለ ዘሎ። ንስዕር ኢና እወ፣ ንፉዓት ስለ ዝኾንና ዘይኮነሲ፣ ኪዳኑ ዘይጠልም፣ ንኸይንጠላለም ኣብ እዋን ክፉእ መጥቃዕቲ ናይ ጸላኢ ኣሕሊፍና ከይንወሃሃብ ኪዳን ዘለና ኣምላኽ ምሳና ስለ ዘሎ፣ ብኡ ኢና ንስዕር ማለት እዩ። ስብሓት ንኣምላኽ ይኹን። ኪዳንኩም ከመይ ኣሎ ምስ ጎይታ ሎማዓንቲ ኣሕዋተይ? ንዓይ ተመሊሰ እዚ ቃል እዚ ለንቀነ ከንብቦ ከለኹ ትፈልጡ ኢኹም፣ ሰባኻይ ክዳሎ እንከሎ ሓደ ሓደ ግዜ ከምቲ ኩሎም ተዘይበልኩም መብዛሕትኡ ሰባኻይ ዝብሎ ጭንቀት እዩ ዝኣትወካ። መራሕ ፕሮግራም ሕጂ ድማ ናይ ስብከት ዲስኩር ኣለና ኢሉ ይኮነን ዝወርድ። ሕጂ ድማ ናይ ምንታይ ግዜ እያ እታ ግዜ እቲኣ? ቃል ኣምላኽ እያ፣ ሓቀይ ዶ? ኣምላኽ ይብል እዩ ትብል ዘሎ። ኣምላኽ በለ ኢልካ ክትዛረብ ኣብዚ ኣሕዋተይ፣ ከምዚ ንገሌኹም ኣሕዋተይ፣ ከምዚ ግርማ ማዕርግ ዘለዎ እሞ ተዋጢጥና ኣነ ኢሎም መዓንቲ ዝሰብኽ ገለ፣ ኣነ ኣሕዋተይ ይፈልጡ እዮም ካብኣ ትብል ክሳብ የብለይ። መብዛሕትኡ ሰብኣይ ከዓ ከምኡ እዩ። ስለምንታይ ይመስለኩም? እግዚኣብሄር ሲ ገለ ኢሉ ክዛረብ እንከሎ ማለት እዩ። ሎማዓንቲ ድማ ኪዳንኩም ክትዝክሩ ደልኩም ሰባት ትህልዉ ትኾኑ። ኪዳንኩም ዝተጣሕሰት ዝመሰለኩም። እሱ ኪዳኑ ኣሎ፣ እዚኣ ኣርጊጸ ተስፋ ክበኩም ደሊ። ስብሓት ንኣምላኽ ይኹን። ክፋል his part of the bargain ገይርዋ እግዚኣብሄር። ሒዝዋ ኣሎ፣ ኣጽኒዑ ሒዝዋ ኣሎ። ናቱ ክፋል ናይታ ኪዳን ኣጽኒዑ ሒዝዋ ኣሎ እግዚኣብሄር። ስለ ደጽንዓ ድማ ካብዛ ዝሓለፈት ዓመት ናብዛ ዓመት እዚኣ ሰጊርና ኣለና። ስብሓት ንኣምላኽ ይኹን። ምንም ጥርጥር የብለይን። ገሌኹም ሕርብት ኢላትኩም ህይወትኩም ቁልቁል ኣፋ ዝተደፍኣት መሲላትኩም ነይራ ክትከውን ትኽእል ኣብዛ ዝሓለፈት ዓመት። ዓመታት ክትቆጽሩ እንከለኹም ገሊኹም ብኹሉ ነገር ክትርእይዎም ከለኹም ሓድሽ ነገር ተወድአ፣ ደኣረገ ኩሉ ደሰልቹ ዝኾነኩም ነይርኩም ትኾኑ ትኾኑ። ገሊኹም ከዓ ጎይታ ኣብዚ ዓዲ ምምፀኢሲ ተጋግየ ኢልኩም ዶ ትፈልጡ? ሓቂ ተዛረቡ። ከምዚ እኮ ዕድል ነይሩኒ እዩ ተኻልእ ሃገር። ኣብኣ እውን ከምኣ ኣሕዋተየ። እታ ኪዳን ኣብ ዓዲ ዘይኮነት ኣብ ልቢ እያ ዘላ። ንዳዊት ባርያኻ ሎሚ እዚ ጸሎት እዚ ክጽሊ ኣብ ምንታይ ረኸብያ ትብል እታ ጥቕሲ? ኣብ ልቡ። ኣብ ልቡ ስለ ዝነበረት እያ። ኣብ ከርሱ ዝወፀ ወዱ ክፉእ ክገብሮ ከሎ ናይ ቀረባ መኻሪ ዳዊት ኢሉ ተጻሒፉ። መኻሪኡ ዝበሃል እሱ እኳ ከም መንእሰይ እንተተጋገየሲ ለባም ኮይኑ ክመኽሮ ዝኽእል ሰብ ከይተረፈ ጥንጥን ኣቢሉ ጠሊምዎ ኣብ ሓደጋ ክእትዎ እንከሎ፣ ህዝቡ ክንዖም ከድሕኖም ኢሉ ምእንቶም እናተዋግአ እንከሎ ብዳርባ እምኒ ክቐትልዎ ይደልዩ ነይሮም ክበሃል እንከሎ፣ ኣማሌቃውያን ከኣ እታ ኢዱ ፈልጥዋ እንዲዮም ጅግና ምዃኑ ንሱ ኣብ ዘይብላ ሰዓት መሪጾም ክገፍዎ ምርኮ ክወስድዎ እንከለዉ ነቕ ደይበለት ግን ደይተሓደገት ካብኡ ግን ደይተገፈፈት ካብኡ ግን ሓንቲ ነገር ነይራ። እሳ ኸኣ እንታይ ነይራ? እታ ኣብ ልቡ ዝተሓተመት ኪዳን እግዚኣብሔር። ስብሓት ንኣምላኽ ይኹን። ኣሕዋቴ ስልችው ዶ ኢልኩም ክኸውን ገሊኹም እዛ ዝሓለፈት ዓመት? ኣገልጋሊ ዶ ከምኡ ኢልኩም ተጸላእኩምኒ፣ ተናዕቕኩምኒ፣ ተሓምኹምኒ ካብዛ ምስ ወጻኹም ሕመይዋ። ኣነ 2004 ከምኣ ነይራትኒ እያ። ነይረን መዓልታት መብዛሕትኡ መንፈሳዊ ነገራት ሓቲተዮ ንኣምላኽ ኣይብልኒ፣ ጠርጢረዮ ኣይብልኒ። ግን ቁሩብ ቁሩብ ግን ብዙሕ ነገራት ኮንፊውዝ ዝገበረኒ ነገራት ነይርኒ። ሓደ ግዜ ይገርመኒ እግዚኣብሔር፣ ዋ ነዚ ድየ ተጸዊዐ ትብል። ሓደ ሓደ ግዜ ሓይለይ ትውድእ፣ ገለ ቁም ነገር ትገብር ዘለኻ ይመስለኒ። ብዙሕ ነገር ኣሕዋተይ፣ ብዙሕ ዘረባ ኣይደልን። ኣሕዋተይ መንፈሳዊ ነገር ስለ ዝኾነ እዩ፣ ክፉእ ኣይትሕሰቡ። ንገሊኹም ከዓ ናብራ ክኸውን ይኽእል፣ እቶት ክኸውን ይኽእል። ብጥዕና ከዓ ገሊኹም ጎይታ ንዓኻ ዝፈልጥ ሰብ ዶ ብሕማም ህይወቱ ሙሉእ ከም ዝሳቀይ ዝበልኩምላ ዳ ነይራ ትኸውን? ኖ፣ ኖ፣ ኪዳኑ እግዚኣብሔር ምሳኹም ኣሎ፣ ኣጆኹም። ጥዕና ሓሚሙ ማለት፣ ጎዲሉ ማለት፣ እግዚኣብሔር ኪዳኑ ኣህሲስዋ ማለት ኣይኮነን። ስብሓት ንኣምላኽ ይኹን። ናይ ስራሕ፣ ናይ ናብራ፣ ናይ ሓዳር፣ ናይ ኣገልግሎት፣ ናይ ቤተ ክርስቲያን ነገር እኳ ከይተረፈ፣ ገሌኹም፣ ገሌና ከም ገለ እኳ ዓቐብ ተኾነና ኣሕዋተይ፣ እግዚኣብሔር ኪዳኑ ጠሊመ ማለት ኣይኮነን። ስብሓት ንኣምላኽ ይኹን። ኩላትና ካብ ዘለናዮ ንተስእ እሞ፣ እዚ ነገር እዚ ክተስተውዕሉ ደስ ዝብለኒ ኣሕዋተይ። ናብ ርእስኹም ተመለሱ። እዚ ድማ ንመዘከርታይ ግበርዎ ኢሉ ጎይታ። ናብ መዘከርታ ግበሩ ክብል ከሎ ኸዓ እንታይ ኢሉ መስለኩም? ምእንታኹም ዝፈሰሰ ደመይ እያ ትብል። ምእንታኻ እያ ኣሕዋተይ፣ ምእንታኺ እያ። በብውልቆም ኣብ ርእስኹም ኣምጽኡ ኣሕዋተይ። መንፈስ ቅዱስ ስርሑ ስለ ዘይርስዕ፣ ዝተምሃርኩሞ ዘበለ ከዘክረኩም ዝብል ስለ ዝብል ቃል ኣሕዋተይ፣ ዘዘከረኩም ነገር ጎይታ ረኺብካኒ ኢኻ ሎማዓንቲ። ኣብዛ መዳይ እዚኣ ሓቂ ከዛረብ ዝሓለፈት ዓመት ኣነ ኪዳነይ ስለ ዝሃሰስኩ፣ ንስኻ ምሳይ ዘለካ ኪዳን ዝረሳዕኩላ መዳይ ናይ ህይወተይ እያ ነይራ ትብልዋ ነገር እንድሕር ኣላ ኣሕዋተይ፣ ሓይልኹም ይተሓደስ ሎማዓንቲ ኣሕዋተይ። ኪዳንኩም ይተሓደስ ኣሕዋተይ። እግዚኣብሔር ኣብ ቦትኡ ኣሎ። ስብሓት ንኣምላኽ ይኹን። ገሊ ናይ መዳይ ናይ ህይወትኩም ድማ ቶታል ኣሕዋተይ። እሞ ገሊኹም ከዓ እሞ ኣብ ውሳኔ ዝበጻሕኩም ሰባት። ኖ፣ ኖ። ከተማ ኮይኑ እንድሕር ተሰሚዕኩም ዘይመቻእኩም፣ ኣብ ከተማ ኣይኮነን ኪዳን እግዚኣብሔር። ገሊኹም ስራሕ እንድሕር ኮይኑ ግልብጥብጥ ኢልኩም፣ ኣብ ስራሕ ኣይኮነን ዘሎ ኪዳን እግዚኣብሔር። ካልእ ነገራት እንድሕር ዝኸበደኩም ኣሕዋተይ፣ እዛ ዝሓለፈት ዓመት ሎሚ ከም ዳዊት ኪዳን እግዚኣብሔር ዘክሩ። ሕጉሰኒ ጥቕሲ፣ ብኣምላኸይ ንቐጽሪ እዘሎ። ብኣምላኸይ ንቐጽሪ እዘሎ። ኣብዞም ኩለን እዋናት ኣሕዋተይ እግዚኣብሔር ክኣልዮ ከሎ ዳዊት ርኢና ኢና። ምስ ኣቢጋኤል ከይተረፈ ነበሮ ኮንቨርሴሽን ዝርርብ ከም ዘርእየና ኣሕዋተይ ይፍተን ነይሩ እዩ ኣሕዋተይ ሓደ ሓደ ግዜ። ንበዓል ቃል ኪዳኑ እግዚኣብሔር ኣልግስ ኣቢሉሲ ባዕሉ ነገራት ኢዱ እትው ከብለሉ ክፍትን ከሎ፣ ሕነ ክፈዲ ክፍትን ከሎ ርኢና ኢና ኣሕዋተይ። ንናባል ከይዱ ቅርድት ከብሎ ቁኑዕ ኮይኑ ሰሚዕዎ። It was logical ኣሕዋተይ። ሕነ ምፍዳይ ሎጂክ እዩ ነይሩ እቲ ግዜ እቲ። ምክንያቱ ክፉእ እዩ ገይርዎ ናባል። ዳዊት ግና እግዚኣብሔር ኣቢጋይል ገይሩ ምስ ተዛረቦ ኣንስሕብ ኣቢሉ ክፉእ ከይገብር ስለ ዝሓገዝክኒ ሎማዓንቲ ኢሉ። ኣሕዋተይ ሎሚ ከምቲ ዳዊት ሕነ ምፍዳይ ክኣቱ ይደለየ፣ ንኣሒቶፌል በልዎ፣ ንኣማሌቃውያን በልዎ፣ ንፍልስጤማውያን በልዎ። All the people ሊስት ግበሮም ኣሕዋተይ። ስለምንታይ እዩ? ኣሕዋተይ፣ ኪዳን እናሃለወካ ኣብ ሕነ ምፍዳይ ክትኣቱ እንከለኻ ካብ ግዝኣት ኪዳንካ፣ ካብቲ ኪዳንካ ካቨር ዝገብሮ ዝሽፍኖ ግዝኣት ወፂኻ ኣብ ኢድ ጸላኢኻ ንርእስኻ ሓሊፍካ ትባ ዘለኻ። እዚ ኣሕዋተይ ተመለሱ ሎማዓንቲ። ሜይቢ ከይተፈለጠኩም ኣብ ሕነ ምፍዳይ፣ ኣብ ክፉእ ነገራት ዝኣተኹም ሰባት ተሃሊኹም፣ እዛ ዓመት እዚኣ ብኸምኡ እህ ዝበልኩምላ ተሃሊኹም፣ ኣሕዋተይ ኣንሳሕቡ። ናብ ግዝኣት ኪዳንኩም ተመለሱ። ካብ ግዝኣት ጸላኢ ውፁ። ክፉእን ሕነ ምፍዳይን ኣብ ግዝኣት ጸላኢ እዩ ዘሎ። ርእስኻ ንሰይጣን ሓሊፍካ ምሃብ እዩ ኣሕዋተይ። ምናልባት ሽና ኣሕዋተይ ብዙሕ ነገራት፣ መንፈሳዊ ነገራት እውን ጸጋኹም ክኸውን ይኽእል ኣሕዋተይ፣ ህይወትኩም ክኸውን ይኽእል፣ ጽቡቕ ነገር ክኸውን ይኽእል እዩ። ብሬክ ትሩ ዝሰኣንኩምሉ፣ ምጥሓስ ዝሰኣንኩምሉ እግዚኣብሔር እንታይ ኢኻ ትደልየኒ? ዓመታት ክትቆጽር ከለኻ ኣብዚ ዓዲ ኣሕዋተይ ኣነ ነግረኩም ኣለኹ። ሓደ ሓደ ግዜ ብእውነት ጨካን ውሳኔ ክትውስነሉ ዘለካ እዋናት ኣሎ። ጭክን ኣቢልካ እግዚኣብሔር ነዚ ተጸዋዕኩን፣ ኣብ ልበይ ዝስማዓኒ ኺዳን በዚ እዩ፣ መንገደይ ከኣ በዚ እዩ ትብለሉ እዋን ጨካን ውሳኔ ክህሉ ይኽእል እዩ ኣሕዋተይ። እስከ ኣሕዋተይ ብልብኹም ሕሰቡ። ሜይቢ ገሌና ነዊሕ ዓመታት ጌርና ኣለና፣ ገሌና ሒደት ዓመታት ጌርና ኣለና። እግዚኣብሔር ኪዳኑ ኣይለወጠን። እግዚኣብሔር ግና ሎማዓንቲ ንገሌና ሜይቢ ኪዳኑ ክንሕድስ ደልየና ኸውን። እስከ ህድእ ኢልኩም ሕሰቡ ሎማዓንቲ ኣሕዋተይ፣ በብውሽጥኹም ጸልዩ። እዚ ምእንታኹም ዝፈሰሰ ደመይ ኢሉ። ምንም እኳ ነዛ ናይ ሎማዓንቲ ንገብራ ስርዓት እናሓሰብኩ ዘይተዳለኹ ኣጋጣሚ ኮይኑና ኣሎ ኣሕዋተይ። ሎማዓንቲ ጸሊና ናብ ስርዓት እዚ ክንኣቱ እንከለና ደም የሱስ ክርስቶስ ክንወስድ እንከለና ይሰማዕና። ለካ በዚ ደም እዚ እየ ኣነ ደው ኢለ ዘለኹ። ዘማራይ ኣለማዮ ሓውና ደስ ዝብል መዝሙር ኣላ ዝዘመራ። እቲ ምስጢር ኣብ ምንታይ እዩ ዘሎ ኢልዎ? ኣብቲ ደም እዩ ዘሎ። ናይ ህይወት ምስጢር ኣብ ደም የሱስ ክርስቶስ እዩ ዘሎ። እንታይ ማለት መስለኩም? ብሓድሽ ኪዳን ትምህርቲ የሱስ ክርስቶስ ብደሙ ኪዳን ስለ ዝመስረተ ምሳኻ ኣብኡ ምስጢር ናይ ህይወትካ፣ ምስጢር ናይ ናብራኻ። ንዓይ እዚ ቃል እዚ ዝህበኒ ተስፋ ክነግረኩም ኣይክእልን። ሳደንሊ እዛ ዓመት እዚኣ እዚ ተሰሚዕኒ ብዛ ቀዳመይቲ ሰሞን። ብውሽጢ ኣትያትኒ እዛ ቃል እዚኣ። ነገር ኩሉ ክርስዕ ድማ መበገሲ ተስፋ ሂባትኒ ኣሕዋተይ። ስለዚ ኣሕዋተይ እስኪ ጸልዩ። ኪዳንኩም ሓድሱ ሎማዓንቲ። መዘምራን ኣሕዋትና ምስ ሓፍትና ሙዚት ኮይኖም ደስ ዝብል መዝሙር ዘሚሮምልና። ሓይለይ ተሓዲሱ ኢሉ። ብእምነት እስከ ሕሰብዋ እዛ መዝሙር እዚኣ ኣሕዋተይ። ገዛ ምስ ከድኩም ከኣ ስምዕዋ፣ ኣብ ዩቲዩብ ኣላ እታ መዝሙር። ሓይልና ክሕድስ እዚ ዓመት እዚ እግዚኣብሔር እንተ ዳ ኪዳንና ዘኪርና። ሪመምበር እግዚኣብሔር ምሳኹም ዘለዎ ኪዳን። ኩላትና ንጸሊ። ካብታ ኣብ ክርስቶስ የሱስ ዘላ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና። ንስዕር ድማ ዓቕሚ ስለ ዘለና ዘይኮነ፣ ኪዳንና እሱ ስለ ዘካትት፣ ምስ ኣምላኽ ዘለና ህይወት ንኽስዕር ምስዓር ስለ ዘካትት፣ ኣብቲ ውዕል እግዚኣብሔር ምሳና ዝኣተዎ ኣምላኽ ሰማይ ድማ ንሰይጣን ንዲያብሎስ ኣብ ትሕቲ እግርኹም ክቐርድዶ እዩ ስለ ዝብል፣ ኣብቲ ውዕል ስለ ዘሎ ብኡ ኢና ንስዕር። እታ ኪዳን እንድሕር ሃሲሳ ኣላ ግን ኣሕዋተይ፣ እዚ ናይ ዓወት ህይወት ኤክስፒሪየንስ ክትገብሮ ኣይትኽእልን ኢኻ። ሎሚ ክንጽሊ ከለና፣ እዚ ስርዓት እዚ ደም የሱስ ክርስቶስ መዘከርታ ክንገብር ከለና፣ ኣሕዋተይ፣ እዚኣ ንነብስኹም ኣዘክርዋ። ኣነ ምስቶም ሰዓርቲ እየ፣ ምክንያቱ ኪዳን ኣምላኽ ኣለኒ በሉ። ንጸሊ ኩላትና። ብእምነት እኖራለሁ። እስኪ እናሓሰብና በዚ ቃል እዚ እግዚኣብሔር ይመስገን። ምስ ግዜና ኣንጻር ተኺልና ናብቲ ስርዓት ኣምላኽ ክንከይድ ኢና። ግን እስኪ በዚ ነገራት ንሕሰብ። ባይ ዘ ወይ፣ ካብቲ ሓደ ኪዳን ዘካትቶ ነገራት ሓደ ውሕስነት ምዃኑ እዩ ሓውና ዶክተር ጆን ከዛረበና ኣምስዩ። እግዚኣብሔር ይመስገን፣ ውሑስ ህይወትና። እግዚኣብሔር ይመስገን። ጸላኢ ከየጥቅዓና፣ ጸላኢ ከየጥፍኣና፣ ሓደ ኣካል ምስ ሓደ ኣካል ኪዳን ክኣቱ ከሎ፣ ካብቲ ሓደ ኪዳን ዘካትቶ ውሕስነት እዩ። እግዚኣብሔር ይመስገን። ስለዚ ተኣማሚንና ኣብኡ ክንነብር ውሑስ ህይወትና። እግዚኣብሔር ይመስገን። ኪዳን ሰለስተ ነገራት እዩ ደካትት። ኪዳን ሓድነት የካትት እዩ። ኪዳን ውሕስነት የካትት እዩ። ኪዳን ሽርክነት የካትት እዩ። እቲ ዝዓበየ ሎም መዓልቲ ዝተምሃርናዮ ግን ውሕስነት ኣለዎ ኪዳን። እግዚኣብሔር ይመስገን። ንሱ ዋሕስና እዩ። እግዚኣብሔር ይመስገን። ብእኡ ንቐጽሪ እንታይ ንገብሮ? ንዘሎ። እግዚኣብሔር ይመስገን። በእምነት እኖራለሁ፣ ጌታዬን አውቃለሁ፣ የኔ ጽኑ አምባ።